ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ሳዕሪ ዘይበቕሎ ጽሙእ በረኻ፣ እሾኽ ዘይትከሎ ባዶ ንልብኻ። ሳዕሪ ዘይበቕሎ ጸምጸም በረኻ፣ እሾኽ ዘይትከሎ ባዶ ንልብኻ። ዓለም ኣይትግበራ ጥራይ ንበይንኻ፣ ጥራይ ንኸብድኻ። ክትውለድ ከለኻ ብብዙሕ ጸበባ፣ ክትመውት ከለኻ ብእመት ዓለባ። ኣይንዕመትን እዩ፣ ኣይንባዕን እዩ ጸባ፣ ኣይንባዕን እዩ ጸባ። ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? መደብና ብዛዕባ ጉጅለ 13፣ G13፣ ሳልሳይ ክፋል ክኸውን እዩ። ክልተ ክፋል ብዛዕባ ጉጅለ 15 ኣቕሪበ ነይረ። ሕጂ ሎሚ ጉጅለ 13፣ ምኽንያት ከዓ ክገልጾ እየ ቀስ ኢለ። ከም ማእተዊ ገለ 2 ደቂቕ ትኸውን ደርፊ ናይ ኡስታዝ ኣልኣሚን ዓብዱለጢፍ ሰማይ ዋርሶ ዝደረፋ ሰብ ንከብዱ ጥራይ ኣይኮነን ዝነብር ትብል ደርፊ፣ ኣብ ስሳታት ዝደረፋ ደርፊ እያ። ንሳ ኸዓ መልኣኽቲ ነይራ ነቲኦም፣ ማለት ሓደ ክልተ ነይሮም ጥራይ ንከብዶም ዝነብሩ ዝነበሩ፣ ምስ ስርዓት ሃይለ ስላሴ ተጸጊዖም ንሃገሮም ዝጠለሙ። እቲ ኩሉ ደርፍታት ንሱ ኣልኣሚን ዘይኮነስ ኩሎም እቲኦም፣ ማለት እቲ ስሳታት ደርፍታት ኣብ ግዜ ግዝኣት ኢትዮጵያ ደርፍዎ ዝነበሩ ኩሉ ማለት መልእኽትታት ነይርዎ ማለት፣ ከዓ ቀፂሉ ክሳብ ኣብቲ ግዜ ብሪታዊ ቃልሲ ከዓ። ስለዚ እዚኣ ደርፊ ኣልኣሚን ዝደረፋ ምስዚ ናይ ሎሚ ነቕርቦ ዘለና መደብ ምስኣ ትኸይድ ኢለ ማለት ከም መእተዊ ኣቕሪብና ኣለና እዚኣ ደርፊ። ሰብ ንከብዱ ጥራይ ኣይኮነን ዝነብር። ብቋንቋ ትግረ ከዓ፣ እሱ ከዓ ካብ ትግረ ንትግርኛ ተርጊምዋ፣ አዳም ወሰብ እግል ከብዱ ይነብርኒ፣ እግል ከብዱ ሌጣ ይነብርኒ ትብል እያ ነይራ። ዳሕራይ ብትግርኛ ገይሩ፣ እቲኣ ግጥሚ ብትግርኛ ተርጊምዋ። ተመሳሳሊ ከዓ ናይ ብዛዕባ ጥልመት ብዙሕ ታሪክ ነንብቦ። ሕጂ ናይ ኤርትርያ ወይ ኣፍሪቃ ዘይኮነስ ኣብ ዓለም እቲ ቢዮግራፊ ትንብብ ከለኻ ብዙሓት ነይሮም፣ ከዳዓት ነይሮም፣ ጠለማት ነይሮም። ኣብዚ ካልኣይ ውግእ ዓለም ንሃገሮም ጠሊሞም ምስቲኦም ጸላእቲ ዝተሓባበሩ ዝነበሩ ሓደ ካብቲኣ ንዓይ ቁሩብ ኣብቲ ቢዮግራፊ መጻሕፍቲ ኣሎ። ሕጂ ብቋንቋ ጀርመን ኣብዚ ብዙሕ ዝርጋሐ ዘለዎ ኣብቲ ግዜ ናይ ካልኣይ ውግእ ዓለም ከመይ ነይሩ እቲ ስቃያት እቲኦም፣ ማለት ደቂ ሃገር ተባሂሎም ዳሕራይ ከዓ ምስቲ ጸላኢ ኣንጻር ህዝቦም ኣንጻር ሃገሮም ዝሰርሑ ዝነበሩ ኣብኡታት ሓንቲ ካብቲአን መጻሕፍቲ ዘንበብኩም ኣብዚ ኣብ ጀርመን ብቋንቋ ጀርመን ብዛዕባ ናይ ናፖሊዮን ቦናፓርቲ። ናፖሊዮን ቦናፓርቲ ወዲ ፈረንሳይ ማለት እዩ። እዚ ኣብቲ ግዜ ኣውስትሪያ ኣብቲ ንጉስ ሃብስቡርግ ዝበሃል ትምራሕ ከላ ወራር ኣካይዱ ነይሩ ኣብ ኣውስትሪያ። ሽታያ ትበሃል ከባቢ ኣላ፣ ውፅእ ኢልካ ካብ ኣውስትሪያ፣ ካብ ቬና 70 ኪሎ ሜትር ኣብቲ ጎቦታት ዘለዎ ቦታ። ሓደ ወዲ ኣውስትሪያ እዩ። ኣብቲ ናይ ሴኩሪቲ፣ ጸጥታ ምስቲ መንግስቲ ኣብኡ ዘሎ ዝነበረ ናይ ሉክሰምበርግ ኣብኡ ይሰርሕ ነይሩ። ግና ምስ እዚኦም ናይ ናፖሊዮን ቦናፓርቲ፣ ምስኦም ካብ ፈረንሳ ወረርቲ፣ ምስኦም ታሕቲ ታሕቲ ማለት ገንዘብ ሂቦም ይስርሕዎ ነይሮም። እያ መጨረሽታ ማለት ተዓዊቱ ናፖሊዮን ቦናፓርቲ፣ እቲኣ ቦታ ሽታየርማርክ ትበሃል ሒዝዋ። ድሕሪያ ከዓ እዚ ንዓና ዝሓገዘን ወሳኒ ከዓ ነይሩ። ኣብቲ ጎቦታት እቲ መንገዲ ኣይፈልጥዎን እዮም። ንሱ ከዓ ሓበሬታ እናሃቦም፣ እቲ ካርታ እናሃቦም፣ ኣብኡ ኩሉ እቲ ጎቦታት እንተሒዝካ ብኣውስትርያ እቲ ካልእ ጎልጎል እዩ ማለት። ሕጂ መፂኡ እዚ ሰብኣይ ክርእዮ ዘሎ ኣለኹ። እዚ ኩሉ ዓወት ተዓዊትና ሳለኡ ማለት፣ ሳላቲ ሓበሬታ ዝሃበና ተዓዊትና፣ እዚኣ ኣውስትርያ ክንሕዛ ክኢልና ገለ ኢሉ ናፖሊዮን ቦናፓርቲ። ዳሕራይ ፀዊዖሞ እቲ ናፖሊዮን ክረኽበካ ይደሊ ኣሎ ማለት፣ እቲ ፃዕርታት ትገብሮ ዝነበርካ፣ ሳላ ንስኻ እቲ ሓበሬታ ዝሃብካና ተዓዊትና፣ ስለዚ ይቐንየና ዝብል ማለት፣ ክረኽበካ ከይዱ ረኺብዎ ፓሪስ። ምስ ረኸቦ ሕጂ ንሱ ሰላም ክብሎ፣ ኖ ኖ ፅናሕ ኢልዎ። ኣነ እስቲ ንዓኻ ሰላም ክብለካ ኣይኽእልን እየ ኢልዎ። ገንዘብ ክንበካ ኢና። ፃማኻ እታ ማለት እቲ ኩሉ ትሰርሖ ዝነበርካ ገለ መለ ሃብዎ ኢሉ ባኮ ገይሮም ገንዘብ ኣቐቢሎሞ። ግና ኢልዎ ኣነ ሰላም ኣይብለካ። ሓደ ሃገሩን ህዝቡን ዝጠልም፣ ንዓና ከዓ ፅባሕ ውዒላ ሓዲራ ሓደ ዝያዳ ካብዚ ገንዘብ እንተሂቡካ ክትጠልመና ኢኻ ኢልዎ ማለት፣ ዋላ ኢዱ ምሃብ። እዚ ኩሉ ሻብ ኣብ ዓለም ተመሳሳሊ እዩ። ሓደ ኣንፃር ሃገሩ ዝሰርሕ፣ ኣንፃር ህዝቡ ዝሰርሕ ማለት ክብሪ ኣይረክብን። እዚኣ ሕጂ ከም መእተዊ ገይረያ ዘለኹ ማለት፣ ንሕና ሕጂ ብዙሓት ኣለዉ። ንምንታይ ንስኻሲ ብዛዕባ እዚኦም ትግደስ? ጉጅለ 15፣ ጉጅለ 13 ኢልካ ብዙሕ ጌርካ ካልእ ስራሕ የብልካን ዲኻ? ወይ እቲኦም ብፆትካ ምሳኻ ዘለዉ ንምንታይ ብዛዕባኡ ዘይዛረቡ? ንስኻ በይንኻ ኮንካ እዚ ብኡ ተገዲስካ? ኣነ ሕጂ ብዛዕባ እቲ ንዓይ ዝምልክተኒ ኣብኡ ክምልስ ደኣ እምበር፣ እቲኦም ካልኦት ንምንታይ ኣይተዛረቡን፣ ንምንታይ ኣይፀሓፉን ብዛዕባ እዚ ጉዳይ እዚ ኢለ ክዛረብ ኣይኽእልን። ሕጂ ኣነ ኩሉ ሻብ እቲ መደባት ዘቕርቦ ዝነበርኩ ትማሊ፣ ዝሓለፈ ቅድሚ ትማሊ ማለት ኣብ ኣውስትርያ መገሻ ኣብኡ ነይረ። ኣብቲ ቦታና፣ እቲ ምሳና ዝተሓባበረና ብፃይ ኣሎ፣ ግራፊካ ከዓ እዩ፣ ካሜራማን እዩ። ኣብኡ እቲኣ ንእሽተ መደብ ገይረ ነይረ። ንዓ ማለት ኣብቲ ስቱድዮ ኣቲና ንዛረብ ነርና። እሱ ኢሉኒ ማለት እዚኣ ሆርን ኦፍ ኣፍሪካ ቲቪ ካብ ትምስረት ገለ ዓመትን 3 ወርሒ ገይራ ኣላ፣ ግና ገሪሙኒ ኢሉ ማለት ክንድዚ ማለት ፓወር ዘለዎ፣ ሓይሊ ዘለዎ፣ ከበይ እዚ ግዜ እዚ ከበይ ጌርኩም ትረኽብዎ ኣለኹም? 645 ቪድዮ። ኣነ ሕጂ ኣብቲ ናይ ቪድዮ፣ ኣብቲ ናይ ዩቱብ ኣትየ ክንደይ ቪድዮ ኣቕሪብና ገለ መለ ወይ ክንደይ መደባት ኢለ ኣይከታተል፣ ብፆተይ ኣለዉ። ኣብቲ ሆርን ኦፍ ኣፍሪካ ቦርድ ሜምበርስ ኣለዉ። ንሶም ካባይ ንላዕሊ መዓልታዊ ዝከታተልዎ ስለ ዝኾኑ ይርእይዎ። ካብዚአን 635 ቪድዮ፣ ሓንቲ ቪድዮ ሓንቲ መደብ እያ ማለት እዩ። ቀሪበን ዝነበራ ኣነ ተራ ናተይ ገለ 50 ገይረ ኣብዚ ዓመት፣ ዓመትን 2 ወርሕን 50 ወይ 60 መደባት ኣቕሪበ ክኸውን ይኽእል እዩ። ካብዚኦም 50 መደባት ዘቕረብኩም ገለ 35 ወይ 36 ብዛዕባ G15፣ G13፣ እቲ ታሪክ ከዓ ናይ ቀደም ኣብ ስሳታት፣ ብዛዕባ ኣብቲ ግዜ ገድሊ ዘጀብሃ ዝነበሮ ናይ ቅያደ ልዓማ ግፍዕታት ብኡ ዛረብ ነይረ። 50። እቲ ካሊእ ኸ ሓደ ሰብ በይኑ ክንድዚ ማለት ክሰርሕ ኣይክእልን። እዚ እንታይ የርእየካ? ናይ ሓባር ስራሕ። ኩሉ ሻብ ክገልፃ ከለኹ ይገርሞም እዩ እዚኦም። ስቕ ኢልካ ልዒሉ በይኑ ለይትን መዓልትን ዝሰርሕ፣ ኣነ ለይትን መዓልትን ሰሪሐ 600 ቪድዮ ከቕርብ ኣይክእልን። እዚ እቲኦም ኣርብዓ ተወፋይነት ኤርትራውያን ማለት ሰለስተ ጀነሬሽን፣ ብፍላይ ከዓ እቲኦም መንእሰይ ሕጂ ኣብዚ ሆርን ኦፍ ኣፍሪካ ዝነጥፉ ዘለዉ ተወፋይነት ዝፃመኡ ናቶም ስራሕ ናይ ሓባር ስራሕ ስለ ዝኾነ ከዓ ሎሚ ኣብ 100 ከዓ ክትበፅሕ እያ፣ 200 ክንበፅሕ ኢና። ከምኡ ክቕፅል ከዓ እቲኦም ካልኦት ከዓ ክሳብ ሕጂ ዕድል ዘይረኸቡ ዕድል ሂብካ ዝተፈላለየ ቴማታት እናቕረብና ማለት ክንቕፅሎ ኢና ዝብል እዩ። ኣነ ሎሚ እዚኣ መደብ ዘቕርባ ዘለኹ ቀዳማይ ነገር እቲኦም ኣቕረብቲ፣ እቲ ኣቕራቢ ሕጂ ሄኖክ ዝበሃል ጋዜጠኛ፣ እዚ ኤሪሳት፣ ብዙሕ መደባት ናቱ ርእየ፣ ንሱ ስርሑ ይሰርሕ ኣሎ። እታ ሓንቲ ዝገብራ ሕቶታት እዩ ዘቕርብ። ኣነ ከዓ ንዕኡ ሕጂ ንምንታይ ከምዚ ጌርካ፣ መን እዩ ዝምውለካ ዘሎ፣ መን እዩ እዚኣ ኤሪሳት፣ who is behind ኢለ ክሓትት፣ እዚ ስራሕ ኣይኮነን። እሱ ሓሳባት ናቱ ከቕርቦ ከሎ፣ እቲኣ ሓንቲ ዘስተብህለላ ዘለኹ ማለት ሓንቲ መደብ ዝገበራ ምስዚኦም ልዕሊ 50 ወይ 60,000 ይከታተልዋ ኣለዉ። እዚኦም ከዓ ብቋንቋ ትግርኛ ስለ ዝኾነ ጥራይ ኤርትራውያን። እቲ ኤሪሳት ትበሃል ዘላ ሳብስክራይብ ገይሮም ዘለዉ 110,000 እዮም። ሕጂ ብድምር ክትሪኦ ከለኻ ማለት ቬሪ ኣክቲቭ፣ መዓልታዊ ከዓ ይሰርሕ ስለ ዘሎ፣ ብዘይግድሽ መን እዩ ዝምውሎ ዘሎ፣ እቲ ዕላማ ናቱ እንታይ እዩ፣ እቲ ሽቶ ክወቅዖ ዝደሊ ዘሎ ኣብኡታት ማለት ኩሉ ሰብ ይርእዮ ስለ ዘሎ፣ ኣነ ሕጂ ንዕኡ ማለት ኣብኡ ዝርዝር ክኣቱ ኣይደልን። ግና ሕጂ ንስኻ እቲ ሕቶ ዘላ፣ እዚ ንሱ ዘቕርቦ ዘሎ ክንድዚ ሰብ ምስ በዓል ኣሕመድ ኣልቀይሲ፣ ምስ መስፉን ሓጎስ፣ ምስ ኩሉ እቲ ዝገብርዎ ዝነበሩ ማለት ኣብ ዲያስፖራ ዘለና ገለ 300,000 ወይ 400,000 ንኾን ኣብዚ ኤውሮፓን ኣሜሪካን ዘሎ። ግን ንስኻ ተራኻ እንታይ እዩ? ብሓንቲ ቃል ስቕ ኢልካ እዚኦም ሃሱሳት እዮም፣ ዕሱባት እዮም፣ ወያነ ትምውሎም ኢልካ ትሓልፎ ትኽእል ኢኻ። ግና እቲ መካኒዝም ንሶም ዝሰርሕሉ ዘለዉ እቲ ሓሶት ከም ሓቂ ጌርካ ምቕራቡ፣ እዚ ነዚ ታሪክ ዘይፈልጥ፣ ነዚ ማለት ኣብ ኤሪትሪያ ገድሊ ኣብኡ ዘይተሳተፈ፣ ኣብ ዲያስፖራ ዝተወለደ ከታልሎ ይኽእሉ እዩ። ስለዚ ንሕና እቲ ኣልተርናቲቭ ንሶም ኣቕሪቦም ኣለዉ፣ መሰሎም ክትዓግቶም ከዓ ኣይትኽእልን ኢኻ። ከምዚ ኣነ ኣብ ዩቱብ ዝዛረበ ዘሎ ክዛረቡ ከዓ መሰሎም እዩ። ሕጂ እቲኣ ሓንቲ ንገብራ ንኽእል፣ ኣበይ ኣሎ እቲ ሓቂ? እዚ ዘቕርብዎ ዘለዉ ሓቂ ድዩ ወይ እንታይ መስል እቲ ሓቂ ኢልካ ክትቕርብ ብዛዕባኡ ዳ እምበር፣ ኣነ ሕጂ ነዚኦም ከም እቲኦም ዝቐርቡ ዘለዉ ዶክተራት ይኹኑ ፕሮፌሰራት ይኹኑ ገለ ኣነ ብወልቂ ዝፈልጦም እዚኦም ኣይነበሩ። እቲ ግዜ ከዓ ኣነ ኣሜሪካ መላለሰሉ ዝነበርኩ ኣብ ግዜ መኸተ እዩ ነይሩ። ድሕሪ እቲ ወራር ወያነ ብዙሕ ኣብ ዋሽንግተን እዚኦም ከዓ ሽዑ ማለት ወሲኖም ነይሮም። ኣብቲ ሕጂ እዚኦም ሽማት ሕጂ በብሓደ ክነቕርቦም ኢና፣ ኣብቲ ቪድዮ ትሪእዎም ኣለዎም። ሕጂ ሓንትላ ኣብቲ ናይ ፎቶ ነምበር 1 ፕሊስ። ኣብዚኣ ስእሊ ሕጂ ኣርባዕተ፣ እዚ ሰለስተ ቃለ መሕተት ዝግበሮም ዘሎ ሄኖክ ኣብዚ ናይቲ ኣቕራቢ ኣዳላዊ መደብ ናይ ኤሪሳት ዝግበሮም ዘሎ፣ ሓደ ዶክተር መሓመድ ኸይር ዝበሃል፣ መሓመድ ኸይር ዓብደላ፣ እዚ ኣብ ኖርወይ ዝተቐመጠ እዩ። ቀደም ኣብ ዩኒቨርሲቲ ነይሩ፣ ኣብ ኤሪትሪያ ከዓ ነይሩ። ንሱ ከዓ ከምቲ ዝገልፆ ዝነበረ ካብቲኦም ገዳይም ናይ ጀብሃ ኣባል ነይረ ዝብል ሰብ እዩ። ካልኣይ ከዓ ኣቶ ጴጥሮስ ገብረ ገርጊስ፣ እዚ ኣባል ናይ ህዝባዊ ሓይልታት ህዝባዊ ናይ TPLF ነይረ ዝብል፣ ናብ ህዝባዊ ግንባር ነይረ ዝብል፣ ናቱ ባዕሉ ይገልፆ ነይሩ እቲ ጉዳይ። ሳልሳዮም ከዓ ፕሮፌሰር ኣርኣያ ደበሳይ። ኣነ እዚኦም ሕጂ ብወልቂ ረኺበዮም ኣይፈልጥ፣ ኣይፈልጦምን ከ። ብዛዕባኦም ሕጂ ብዝርዝር ከምዚ ገይሮም ከምዚ ኣይገይሮም በቲ ናቶም ንሶም ኣነ ኩሉ ሰብ ሕጂ ቀስ ኢልና ክንርእዮ ኢና እንታይ ኢሎም ዳሕራይ ብዛዕባኡ ክዛረብ ይኽእል እየ። እቲ ስእሊ ርኢኹሞ ኣለኹም ሕጂ እዚኦም ሰለስተ ብዙሕ እዮም ዝዛረቡ። እንታይ ይብሉ ነይሮም? ሕጂ ኣነ ክንድኦም ኮይነ ከምዚ ኢሎም ክንዲ ዝብል ብሓባር ሕጂ እቲኣ እንታይ ከም ተዛረብ ከም መእተዊ፣ ቪድዮ ነምበር 1 ፕሊስ። እቲኣ ደብዳቤ ናብ ምስ ወፀት፣ ብድሕሪኡ ኢሳያስ ክረኽበኩም ፍቓደኛ ከም ዝኾነ መልእኽቲ ሰይድልኩም። ሓደ መጀመርያ ከምኡ ዓይነት ግብረ መልሲ ካብ ኢሳያስ ተፀቢኹም ነርኩም ዶ? እቲ ባህርያት ጠቒስናዮ ፀኒሕና። ሓደ ነቐፌታ ዝቕበል ሰብ ከም ዘይኮነ ዳርጋ እቲ ኩሉ ኣብ ከባቢኡ ዝነበረ ሰብ ዝፈልጦ እዩ። ስለዚ ነቲ ነቐፌታኹም ሰሚዑ ምሳኹም ክራኸብ ቁሩብነት ምርኣዩ ብኸመይ ርኢኹሞ? ምክንያቱ ንስኹም ጥራይ ኣይኮንኩም፣ ኣብ መንጎ እቶም ጉጅለ 15 ዝፍለጡ ጸኒሕና ክንመጽእ ኢና እውን እቲ ምፍሕፋሕ እውን ነይሩ እዩ። ንዓቶም ክረኽበኩም ኣይደልን እየ እንዳበለ ምሳኻትኩም ክራኸብ ሕራይ ምባሉ እቲ ፓራለል ከመይ ነይሩ? እስከ ዶክተር መሓመድ ኬር ናብኻ ክመጽእ እሞ ከመይ ርኢኻዮ? ኣብቲ ምስኦም ክራኸብ ኣይደልን ንዓኹም ግን ክረኽበኩም ኢሉ እቲ ግብረ መልሲ ንዓኹም ገሪሙኩም ዶ? እንታይ ነይሩ እቲ ኣብ መንጎኹም ዝነበረ ዝርርብ? ኣነ እንታይ ይመስለኒ፣ ሓንቲ ክውስኸላ ዝደሊ እቲ ጳውሎስ ዝበሎ፣ ንዓና ምናልባት ኣነን ሽዑ ኣነን ጳውሎስን ኢና ነርና ኣብ ኤርትራ። ምናልባት ሽዑ ዘይሓዙና፣ ተወጢሩ ነይሩ ሽዑ እቲ ፕሬዚደንት ባዕሉ፣ እቶም G15 ዳሕራይ እዮም ብዕሊ ክዛረቡ ዝጀመሩ ኣብ ሜይ ድሕሪ 8 ወርሒ ናይቲ ደብዳቤ ናትና ማለት እዩ። ክፉት ቁሉዕ ደብዳቤ ንኣባላት ህዝባዊ ግንባር ኢሎም ዝፀሓፉ፣ ህግደፍ ኢሎም ዝፀሓፉ። ሕጂ ምስኦም ኣብ ቁርቁስ ስለ ዝነበረ ምናልባት ንዓና ብዙሕ ከትህቡልና ኣይከኣሉን ክኾኑ ይኽእሉ እዮም። ሓደ ምኽንያት እሱ እዩ። ሕጂ ኣብ ምፍፋሕ እዩ ነይሩ። ሕጂ ንሱ ሽዑ ይፅሓፍ ነይሩ ፅሑፋት እቲ ናይ መንግስቲ ሚድያ፣ ከምዚ ነቐፌታታት ነይሩ። ኣልኣሚን መሓመድ ስዒድ እውን ሓደ ግዜ ኢንተርቪው ገይሩ ነይሩ። ከምዚ እዚ ኢሎም ዝፀሓፉ ገለ ዝብል ከምኡ ዘረባታት ነይሩ። ግን ምስቶም ናይ G15 ቁርቁስ ስለ ዝነበረ፣ ዝዓበየ ቁርቁስ ስለ ዝነበረ፣ ሕጂ ግዜ ንክሕዝ ኢሉ እዩ። ሕጂ ንዓና መጀመርያ ከም መፈተኒ እዩ ምናልባት ገብረና ደሊ ነይሩ። ንሕና ንቅበሎ ዶ እቲ መፂኡ ንሱ ሕጂ ሓንቲ ዝተፃሕፈት ወረቐት ፅሒፉ ንስኹም በዲልኩሞ ንህዝብኹም ይቕሬታ ትሓቱ፣ ሕጂ ክንክሕሶ ኢና ህዝብና ትብሉ ገለ ኢሉ ፅሒፉ ኣምፂኡ፣ ንሕና ክንፍርመላ። ኣብዚኣ ሕጂ ኣነ እውን ሓሳባት ዝነበርኒ ቅድም ምናልባት ሕጂ ከይድና ክንረኽቦ ኢና። ኣነ ይፈልጦን እየ፣ ተራኺበ ምስኡ ይፈልጥን እየ ቅድም ሕጂ ገለ። ሕጂስ ንፈርህ ዶ ንኸውን ምስኡ ክንዛረብ? ዝፈርሁ ሰባት ዶ ይህልዉ? ሱቕ ዝብሉ፣ እንታይ ክኸውን እዩ ሱቕ እንተበለ ሰብ ዝብል የተሓሳስበኒ ነይሩ። ግን መብዛሕትና ደፊርና ምስኡ፣ ኢንፋክት ናይ መርየም ከዓኒ ዳርጋ ስማዕ እስከ ወዲ ኣፈወርቂ ገለ እንዳበለቶ ዳርጋ በቲ ኳሌታ ናቱ ገለ ክትሕዞ። ብዛዕባ ኣነ ቀደም መስረቲ ናይ G13 ኣብ ዓመተ ምህረት 2000 ክብል ከለኹ፣ ከምዚ ባዕለይ ዝሰናዕክዎ ወይ ኣልዒለ ዝዛረቦ ዘለኹ እቲ ምምስራት ናይ ጉጅለ 13 ኣብ በርሊን እኳ እየ። ኣነ ከዓ ኣብ ጀርመን ንነብር ስለ ዘለኹ ጋዜጠኛ ሽዑ ማለት ቨሪ ኣክቲቭ። ግና እቲ ኣብ ኣጀማምራ ናይዚ G13 እዚ ሕጂ ንሱ ዝገልፆ ዘሎ ብዛዕባ ደብዳቤ ፅሒፍና ፕሬሲደንት ኩሉ እቲ ሓሳባት ዝገልፆ ዝነበረ እዚ ናቶም ጉዳይ እዩ። ሕጂ ብዛዕባኡ ኩሉ ሰብ ኣንቢብዎ ርእይዎ ከዓ ስለ ዝኾነ ንዕኡ ክደግም ኣይኮንኩን ንቐሪበ ዘለኹ። ግና እቲ ውዲት ኣጀማምራ ናይዚኦም ናይ G15 ቀደም ብዙሕ ገሊፅና ኣለና። ናይ G13 ንሕና ቅድሚ እቲ ምምስራት ናይ በርሊን እዚኦም ገሊኦም ኣብ ገለ ወርሒ 4 ኤግዚቢሽን ኣብ ሃኖቨር ተኻይዱ ነይሩ። ስዉእ ሚኒስተር ዓሊ ሰይድ ዓብደላ ኣብኡ ክሳተፍ መፅዩ ነይሩ። ኣነ ከዓ ሽዑ ሰራሕተኛ ናይ መንግስቲ ኣይነበርኩን፣ ከም ጋዜጠኛ ማለት ዓዲሞምኒ ነይሮም። ኣብኡ ከይደ ንስዉእ ዓሊ ሰይድ ዓብደላ ኣነ ቀደም ብንእስነቱ ፈልጦ ስለ ዝኾንኩ ተማሃራይ ከሎ ንሱ ከዓ ኣብ ፖርት ሱዳን ኣነ ሽዑ ኣብ ገድሊ ዕረፍቲ ንክገብር ንሱ ማለት ንራኸብ ስለ ዝነበርና ብዓቢኡ ከዓ ዳሕራይ ኣብ ሰውራ ክሳተፍ ከሎ ኣብቲ ህዝባዊ ሓይልታት ፋልማይ ግዜ ክመፅእ ከሎ ኣብኡ ከዓ ተራኺብና ብሓባር ሰሪሕና። ቀፃሊ ከዓ ድሕሪ ናፅነት ንራኸብ ብኩሉ ነና። ያኔ ኣብኡ ክዕድመኒ ከሎ እሱ ድሕሪ እቲ ምዝዛም ናይ ኩናት ኣብ ዓሰብ ዝካየድ ዝነበረ ድሕሪ 3 ሰሙን ኣብዚኣ ሃኖቨር መፅዩ ማለት ተዛዚሙ ማለት እቲ ኩናት ወይ እቲ ወራር ፈሺሉ። ጉዳይ ንዑ እሱ ዝመፀሉ ናይ ኤግዚቢሽን ናይ ሃኖቨር ስለ ዝኾነ ኣኼባታት የካይድ ነይሩ ምስኦም ናይ ሓለፍቲ ኣብ ሃኖቨር ዘለዉ። እቲ ተቐቢሎሞ ድሕራ ከዓ ግዜ ብዙሕ ኣይነበሮም እና ምሸት ኣብኣ ኮፍ ክንብል ከለና ከም ኤርትራውያን ምስ ኣምባሳደር በራኺ ነይረ ሽዑ። ኣነ ሕጂ እታ ሕቶ ዘቕረብኳ ብዙሓት ካብ ግዳም መፂኦም ነይሮም፣ ካብ ኣሜሪካ፣ ካብ ኣውሮፓ ኣብቲ ኤግዚቢሽን ክሳተፉ መሰሎም እዩ። ሚኒስተር ከዓ መፂኡ ነይሩ ሽዑ። እቲ ኣብ ግዜ መኸተ ስለ ዝነበርና ገለ ኢንፎርሜሽን ክረኽቡ መፂኦም ዝብል ኣነ ሓሳብ ዘጠራጥር ኣይነበረን። ኣብኡ ግና ሓደ ወይ ክልተ ካብቲኦም ሕጂ ገሊኦም ተሰዊኦም መንግስቲ ሰማይ ዋርሶም ሽማቶም ምጥቃስ ሕጂ ኣይደልን፣ ካብ ኣሜሪካ መፂኦም ነይሮም። ኣብቲ ግዜ እቲ ካብቲ ድምፂ ኤርትራ ትበሃል ጋዜጣ ነይራ፣ ማለት ሰፊሕ ዝርጋሐ ነይሩ። ኣብ ኣሜሪካ ትሽየጥ ነይራ፣ ኣብ ኩሉ፣ ኣብ ኣውሮፓ ከዓ የንብብዋ ነይሮም ብዓረብን ብትግርኛ ስለ ዝኾነ ትንበብ ነይራ። ሓደ ካብቲኦም እዚኣ ጋዜጣ ቀረባ ዝከታተላ ዝነበረ፣ ክነዕልል ከሎና ኢሉኒ፣ እዚኣ ጋዜጣ ሲ ፅቡቅ ማለት፣ ኣብኡ ዝቐርብ ዘሎ ሓሳባት ደስ ዝብል እዩ። ጎስጋስ ከዓ ተካይደላ ንርኢ ኣለና። ግን ሓንቲ ካባኻ ዝጠልባ ንስኻ ከም ኣሰናዳኢ ናይዚኣ ጋዜጣ ስለ ዝኾንካ ቁሩብ ክሪቲክ ይጎድላ ኣለዎ። ብዛዕባ እዚ እንታይ እቲ ገዲልዋ ዘሎ ኢለ ምስ ሓተትኮ ኢሉኒ፣ እቲ ኩነታት ሕጂ ኣብ ሃገርና ዘሎ ብዛዕባ ዴሞክራሲ፣ ብዛዕባ እቲ ቅዋም፣ ብዛዕባ እዚኦም ብፆትና ማለት ልዕሊ 30 ዓመት ኣብ ገድሊ ነይሮም፣ ሕጂ ከዓ ይቕፅልዎ ኣለዉ ማለት ንሶም፣ እቲኣ ሃገር ቁሩብ ከፊቶም ነቲኦም መንእሰይ ከሳትፉ፣ ሓድሽ ማለት፣ ምዕባለታት ክርአ ኣለዎ፣ ምስ በለኒ ኣነ ሽዑ ማለት ብዙሕ ስለ ዘይፈልጦ ምስኡ ክዛረብ ኣይኽእልን፣ ይሰምዖ ነይረ ምስማዕሲ። እሞ ኢለ ኣነ ፀገም የብለይን፣ እቲ ክሪቲክ ትብሎ ዘለኻ ብፅሑፍ እንተቕሪብኩሞ፣ ግና ኢለዮ ኣነ ሓንቲ ዝፈልጣ ሕጂ ሓንቲ መንግስቲ ኣላ፣ ሓንቲ ሰልፊ ኣሎ፣ ሓይልታት ነይሩ ቀደም፣ ሕጂ ግንባር ኮይኑ፣ ሕጂ ከዓ ህግደፍ ትበሃል ኣላ፣ ሰለስተ፣ እዚ እየ ዝፈልጦ። ካሊእ ኣነ ዝፈልጦ የብለ። ኣለዉ እዚኦም ተቃወምቲ ኢና ዝብሉ ሓደ ክልተ ላዕሊ ታሕልን ዝብሉ ጀብሃ ነበር ኣብ ዓለም ምንቅስቃሳት ኣለዎም። እዚ ሕጂ ንዕዘቦ ኢና፣ ንርእዮ ኢና፣ ግና ማለት ንሱ ሕጂ፣ ብዓረብ ሙስተቅበል ይበሃል። መጻኢ ንሱ ኣነ ከም ኣልተርናቲቭ ኣይርእዮን እየ ማለት እዮም። ዝኾነ ንሕድሕዶም ይባልዑ፣ ሓንሳብ ኣብ ኢትዮጵያ፣ ሓንሳብ ኣብ ሱዳን፣ ኣብ ዓለም ይዘውሩ እዮም። ዛርሲ ይርእዮ ኣሎ። 40 ዓመት ገርና ሕጂ ካብ 1981 ጀብሃ ካብ ሱዳን ኣትያ፣ ሕጂ ከዓ እዚ ተንብቦ ኢኻ። ግና ብደረጃ ሃገር ክትዛረብ እንተኾንና ሕጂ ብዙሕ ካብ 1997 ጀሚርና ክሳብ ኣብቲ ግዜ ወራር 2000፣ 1998 ቀፂሉ ከዓ ክሳብ 2 ዓመት እቲ ቀደም ዝተኸፈለ መስዋእቲ ከይኣኸለ እቲ ካልእ ከዓ ሕጂ ሓድሽ መስዋእቲ ከፊሎም መንእሰይ ልዕሊ 19,000 ወይ 20,000 ብዙሓት ኣለዉ ከዓ ሰንኪሎም። እቲ ወራር ሃሰያ ገይሩ ነዚኣ ሃገር። ሕጂ ንሕና እዚ ኩሉ ትዛረቦ ዘለኻ ኢለዮ ግዜኡ ሓልዩ ቀስ ብቀስ ክመፅእ እዩ። ግና ሕጂ who knows? ኣነ ሕጂ ሓንቲ ዝሰምዓ ዘለኹ ከምዚ ኩሉ ሻብ ዝገልፅዎ፣ ከምዚ ሕጂ ድምፃይ፣ ኣቶ ጴጥሮስ ገብረ ገርጊስ ዝገልፆ ዝነበረ፣ ካብ ዓዲ ኣስመራ ነይረ ሽዑ ዳሕራይ ንኣሜሪካ ተመሊሰ ብስራሕ ይብል። ነቲ ህዝቢ ሕጂ እንታይ ሓበሬታ ይህቦ ኣሎ? ገለ ኣብቲ ውሽጢ ስርዓት ኣብ መንጎ ስርዓት ዘሎ ሕንፍሽፍሽ ወይ ከዓ ባእሲ ኣሎ። ኣነ ሕጂ እዚኣ ቀደም ኩሉ ሻብ ሰምዓ ነይረ፣ ግና ካብኦም እቲኦም ተዋሳእቲ ወላ መስረቲ ናይዚ G13 ደብዳቤ ፕሬሲደንት ፅሒፍና ገለ ዝብል ዘሎ እቲ ካልኦት፣ እቲ ካልእ ከዓ ትርእይዎ ትኽእሉ ኢኹም። እቲ መሓመድ ኸይር፣ ዶክተር መሓመድ ኸይር ዝተዛረብዎ፣ እቲ ካልእ ከዓ ፕሮፌሰር ኣርኣያ ደበሳይ ባዕልኩም ሰሚዕኩም፣ ኣነ ሕጂ ንዕኡ ክደግም ዘይኮንኩ። እዚኣ ሕጂ ንሱ ዝብላ ዝነበረ ከም መልእኽቲ የቕሪብዋ። ቅድሚኡ ከዓ ኣነ 2000፣ እዚ ሕጂ ድሕሪ 21 ዓመት እኳ ዝቐርብ ዘሎ እዚ ዘረባ እዚ። ኣነ እዚ ሕቶታት ምስ ሰማዕኩ ንስዉእ ዓሊ ሰይድ ዓብደላ ንግሆ ክንቐርፅ ከለና ኣብ ሓንቲ ሆቴል ስለ ዝነበርና ኢለዮ ኣነ ኣይርዳእንን ኣሎ። ኣነ ቀዳማይ ነገር ስርሐይ ከም ዜጋ ከም ኤርትራዊ ማለት ምስኦም ካልኦት ኮሚኒቲስ ኣብ ጀርመን ዘሎ ማሕበር ኮማትና ይኹን ተራ ናተይ ክንድዚ ኮይኑ ኢለ ተዛሪበ ኣይፈልጥን። ግና ከም ሰበይ ኣብቲ ዝካየድ ዝነበረ መኸተ ኣብኡ እሳተፍ ነይረ። ኣብ ሰሚናራት ሓንሳብ ሓንሳብ ከም ጋዜጠኛ ኩሉ ሻብ ቃለ መሕተት ኣግቢርካ ኣብቲ ናይ ጋዜጣ ቮይስ ኦፍ ኤሪትሪያ ኣብኡ ከዓ ይዝርጋሕ ነይሩ። ክሳብ ኣብ ዓዲ ትኣቱ ነይሩ። ሓንቲ ላ ዘይተረዳእትኒ ኢለ እቲ ዘረባታት ዝሰምዖ ዝነበርኩ ትማሊ፣ እዚኦም ኣባላት ናይ ህዝባዊ ግንባር እንተኮይኖም there is something ኢለ ገለ ኣሎ ኣነ ዘይተረዳእኒ፣ ሕጂ ክተብርሃለይ ምስ በልኮ ደሓን ኢሉኒ። ምስ ወዳእና ሕጂ ኣብ ፍራንክፎርት ንራኸብ፣ ኣብኡ ማለት ክትሓትት ትኽእል ኢኻ። ፍቓደኛ እንተኾንካ ጽቡቕ ዝበለጸ ኢለ ቃለ መሕተት፣ ስፍሕ ዝበለ ቃለ መሕተት እዩ። ኩሉ እዚ ሕጂ ብቋንቋ ዓረብ ተቕርቦ ጽሓፍ ስለ ዝነበረ ብዙሓት ማለት ትንክፍ ኣቢላ ነይረ እቲ ቃለ መሕተት ምስ ስዉእ ዓሊ ሰይድ ዓብደላ ኣብ ፍራንክፎርት። ኣምባሳደር ሰመረ ሕጂ እዚ ኣምባሳደርና ኣብ ኢትዮጵያ ዘሎ ምስኡ ነይሩ፣ ከታተል ነይሩ ከዓ ምሳሌ። ኣብዚኣ ኣብቲኣ ኢንተርቪው ምስ ኣብርሃለይ እዚኣ ሕጂ G13 ዳሕራይ እያ ተመስሪታ። G15 ኣብቲ ግዜ ወራር ወያነ ከሎ ተመስሪታ፣ ኣይተኣወጀን ነይሩ፣ ግና ተመስሪታ ነይራ። ብታሕቲ ታሕቲ ይሰርሑ ነይሮም። እቲ ኩሉ እቲ ዋላ ኢንክሉድን እቲ ኤምባሲታት ናትና ኣብ ደገ ዘሎ ከይተረፈ በዚ ናቶም ንሶም ዘቕርብዎ ዝንባህ ጸልይዎም ነይሩ። ገሊኦም ዳሕራይ ስርሖም ርሕሪሖም ከይዶም፣ ገሊኦም ሓደ ክልተ ኣጽቂጦም ኣለዉ ማለት እዩ። የለውን ኣይበሃልን። እዚ ካብ ሕጂ ንዓይ ጸገም ትፈጥረለይ ዘላ ኣነ ዝፈልጦም ብኣካል ዝፈልጦም ኣለዉ። ሕጂ እዚኣ ናይ ሎሚ ዘቕረብኳ ገለ ኣለዉ ሕጂ ይሽገሩ። ሓደ ኣሎ ብሽም ከዓ ኮሜንት ኣይገብሩን እዮም። ፊደላት AM ኢሉ ገለ ጸርፊ ዘይኮነስ እቲ ሕቶታት ከመይ ጌርካ ትምልሰሉ ሓደ ሽሙ ክጠቅስ ዘይክእል መን እዩ ከምኡ ገይሩ ኮሜንት ዝገብር ዘሎ? ንምንታይ እዚኦም ሲ ካልእ ስራሕ የብልካን ዝብሉ ዘለዉ መን እዮም እዚኦም? ቀስ ኢልና ክንሪኦ። ኣነ ሕጂ ኣብዚ ሎሚ ዘዛርበኒ ዘሎ ንምንታይ እዚ መደብ እዚ ተረሲዑ እንድዩ ክብል ከሎ፣ እቲኣ መደብ እቲ ታይትል ናታ ዝርኢ ሰብ ተዘክሮ ናይ 21 ዓመት ካብቲኣ መዓልቲ እተመስረተላ ክሳብ ሎሚ 21 ዓመት፣ 21 years ኢሉ ኣቕሪብዎ እቲ መደብ። እንታይ ማለት፣ እንታይ ሓድሽ መፂኡ፣ እንታይ ሓድሽ ተረኺቡ ሕጂ እቲ ሪፍሬሽ ዝገብርዎ ዘለዉ? እዚ መደብ እዚ ሕጂ ኣነ ኣይኮንኩን ዘቕረብኩ፣ ንሶም ዘቕርብዎ። ስለዚ ንሕና ኣብ ሓቂ ነርና። ንኩሉ ሕጂ ንሕና ገለ 20 ዓመት ቅድሚኡ ከዓ ኣነ ካብ 1997 ብዛዕባ እዚ ጉዳይ እዚ ገለ ኣሎ ኣብ ውሽጥና ጸገማት ኣሎ፣ ገዛና ክንጽሪ ኣሎና፣ ከምዚ እንተቐጺልና ማለት ሕብረተሰብና ማለት ወይ እቲ ሓድነትና ፋሕ ከይብሉልና ኢለ ዓው ኢለ ዝዛረብ ሎሚ ኣይኮንኩን ዝዛረብ ዘለኹ። ካብኡ ጀሚረ ዝዛረብ ነይረ። ሽማት ጠቒሰ ከዓ ኣይፈልጥን ስለ ዘይፈልጦ። ዓዲ ከዓ ኣመላለስ ነይረ። እቲ ድፋዓት ከይደ ማለት ኣብቲ ድፋዕ ናይ ዓሰብ ሽዑ ወያነ ኣይወፀትን እኳ ነይራ። 2001 ኣነ ኣስመራ ክኸይድ ከለኹ ኣብ ዘለንበሳ በቲ እንትሽሙ ንሪኦም ነይሮም። እዚኣ ዘ ኮለል ኢለ ቃለ መሕተት ከዓ ኣግቢረ ነቲኦም ሓለፍቲ ኣብኡ ዝነበሩ ዝረኸብኩም፣ ኣብ ዲፋዓት ዝረኸብኩም ከዓ ተጋደልቲ፣ ገዳይም ተጋደልቲ ምስኦም ተዘራሪብና ብዛዕባ G15 ዝበሃል ሽዑ ወላ ሓደ ሰብ ኣብቲ ዝርጋሕ ዝነበረ ገለ 10 ሰቲት ትበሃል ጋዜጣታት ነይሩ። ሽዑ ተፈቒዱ ነይሩ። ኣብኡ ዝፀሓፍ ዝነበረ ከም ሰበይ የንብቦ ነይሩ። ብዓረብ ዝፀሓፍ ዝነበረ፣ ብትግርኛ ዝፀሓፍ ዝነበረ ጎስጓስ ማለት ሓደ ካብቲ ዘንብቦ ዝነበረ እቲ ዕላማ እንታይ ነይሩ? እዚ ፕረሲደንት ክንኣልዮ ኣለና፣ ዲሞክራቲ ክመፅእ ኣለዎ፣ ቅዋም ናትና ክፀድቕ ኣለዎ፣ ገለመለ ክትግበር ኣለዎ፣ ገለመለ ዝብል ብዙሕ ተንብቦ ኢኻ። ኣነ ምስቲ ሕጂ ኣብቲ ድፋዓት ዝረኣኾ እቲ ዘንብቦ ዝነበርኩ ፅቡቕ እዩ። ከም ሓሳብ ክቐርብ ከዓ እዚ ኣነ ድግፎ እየ። ግና መን እዩ እቲኦም ኣክተርስ እዚ ዓይነት ሓሳባት ዘቕርቡ ዘለዉ? ሕጂ ብሽማት ስለ ዘይጥቀሱ እቲ ኣርቲክል ተንብቦ ኢኻ። ብኒክኔም ገይሮም ይፅሕፉ ወይ ከዓ ማለት እቲ ኣሰናዳኢ ናይቲ ጋዜጣ ከም ናቱ ገይሩ የቕርቦ ከም ሓሳብ። እዚ ሕጂ ብዛዕባኡ ብዝርዝር ክዛረብ ኣይኽእልኩ። ግና ሓንቲ ወሳኒት ንዓይ ኩሉ ሻብ ገልፃ እያ ኣብቲ መደባት ናተይ፣ ስዉእ ሳልሕ እያይ። ሳልሕ እያይ ሓደ ካብቲኦም ገዳይም ስሳታት ኣብ ጀብሃ ወይ ካብቲኦም መስረቲ ናይ ሓረካ ናይ ጀብሃ ክትብል ትኽእል ኢኻ። ኣብ ድሕሪ ናፅነት ተቐሊሉ ምስቲኦም ብፆቱ ንኣስመራ ንኤርትራ ኣትዩ፣ ድሕሪ ከዓ ኣብቲ ኣመሓዳሪ ናይ ዞባ ደቡብ ተመዚዙ ነይሩ። ድሕሪኡ ከዓ ማለት ብዙሕ ሓላፍነት ተዋሂብዎ ንሃገሩ ይሰርሕ፣ ኣብኣ ከዓ ተሰዊኡ ኣብ ሃገሩ ተቐቢሩ። እቲ መቃብር ስውኣት ኣብሉ። ካብኡ እቲኣ ሓበሬታ ማለት ሽዑ ኣይተኣሰሩን ነይሮም። ብዛዕባ እዚ ዝካየድ ዘሎ ከዓ ሰብ ኩሎም ዝረኸብኮም ብዛዕባኡ ኩሉ ብዝርዝር ዝነግረካ እዩ። ኣብ ገዛ መፂኦምኒ ሽማት ከዓ ጠቒሱ በዓል ተጋዳላይ ሸሪፎ፣ ሓምድ ሕመድ፣ ሳልሳይ ነይሩ ምስኦም ከዓ ካብቲኦም ተጋይቲ ኣሕመድ ኑር ኣሕመድ መስለኒ እቲኦም ኣብ ጀብሃ ዝነበሩ። ሕጂ መፂኦሞ ሕጂ ንዕኡ ብዝርዝር ነጊሮሞ። ንሕና ሲ መደብ ኣሎና፣ ባይታ ክእከብ ከሎ ወይ ከዓ ክነቕርቦ ሓሲብና ዘለና ፓርላማ ማለት እዩ። ሕጂ ንስኻ ፈሊጥካ ክትፀንሕ ከምዚ ምንቅስቃሳት ይካየድ ነይሩ፣ ተንብቦ ዘለኻ ንሕና ኢና። ክሳብ ሕጂ ሽማትና ኣይተጠቐሰን ኣሎ፣ ግና we are responsible። እዚ ተንብቦ ዘለኻ ንሕና ኢና ሓላፍነቱ ንወስድ ፅባሕ ኢሎምኒ ኣብ ገዛይ መፂኦም። ሕጂ ከዓ ንሱ ተሰዊኡ መንግስቲ ሰማይ ብሽሙ ኣልዒልካ ሕጂ ክትሕሱ እንትኾንካ እዚኣ ጥራይ ኣለዉ ከዓ ተኸታተልቲ ኢሎም ዝርእዩና ንዕኡ ዝፈልጡ ንዓይ ዝፈልጡ ብዙሓት ስለ ዘለዉ ሳልሕ እያይ ተባዕ ሰብኣይ እዩ። ጌጋታት ከምዚኦም ካልኦት ኩሉና ማለት ዘይጋገ የለን። ክህልዎ ይኽእል እዩ፣ ግና ኣይሕሱን። ከምኡ ምስ በሉኒ እቲኣ ዕላማ ናትኩም እንታይ እያ ኢለ ሓቲተዮም። ሓንቲ ዕላማ ነይራቶ። ካልእ ሕጂ እዚ ኩሉ ለውጢ ክነምፅእ ኢና፣ ዲሞክራቲ ዝብልዎ ዘሎ ኣይተቐየረን ከዓ ክሳብ ሎሚ። ንሕና እዚ ሰብኣይ እዚ ወይ ከዓ ፕረሲደንት ኢሳያስ ኣፈወርቂ ምእላይ ፀገምኩም እንታይ ኣይሰምዓናን ኣሎ፣ ከም ድላይ ማለት ንሱ ባዕሉ ይውስን ኣሎ፣ ንሕና ከዓ ገለ መለ ይብሉ። እዚ ኩሉ ማለት ንስኻ ካብቲኦም መስረቲ እኳ ናይ ህዝባዊ ሓይልታት ናይ ህዝባዊ ግንባር ከምኡ ክብል ከሎ ሓደ እቲ ድኽመት ሕጂ ኣብ ካሊእ ክደልዮ ይኽእል እዩ። ግና ንስኻ እንታይ ትገብር ነርካ? እዚ ኩሉ 30 ዓመት ኣብ ገድሊ ናፅነት ኣምፂኻ ገለ ከም ዝዛረብዎ ንሶም ሕጂ ድሕሪ 35 ዓመት መፂኻ ወይ ድሕሪ 40 ዓመት መፂኻ እዚ ሰብኣይ ይሰምዓና ኣሎ፣ ንስኻ ኸ እንታይ ትገብር ነርካ? ኢሎም ሓንቲ ናይ መጨረሽታ ሕቶ ኣቕሪበሎም። ሓሳብ ተቕርብዎ ዘለኹም ሰሚዐዮ ኣለኹ። ሕጂ ክልተ ሕቶ። እቲ ሓይልታት ማለት ናይ ኤርትራ ኣሎ ዶ ንዓኹም ዝድግፍ ወይ እዚ ሓሳብ ዝድግፍ? ካልኣይቲ ከዓ ፀጥታ፣ ሴኩሪቲ ኣብዚ ዘሎና እቲኦም ፀጥታ ናትና ይፈልጥዎ ድዮም ብዛዕባ እዚ ሕጂ ዝዛረብዎ ኣሎ ንዓኹም ዝድግፍ ኣሎ ድዩ? ሳልሰይቲ ከዓ እቲ ጋራንቲ ናትኩም ሕጂ ፅባሕ ኣኸባ ኣሎ፣ ድሕሪ ሰሙን ኣኸባ ኣሎ ናይ ፓርላማ ትብሉ ኣለኹም። ተረዳዲእኹም ዲኹም ምስኦም? ኖ ኢሎም። እዚኦም ኩሎም ምሳና የለውን፣ እቲ ህዝቢ ምሳና ኣሎ። ንሕና ብሽም ህዝቢ ኢና፣ ንህዝቢ ኢና ንጣበቕ ዘለና እዛ እምበር ናይ ሓይልታት ንገለመለ እዚታት ኣይምልክተናን፣ ህዝቢ ኣሎ ምሳና። ሕጂ ሳልሕ፣ ስዉእ ሳልሕ እያይ ማለት ምኩር፣ ሙሉእ ዕድሚኡ ኣብ ፖለቲክ ዝነጥፍ ዝነበረ፣ ኣብ ሱዳን ከዓ ኩሉ ርእይዎ ናይ ዓለም ይፈልጥ ስለ ዝኾነ የንብብ ይዘውር ከዓ ኣሎ። ወዚ ናይ ህዝቢ ምሳና ኣሎ፣ እዚኣ ፅብቕቲ እያ ቲዮሬቲካል። ግና ህዝቢ እቲ ሓይልታት፣ እቲ ሓይሊ ናይ ኤርትራ፣ እቲ ሴኩሪቲ፣ እቲ ፓርላማ፣ እሱ እንድዩ እቲ ኦርጋን፣ እዚ ከዓ ህዝቢ ወኪሉካ እዩ። ሓይልታት ክትብል ከለኻ ንሱ ከዓ እቲ ሃገር ዝሕሉ ዘሎ፣ ህዝቢ ዝሕሉ ዘሎ ንሱ እዩ። ንሱ ምሳኻ እንተዘይኮይኑ ህዝቢ እንታይ ክገብር? ከይዱ ኣብቲ ንፕሬሲደንት ኦፊስ ከይዱ ማለት ንዓ ውረድ ክብሎ ኣይኽእልን፣ በገባብ ክኸውን። እሞ ኢሎሞ ኣጠንቂቖምኒ ኢሉ ማለት እዚ ሰሚዕኻዮ ዘለኻ ንዓኻ ጥራይ ሕጂ ብዛዕባኡ ኣይትዛረብ፣ ኣነ እንታይ መልክትኒ ኢሉ ካብኣ ኣፋንዮም ከይዱ። እዚ ንምንታይ ይገልጾ ኣለኹ? ከም መዛዘሚ ሕጂ ነቕርቦ እንተኾይንና፣ ድሕሪ ሰሙን እቲ ኣኸባ ናይ ፓርላማ ክካየድ። ኣነ ሕጂ እቲ ብስእልታት ገለ ብዙሕ ሰኒደ ስለ ዘለኹ፣ በዚሑ ከዓ። ናይ ሎሚ መደብ ንሶም ከዘክሩና ኢሎም ንሕና ደብዳበ ፅሒፍና፣ እቲ ኩሉ ዝገልፅዎ ዝነበሩ እዚ ናቶም ርእይቶ እዩ፣ መሰሎም ከዓ እዩ ክገልፅዎ። ግን ኣብ ምንታይ ሕጂ እዚኣ መደብ ገይረያ ዘለኹ፣ ኣነፃፂርካ ሕጂ እቲ ፈረዳይ፣ ኣነ ፈረዳይ ኣይኮንኩን። ጋዜጠኛ ክፈርድ እዚ ሕማቕ እዩ ፅቡቕ ኢሉ ክዛረብ ኣይኽእልን። እቲ ፍርዲ ከዓ ነቲኦም ተኸታተሊ ንህዝቢ ትገድፎ። ሕጂ ሎሚ ዘቕርባ ዘለኹ ነባኹም እያ። ኣነ ኣይኮንኩን ዝፈርዶም። ኣነ ግና ብሎጂክ ኣገባብ ንዛረብ እንተኾይንና ንሶም ሓይልታት ምሳና የለን፣ ናይ ፀጥታ ምሳና የለን፣ ህዝቢ እዩ ምሳና ዘሎ ዝብሉ። እቲ ህዝቢ ወከልቲ ናይ ህዝቢ ሕጂ ፈቲና ኣበይና እቲ ፓርላማ ካብ ህዝቢ ዝተመረፀ ገለ ኣባላት ፓርላማ ዝነበሩ ካብ ህዝቢ ካብ ኩሉ ዞባታት ዝተመረፁ ሰብ እዩ። እቲ ሓሳብ ኣብ ፓርላማ ምስ ሕጂ እቲ ስእልታት ኣሎ፣ እቲ ቪድዮታት ዘረባ ናቶም እቲ ኣብቲ ኣብ መዓልቲ እቲኦም G15 ዘቕረብዎ ሓሳብ ኩሉ ኣሎ። ኣርሻይፍ ኣብ ኤርትርያ ዘሎ ኣብ ዓለም ኣይትረኽቦን ኢኻ። ኣነ ከዓ ርእየ ከቕርቦ ከዓ መሰለይ ኣይኮነን። እንታይ እዚ ብፍቓድ ናቶም ሒዞሞ ስለ ዘሎ ሚኒስትሪ ዜና ተተሒዙ ዘሎ ግና ኣብኡታት ርእዮ ነይረ። ክጥቀመሉ ከዓ እቲ ኢንፎርሜሽን ኣብቲ ስቱዲዮ ኣብቲ ናይ ኣርሻይፍ ኣቲኻ ትፅሕፍ እቲ ዳታ ስእሊ ክትወስድ ኣይፍቀድን እዩ። እዚ ናይ መንግስቲ ንዖም ዝምልከት እዩ። ኣብቲኣ መዓልቲ እቲ ሓሳብ ክቐርብ ከሎ ዘተ ከዓ ብዙሕ፣ ገለ 2 ሰዓት ዘትዮም ኣብ መዛዘሚ ከዓ ሕጂ እዚ ሕጂ ነዊሑ እቲ ግዜ፣ ስለዚ ማለት እቲ ሓሳብ ቀሪቡ ዘሎ ዝድግፎ ሰብ እንተሎ ነድምፅ ተባሂሎም። እቲኦም ከድምፁ ከለዉ እቲኦም 150 ኣባላት ናይ ፓርላማ እቲኣ ኣላ ከዓ እቲኣ ስእሊ ኩሎም ሕጂ እዚኦም ከም ተቃወምቲ ኮይኖም ወይ ከም ተጣበቕቲ ናይ G15 ወላ G13 ኮይኖም ኣብቲ ስእሊ ትርእዮም ኢኹም። ኣላ እቲኣ ስእልታት ብዙሕ ኣሎ ምሳይ ካብቲ ሚኒስትሪ ዜና ተፈቂዱለይ እቲ ድምፂ ቮይስ ኦፍ ኤሪትሪያ ክትወፅእ ከላ ኣብቲ ግዜ መኸተ ከዓ ብዙሕ ይፅሕፍ ነይረ። ብፍላይ ከዓ ብቋንቋ ዓረብ ዘቕርቦ ዝነበርኩ ተጠቂመሉ ገሊኡ ስእልታት። ሕጂ ንምንታይ እቲ ሽም ጉጅለ 15 ማለት እቲኦም ኢዶም ዘልዓሉ እዚኦም 15 ሽማቶም ከዓ ተመዝጊቡ ኣሎ። ገሊኦም ተኣሲሮም፣ ገሊኦም ከዓ ስርሖም ርሕሪሖም ዓዲ ገዲፎም ከይዶም ኣለዉ። እሞ ሕጂ ብዓይኒ ዴሞክራሲ ንሶም ዝጣበቁላ ዘለዉ እዚኣ ስታይል ናይ ኣሜሪካ ናይ ኣውሮፓ ዴሞክራሲ ክንበር ኣሎ። እቲ ዴሞክራሲ ንበላ ሕጂ we are living in the democracy። ሓሳብካ ኣቕሪብካ 15 እቲኦም ካብ 150 ማለት ከባቢ 122 ኣለዉ ማለት ኣይተቐበልዎን እዚ ርእይቶ። እቲ ዲሞክራሲ ኣብ ዓለም ንሪኦ ሕጂ ትሪኦ ኣለኻ፣ እዚኣ ናይ ክሪስ ዴሞክራቲክ ናይ ሊበራል ዘለዉ ናይ ግሪን ፓርቲ ገለ መለ። እቲ ወሳኒ ሕጂ እቲ ህዝቢ የድምፅ ወይ እቲ ፓርላማ ማለት ገለ ሕግታት ክፅሓፍ ከሎ ድምፂ ናቱ ይህብ። ዳሕራይ እቲ ማጆሪቲ እኳ ዝውስኑ። ማጆሪቲ እንተምፂኻ 40፣ 60 ካብ ሚእቲ፣ 55 ካብ ሚእቲ፣ እቲ ካልእ ተሰዒሩ ማለት እዩ። ክቕበሎ ኣለካ። ሕጂ እቲ ኣርጉሜንት እዚ 15 ማለት ኣብኡ ብዓይኒ ናይ ዲሞክራሲ ተሰዒሮም። ኣርጉሜንት ናቶም እንታይ ነይሩ? ህዝቢ ጠሊሙና፣ ፓርላማ ጠሊሙና፣ ሓይልታት ጠሊሞምና፣ ሴኩሪቲ ጠሊሞምና። ኩሉ ብድምር ክትሪኦ ከለካ ዋላ ህዝቢ ከዓ ከይተረፈ ተጣቢቁሎም ምእንትኦም ማለት ተሰዊኦም ህዝቢ ጠሊሞም ይብል ኣብቲ መደባት። ሕጂ ኣብዚ ኤረና ገለ መለ ዝበሃል ዝቐርብ ዘሎ ንሱ። ኣብዚኣ ከዓ እንተመፂና ኣይ ጌስ 13 ጉጅለ 13 ኣኸባ ዘካየዱ ኣብቲ ስክሪን ንሪኦም ዘለና ካብቲ ኣብ ዓልቲ ኣብ በርሊን 2000 ኣብ በርሊን እዚ ኣኸባ ናቲ ፋውንዴሽን ናይ ግሪን ፓርቲ ኣብኣ ተኣኪቦም ዝነበሩ። እቲ ንዓይ እቲኦም ማለት ደገፍቲ ናይ ወያነ ወይ እቲኦም ማለት ኣንፃር ተቃወምቲና ዝብሉ ዘለዉ እዞም ብዙሕ ክፃረፉ ይኽእሉ። ሓንቲ ዝዓበየት ፀርፊ ናቶም ንስኻ ኣገልጋሊ ናይ ውልቂ መላኺ ኢኻ፣ ናይ ግደፍ ኢኻ ገለ መለ ክብሉ እዚ ተንብቦ ማለት ዴይሊ ማለት ንዓይ ዘይኮነስ ንኩሉ ሰብ ነቲ ሓሳቦም ዘይድግፍ ከምዚ ንሕና ንብሎ ማለት እቲ ምሳና ዘይሰማማዕ ኣሎ ከዓ ንጋገ ኢና ሓንሳብ ሓንሳብ ምሳኻ ዘይሰማማዕ ርእይቶኻ ዘይቅበል ሰብ ወያነ ኢኻ ትብል። ብልክዕ ከምኣ ከዓ ንሶም ምስኦም ዘይሰማማዕ እቲ ሓሳብ ናቶም እዚ ናይ ህግደፍ እዩ፣ ከዳም ናቶም እዩ፣ ጃሱስ ናቶም እዩ ገለ ክብሉ። እዚ ሕጂ ሓንቲ ክብላ ዝደሊ እሳ ኣይኮነን ወሳኒ። እዚኣ ከዓ ሕጂ ንዓይ ሎሚ እዚኣ መደብ ዝቕርባ ዘለኹ ኣነ ፈትየ ወይ ከዓ ማለት ንሰብ ከፀልም ወይ ታሪክ ናይዚኦም ማለት ሕማቕ ነይሩ ገለ ክብል ዘይኮነስ ሓንቲ ላ ኩልሻ እዚኣ እኳ እያ። ኣነ መደባት ዘቕርቦ ዝነበርኩ ሎሚ ኣይኮን፣ ካብ ሰማንያታት ጀሚረ ማለት ብዙሕ ኣብ ዝተፈላለየ ማዕከናት ዜና ቀርብ ነይረ። ኣብ ቴሌቪዥንስ ናይ ማእኸላይ ምብራቕ ዓዲሞም ዋላ እዚኦም ኢሚራት ይኹኑ ስዑዲ ይኹኑ ኩሉ ኣብኡ ጉዳይ ናይ ሃገረይ ተገዲሰ ፅሕፍ ነይረ። ኣልዓረብ ከዓ ብዓቢኡ ኣብ ለንደን ትርከብ ዝነበረት ጋዜጣ ዳሕራይ ናትና ጋዜጣ መስሪትና ኩሉ እቲ ሓሳብ ናተይ ይዝርጋሕ ነይሩ። 90 ካብ ሚእቲ ከዓ እቲ ህዝቢ እዞም ኣንበብቲ ናይዚ ዓረብ ዋላ እቲኦም ዓረብ ዘየንብቡ ኣለውና ብፆትና ሓደ ክልተ ትግርኛ ተርጊሞም ንዕኡ የባዝሕዎ ነይሮም። ንዓይ ከዓ ዝለዓለ ቦታ ተጋዳላይ እዩ፣ ገዲም እዩ፣ ተባዕ እዩ፣ ደፋር እዩ ገለመለ ኢሎም ይፅሕፉ ነይሮም። The same people እቲ ካብ ዓረብ ንትግርኛ ዝትርጉሙ ዝነበሩ ሎሚ ካሊእ ተቐይሮም። ሎሚ ንስኻ ከም ሸይጣን እዮም ዝሪኡኻ። ግደፎም እቲኦም ሃሱሳት፣ እቲኦም ምሳኻ መሳርሕትኻ ማለት ብፆትካ ሽማት ሕጂ ከይጠቐስካ። ኣነ ከዓ እቲ ምኽንያት ኣይተረዳእንን ንምንታይ እዚ ኩሉ 30 ዓመት ፅሕፎ ዝነበርካ ዝምግስ ዝነበረ ሰብ ዋላ እቲኦም ሓደ ክልተ ሓለፍቲ ኣለዉ ምሳኻ ፅቡቅ ማለት ሰርሖ ዘለኻ ስራሕ እዚኣ መዓልቲ ሕጂ ኩሉ ናይ 30 ዓመት ግደፍ። ቀደም ኩሉ መደባተይ ኣነ ብቋንቋ ዓረብ ኣቕርቦ። እቲኣ መዓልቲ ብቋንቋ ትግርኛ ክዛረብ መደባት ከቕርብ ምስ ጀመርኩ እቲኦም ኩሎም ማለት ፅቡቅ ኣሎ ሓምዳን ዝብሉ ዝነበሩ ፉል ስቶፕ ገይሮም። ካብ መዓዝ ደኣ ሰብዚ ብትግርኛ ይዛረብ? ገሊኦም ከዓ ይብለካ እዚ ወላ ሓሳባቱ ክገልፅ ዘይክእል ብቋንቋ ትግርኛ ዝብሉ ዘለዉ እቲኦም ከዓ ብቀረባ ምሳና መሳርሕትና እኳ። ሓንቲ ኣነ ጌጋ ኮይና ኣይተሰማዓትኒ። እዚ ጌ13 ኣብ ገዛና ተመስሪቱ ክብል ከለኹ ሽዑ ኣብ ግዜ በራኺ፣ ኣምባሳደር በራኺ ዘሎ ኣብዚ ኤምባሲ ናትና በርሊን ተመስሪታ እዚኣ ጌ13። ኣገልግሎት ዝህቦም ዝነበሩ፣ ኣነ ሽዑ ሰራሕተኛ ኣብ ኤምባሲ ኣይነበርኩ። ኣብቲ ገዛ ናይ ኣምባሳደር ይድቅሱ ነይሮም። እቲኦም ኩሎም ኣገልግሎት ሰርቪስ ዝህቦም ዝነበሩ፣ እቲ ከዓ ማኒፌስቶ ናይ በርሊን ዝተርጎሙ ክሳብ ሕጂ ኣለዉ። ንምንታይ እዚኣ ገሊፅካ? እዚ ምስጢር ክወፅእ ኣይነበረን ዝብሉ ብዙሓት ኣለዉ። ዋላ ሕጂ ኣብ ሽማት ከይጠቐስኩ ከንፀርፅሩ ጀሚሮም። ኣነ እንታይ ረብሓ ኣሎኒ ማለት? እዚኦም ሕጂ ሓደ ክልተ ሽማቶም ኣይጠቐስኩም ክሳብ ሎሚ። ግና እዚ ጌ13 እቲ ሕማም ካብ ገዛና እካ ከምቲ ጌ15 ክብል ከለኹ እዚኦም ካብ ላዕለዎት ሓለፍቲ ነይሮም። ሽዑ ብዙሓት ኣለዉ ኣነ ክፅሕፍ ከለኹ ሽማት ከይጠቐስኩ there is something wrong ንዓሊ ሰይድ ካብቲ ቃለ መሕተት ኢለዮ እዚታት ክትገልፅዎ ኣለኩም። ብፅንፅዋይ ጌርካ ከምዚ ኣሎ፣ ሃሱሳት ኣለዉ መንጎና ገለመለ ከደምቲ ናይ ወያነ ግና ገለፅዎ። ክግለፅ ኣለዎ ኢለ ማለት ኣብቲ ቃለ መሕተት ዝገበርኮ ንርድሓና ከዓ ንሱ በቲ ኣገባብ ናቱ ገሊፁ። እዚኦም ብፆትና እዮም፣ ካባና ንላዕሊ ንዓና እዮም ዝቐርቡና። ግና ሸተት ኢሎም ኣብቲ ናይ ወራር ወያነ ሲ መርገፂ ናቶም ቀይሮም፣ ብዝርዝር ከዓ ኣይተዛረበን። ምስዚኦም ናይ ግዳም ናይ ኣምባሳደራት ኣብ ኣስመራ ምስኦም ምስጢር ናይቲ ሃገር እናውፃኡ ኣውፅኡ። ስለዚ ንሕና እዚ ክሳብ ዝኾነ ዝኸውን ኣሊናዮም ኣሎና ይብለካ ማለት ተኣሲሮም ማለት እዩ። ሕጂ ኣነ ካብቲኣ መዓልቲ ኣብዚ ብዛዕባ ጌ13 ጌ15 ክዛረብ ምስ ጀመርኩ ኣብ መንጎ ኢኻ ትቕርቀር። ሕጂ ሓደ ከም ናይ ሰራሕተኛ ናይ መንግስቲ ኮይኑ ለይትን መዓልትን ትርእዮ ምሳኻ ከዓ ኣብቲ ሓንቲ ብልቡ ዘሎ ግና ንዓኻ ሕጂ መጥቃዕቲ ክገብረልካ ወይ ከዓ ኣይትፅሓፍ ክብለካ ይኽእል እዩ። ግና ዕንቅፋት ክገብረልካ ከፀልመካ ከዓ ይፍትን እዩ። ብፍላይ ከዓ እዚ ሕጂ ኣብ ኣንላክሊ እዚኦም ብፆትና መንእሰይ ብተወፋይነት ዝሰርሑ ዘለዎ ከይልከሙ ኢለ ኣነ ከዓ ሓላፍነቱ ዘቕርቦ ዘለኹ ኣነ ባዕለይ ዝስከሞ ኢለ መንግስቲ ወኪለ ኣይኮንኩን ዝዛረብ ዘለኹ፣ ከም ጋዜጠኛ እየ ዘቕርቦ ዘለኹ፣ ከም ኤርትራዊ እየ ዘቕርቦ ዘለኹ ምስ በልኩ ዝያዳስ ዘይትብሎም ብዙሓት ኣለዉ። ጠጠው ክትብሉ ኣለዋ እዚኣ ሆርና ሓምዳን ክእሎ ኣለዎ። እዚ ማለት ምሳና ኣይኮነን ገለመለ ዝብሉ ብዙሓት። ኣነ ሕጂ ከዓ ብዝርዝር ኣቕሪበ ነረ። ሕጂ ንስኻ ሲ ገዛኻ ከየፅረኻ ገዛ እንዳማትካ ክትፅሪ ኣይትኽእል ኢኻ። This is a fact። ሓደ ምስ መንግስቲ ሰራሕተኛ ናይ መንግስቲ ኮይኑ ህዝቢ ከዓ ከም ሰራሕተኛ ናይ መንግስቲ ፈልጦ ከምዚ ሕጂ ዓይነት እዚኣ ሲ ትንክፋ ይብልካን ኣለዉ ከዓ ሓደ ክልተ ሕጂ ግዜኡ ምስ ኣኸለ ከዓ ኣብቲ ኣብ መፅሓፍ ገሊፅዮም ኣለዉ። እቲ ክልተ ኣምባሳደራት ኣለዉ ንዓይ ኢሎምኒ ኣይምልክተካን እዩ ንስኻ ብዛዕባ መስፍን ሓጎስ ክትፅሕፍ መሰልካ ኣይኮነን። እዚ መስራቲ ናይ ህዝባዊ ግንባር ካብቲኦም ተባዓት ካብቲኦም ሓያላት መራሕትና እዩ። ፀገማት ዘለዎ ምስ ብፆቱ ክፍታሕ እዩ። ከምኣ ምስ በሉ ኣነ ሕጂ ንዖም ክምልሰሎም ሽማቶም ክጠቅስ ኣይደልን። ኣምፅአዮ እንታይ ይብል ኣሎ መስፍን ሓጎስ ረኣይዎ ኢለ ሕጂ ክዛረቡ ኣይኽእሉን እዩ። ግና ከምኡ ስለ ዝገበርኩ ናይ ፕሮፌሰር በረኸት ስላሴ ኣብ ኣሜሪካ ምስ ኣሰና ዝገብሮ ዝነበሩ ሕጂ ከዓ ኣብ ዝሓለፈ መደባት ትርእይዎ ኣለኹም መስፍን ሓጎስ እንታይ ይብል ኣሎ? ወ ኣነ ፅልኢ የብለይ ምስ ወያነ ወ ከይደ ረኺበዮም ነጢኦም ሓለፍቲ ናይ ወያነ። እዚ ሕጂ ሓደ ኣምባሳደር ኮይኑ ንስኻ ብዛዕባኡ ኣይትፅሓፍ ክብለኒ ከሎ ሓደ ደጋፊ ናቱ ክኸውን ኣሎ። Let us ሕጂ እቲ ሓቂ ክትወፅእ ኣለዎ። ምእንቲ ንሰለስተ ሰብ ወይ 10 ሰብ ወይ 20 ሰብ ይኹኑ ዋላ 30 ሰብ ንዖም ሕጂ ክትከላኸለሎም እንተኾንካ ነቲ ህዝቢ ፋሕ ክተብል እንተኾንካ ኣነ ምስዚኦም 30 ዋላ ኣይምልክቱንን ይጥፍኡ። እዚኣ ስራሕ ከዓ ትትረፈኒ ቀደም ኢለ ኣነ ሕጂ ንስልጣን ኢለ ወይ ንገንዘብ ኢለ ንገለበ ሰሪሐ ኣይፈልጥን። ሙሉእ ህይወተይ ኣነ ብንእስነተይ ኣብቲ ገድሊ ወፅየ ነዚኣ ሃገር ክስውኣላ ኢለ ወፅየ ደኣ እምበር ኣነ ንስልጣን ኢለ ኣይወፃኹን። ስለዚ እዚኦም ሕጂ ዝዛረቡ ዘለዉ 13 ይኹኑ ብስእሊ ዝወፁ ዘለዉ ሓላፍነት ወሲዶም ኣነ I respect them። ንምንታይ ኣነ መስራቲ ናይ 13 ኢሉ ክወፅእ ከሎ እዚ ትሰምዖ ኣለካ። ንዓይ ከዓ ከምኡ ኢሉ ዝወፅእ ማለት እዚ ዋላ ተጋግዩ ዋላ እቲ ገላልፃ ናቱ ዋላ ጌጋ ይኹን ግና እዚ you have to respect him። ኣሚኑ ዝዛረብ ስለ ዘሎ ሓላፍነት ይወስድ ስለ ዘሎ ይዛረብ ኣሎ። ግና ንስኻ ተሓቢእካ ምሉእ መዓልቲ ማለት ንስኻ ከም ናይ ደጋፊ ናይ ሃገር ናይ ገለ ከድካ ዳሕራይ ኣብ ውሽጢ ሕንፍሽፍሽ ተእትወላ ነቲኣ ሃገር እንተኾንካ እዚ እኳ እዩ ዝዛረብ ዘሎ። ሕጂ ንሕና ከምቲኦም ንሶም ደፊሮም ንሕና ኢና ጌርና ንሕና ኢና ተጋጊና ይብሉኻን እዮም። መስረቲ ኢና ንሕና ኢና ዝገበርናዮ ኣብ ሓቂ ኣሎና ደብዳቤ ፅሒፍናሉ ከምዚ ኢልናዮ ከምዚ ኢልና ይብሉ ኣለዉ። ሕጂ እቲ ሰብ ኣብ ስክሪን ወፂኡ ከምኡ ዝብል you have to respect him። ዋላ ፈቲኻ ኣቢኻ እዚ ሰብ እዚ ማለት ናቱ ሓሳብ የቕርብ ስለ ዘሎ ናቱ ርእይቶ እዩ። ዋላ ዝኸፈለ ምእሳር ይኹን ምቕታል ይኹን ኩሉ ንዕኡ ተዳልዩ ስለ ዘሎ እዚ ሰብ እዚ ሕጂ ንሳ ይኮነ ንዓይ ፀገም ዝፈጥር ዘሎ። እሱ ርእይቶ ይገልፅ ኣሎ፣ ኣነ ከዓ ይምልሰሉ ኣለኹ። ሕጂ ሞደርን ኣብ ዓለም ንነብረሉ ዘለና ካብኡ ንላዕሊ ክትገብር ኣይትኽእልን። እሱ ኣይፃረፍ ደኣ እምበር ሓሳቡ ክገልፅ ኣነ ከዓ ኣይፀርፍን። ኖ ንስኻ ህሱስ ኢኻ ንስኻ ጥፋእ ገለ መለ ዝበሃል የለን። ግን እሱ ሓሳቡ ናባይ ኣይኮነን ንዓና ኣይኮነን ዘቕርቦ ናብ ህዝቢ። ንስኻ ከዓ ኣብ ህዝቢ ንዓኻ ይሰምዓካ ኣሎ ንዑ ይሰምዕ ኣሎ። ድሕራይ እቲ ውሳነ ዝወስድ ወይ እቲ ፈራዲ እቲ ህዝቢ እዩ። ግና ሕጂ መፂኻ ንስኻ ከም ሰራሕተኛ ናይ መንግስቲ ኮንካ ሓላፊ ናይ ህግደፍ ኮንካ ብታሕቲ ታሕቲ ሰብ ኣኪብካ ማለት እዚኣ ሆርና ክትጠፍእ ኣለዋ። ኣነ ንዓይ ፀሊኦም ኣይኮኑን ነቲ ዘረባ ዝዛረቡ ዘለኹ ፀሊኦም። ፋንድሬስን ዝገብርዎ ዘለዉ ንዓና ይምልክተና ኣይትኽፈልሎም ናትና ንመስርት። ኣነ ሕጂ ምስ ወያነ ኣይኮንኩን ዝሰርሕ ዘለኹ። ዝዛረቦ ዘለኹ ከዓ ምክልኻል ሃገር እዩ። ነዚኣ ሓድነትና ፋሕ ከይብሉልና እኳ እየ ዝዛረብ ዘለኹ። ጅሃድ ኣይገደፍና፣ ጀብሃ ኣይገደፍና፣ ኩሉ እቲ ወላ ኣጋዝያን ኣይገደፍና፣ ብዛዕባ ኩሉ ንዛረብ ኣለና። ኣነ ሕጂ ንዓይ ዝምልክተኒ ካብ ነዚኣ ሃገር ቀዳምነት ሰሪዕካ ክትዛረብ ከለካ ክትፈርሕ የብልካ። እዚ ላንጋላንጋ እናሰሓቕካ እናገለመለ ዳሕራይ ሰብ እና ሕጂ እቲ ሓድነትና ሕጂ እቲኦም ወያነ ወይ ከዓ ደገፍቲ ናይ ወያነ ነቲ ህዝቢ ከጋግዩ ኣይኽእሉን እዮም። እታ ቃል ወያነ ክሰምዕ ከሎ ኤርትራዊ ኩሉ ኩሉ ማለት ኣይቀርበካን። ፀገም ግና ሓደ መንእሰይ ነይሩ ትማሊ ሽሙ ሕጂ ኣይዝክሮን እየ ይብል ነይሩ። ንዓና መሲሎም ፋሕ ዘብሉና ዘለዉ ብዙሓት ኣለዉ፣ ክንጥንቀቀሎም ኣሎና። እዚ ሕጂ second generation ወይ ሳልሳይ ጀነሬሽን ኣብቲ ናይ ዩቱብ ኩሉ ሻዕ ዝቐርብ እዩ። መንእሰይ እዩ፣ ኣብ ኣሜሪካ ዝቕመጥ መስለኒ። ንዑ ምስ ሰማዕኩ ተሓጒሰ። ኣነ ሕጂ ማለት ንሕና ግዜና ኣኺሉ ጉባእና ጌርና መንእሰይ ከምኡ ክብል ከሎ እዚ ኣነ ቅድሚ 30 ዓመት ዝዛረቦ ዝነበርኩ ማለት ኣውሪስናዮም ኣለና ማለት እዩ። ተረዲእዎም ኣሎ መንእሰይ። ሕጂ ንስኻ መፂኻ ፅቡቕ ዘረባ ብናይ ሓወይ ሓውካ ወዲ ኣከለ ወዲ ከባቢ ናተይ ኢኻ ገለ መለ ዝበሃል ኣይሰምዑኻን። ኣነ ዝብላ ዘለኹ እዚኣ ዝመፅእ ዘሎ ሰሙን ኣብቲ ናይ ቢዮግራፊ ታሪክ ናይ መበል 32 ዓመት ናይ ምምስራት ሆርን ኦፍ ኣፍሪካ ክንቕርብ ክልተ ካብዚኦም ሆርን ኦፍ ኣፍሪካ ብፆተይ ሰፊሕ ቃለ መሕተት ክንገብር ስለ ዝኾንና እዚ ሕጂ ዘሎ ካብ ሎሚ ዘይኮነስ ንሕና ቅድሚ ናፅነት 1989 ነዚኣ ሃገር ክንከላኸል ክንደይ ፀገማት ተጋኒፉና። ዓበይቲ ማለት ኣሜሪካ ትኹን ገለ ትኹን ንዓና ፈትዮም ኣይኮኑን፣ ግን ኣብቲ ዩናይትድ ኔሽን ቤት ፅሕፈት ስለ ዘሎና ኣብኡ ከውፅኡና ከግልፉና ክንደይ ማለት ፃዕርታት ኣካይዳ ወያነ። ቅድሚኡ ከዓ ናይ ስርዓት ናይ ደርጊ ዝነበረሉ ግዜ ኣብ ኦሮባ ዋላ ካብቲ ኮንፈረንስስ ክንኣቱ ከለና ንእሽተይ ነገር ብዛዕባ ኤርትራ እንተጨንዮም እቲ ኣምባሳደር ከይዱ ብስኩሪቲ ገይሩ የውፅእ። ኣነ በይነይ ዘይኮንኩ ብዙሓት ኤርትራውያን ጀኔቫ ንኸይድ ነርና ቀደም። ንእሽተይ ወረቐት ብዛዕባ ኤርትራ ገለ ወይ ምስ ገለ ምስ ኤርትራ ነቲ ኣምባሳደር ኢትዮጵያ እንተሪኡካ ጠዋሊ ኣውፅኡልና እዚኦም ኣንፃር ሃገርና ይሰርሑ ኣለዉ። ዲፕሎማት እንተኮይኑ ንሕና ሽዑ ማለት ዋላ እቲ ፓስፖርቶ ናይ ኢትዮጵያ ኣይሓዝና፣ ገለና ናይ ሶማል፣ ገለና ናይ ኩሉ ዝተፈላለዩ፣ ገለና ከዓ ኢዱ ሂቡ ናይቲ ሃገራት ዝቕመጠሉ ዘሎ ፓስፖርት ሒዙ ይኣቱ ነይሩ። ኣነ ሕጂ እዚኣ ናይ ሎሚ ሓንትላ ይቕረታ ግበሩለይ ኮይንሻ ብዙሓት ብፆት ኣነ ዘኽብሮም ብቴሌፎን ይኹን ብፅሑፋት ይኹን እቲ ትዛረቦ ዘለኻ ሰሚዕና ኢና፣ ካብኡ ንላዕሊ ከዓ ንፈልጥ ኢና። ግዜኡ ኣይኣኸለን። ሕጂ ንሕና እቲ ቀንዲ ማለት ፀገማት ንዓና ዘይኮነስ ኣብ ሆርን ኦፍ ኣፍሪካ ዝኾነ ወያነ 2018 ጌም ኦቨር ተባሂላ ነይራ። ዳግማይ ከዓ ሕጂ እንድዒ ከም ረፊጂ ኮይኖም ንሱዳን ኣትዮም ኣዕጢቖሞም ተመሊሶም ኣለዉ። እቲ ኩሉ ሕጂ ኣብ ኢትዮጵያ ዝፈጥርዎ ዘለዉ ስግኣት ንዓና ከላግቡልና ኤርትራ ከምዚ ገይራ፣ ኣብይ ኣሕመድ ከምዚ ገይሩ ገለ ዝበሃል ኣብቲ ነንብቦ ዘለና እዚ ሕጂ ዝካየድ ዘሎ ንዓና ይፀልወና እዩ። ጎረባብትና ከዓ እቲ ናቶም ኩነታት ኣብ ሱዳን ዘሎ ኣብ ካሊእ እቲ ከባቢና ዘሎ ኣየተባብዕን እዩ። ስለዚ ኣብኡ ማለት ንሶም እዚ ሓይሊ እዚ ናይ ሆርን ኦፍ ኣፍሪካ ቲቪ ኣብኡ ኣተኪርኩም እንተትዛረቡ ሓይሽ። እዚኣሲ ግዜኣ ዳሕራይ እዚ ናይ ቀደም ታሪክ ንስኻ ትገልፅ ዘለኹ ግዜኡ ሓልዩ ዳሕራይ ክመፅእ ይኽእል እዩ። ብመፃሕፍቲ ይኹን ብገለ ብታሪክ ሲ ካብ ኤርትራ ሓያል እያ። እቲ ናትና ምርምርን ስነዳን ማእኸላት ዘሎ ንሱ ዝእክቦ ዘሎ ዶኩመንቴሽን ኣዝዩ ዋላ 100 ዋላ 100,000 መፅሓፍቲ ክፀሓፍ ይከኣል እዩ። ግን እቲ ሰላም ቅሳነት ስለ ዘይረኸብና ክሳብ ሕጂ ፀላኢ ካብ የማን ፀጋም እገዳ ከዓ ካብ ኣሜሪካ ካብ ገለመለ ስለ ዘሎ ኢሎም። ኣነ እዚ ምዕዶ ናቶም ወይ እቲ ጠጠው ብላ እዚኣ ሆርን ኦፍ ኣፍሪካ ቲቪ እዚኣ ኣይኮነን ዝብሉ የኽብሮ እዩ። ንሶም ከዓ ንሕማቕ ፀሊኦም ነቲ ኣነ ዝዛረቦ ዘለኹ ዘይኮነስ ነቲ ሕብረተሰብና ሲ ሰላም ቅሳነት ክረክብ ብፍላይ ከዓ ኣብ ዲያስፖራ ዘሎ ኢሪቴት ከይንፈጥረሉ ንስኻ ገለ ትዛረብ እቲ ካልእ ከዓ ካልእ ይብል። ሕጂ ኣነ ሕጂ ሓንቲ ዝገልፃ ኩሉ ሻዕ ካብ ቀደም ኣብቲ ግዜ ሚኒስትሪ ዜና ዓሊ ዓብዱ ከሎ እዚኦም ክትትንክፎም የብልካን፣ ዝፈልጦም ሰብ የለን። እዚኦም ድሕሪ ናፅነት ተወለዱ ጀብሃ ዋላ ሽማ ኣይፈልጡን እዮም ገለ መለ ዝብል ኣይትፅሓፍ። ኣስመራ መደባት ከካይድ ከለኹ ብዛዕባ እዚኦም ኣይትገደስ፣ ኣብዚ ናትና ቴሌቪዥን ከዓ ክቐርብ የብሉን ገለ መለ ኢሉ ሰምዖ ነይረ። ሚኒስትር ከዓ ስለ ዝኾነ እቲ ሓሳብ ናቱ እቲ ናቱ ፈትየ ኣብየ ማለት ክቕበሎ ኣለኒ። ካልኦት ከዓ ነይሮም ኣምባሳደራት ነይሮም። ሕጂ ገዲፎሞ እቲ ስራሖም ራሕሪሖም ራሕሪሖም ዘለዉ። ሓምዳን እዚ ሲ ንዓኻ ሲ ፅቡቕቲ ጋዜጣ እያ እዚኣ፣ ግን እዚ ናይ ውሽጣዊ ጉዳይ ናይ መዓረዳ ትብሎ ዘለኻ ጀብሃ ዶ ገለ መለ ረሳዓዮ ዝብሎ። እዚኣ ከዓ ሎሚ ትድገም ኣላ። እቶም ከምኡ ዝብሉ ዝነበሩ ገሊኦም ተሰዊኦም መንግስቲ ሰማይ ወሪሶም፣ ገሊኦም ከዓ ተኣሲሮም ኣለዉ። ብዛዕባኦም ክንዛረብ ኣይንደልን። ገሊኦም ከዓ ስርሖም ርሕሪሖም ትርእይዎም ኣለኹም። ሕጂ ኣነ ንምንታይ ከምኡ ስለ ዝፀሓፍኩ ኣብቲ ግዜ ማለት ኣይትፅሓፍ ይበሃል ነይረ። ፀገም የለን ብዛዕባ ጀብሃ፣ ብዛዕባ ጅሃድ፣ ብዛዕባ ገለ ክትዛረብ፣ እዚ ማለት የጣቕዑልካ ፅቡቕ ኣለኻ። ግና ሕጂ እቲ ስምዒት ናይ ኣውራጃ ናይ ገለመለ መዓዝ እዩ ዝፍጠር? እዚኣ ጌ 13 ጌ 15 ክትትክፍ ከለኻ ኩላ ማለት ኣውያት ትገብር። ኩሎም ኣይኮኑን። እቲ ዝረኣኽዎ ሕጂ ንስኻ ኮሪኻ ወይ ከዓ ምኖ ኣይዋፃናን እዩ፣ እዚ ኩሉ ኣንፃር እዚ ኣነ ዘቕርቦ ዘለኹ ኢልካ ኣንፀርፅር ገዛኻ ኮፍ ክትብል ትኽእል ኢኻ። ከምኡ ኣይኮነን። ገለ ከባቢ 1,400,000 within 1 year። እዚኣ ካብቲ ምስረት ሕጂ ዓመት ገይራ ኣላ፣ ዓመትን ክልተ ወርሒ ኣብቲ ናይ ግዜ ለበዳ ኮሮና ዝጀመርናዮ ስራሕ እኳ እዚኣ ሆርን ኦፍ ኣፍሪካ ቲቪ እየ ዝዛረብ ዘለኹ። ሆርን ኦፍ ኣፍሪካ ኒውስ ኤጀንሲ ዝኻልእ እዩ። እዚኦም ከዓ 1,400,000 ዋላ ኣብ ኣስመራ ከይድካ ሕጂ ኣብ ኤርትራ ከይድካ ኣብ ኩሉ ከባቢታት ኢንተርኔት የለን ገለ ዝብሉካ እዚኦም ኣይትስማዕ። እቲ ቤት ፅሕፈታት ናይ መንግስቲ ኣሎ፣ ሆቴላት ኣሎ፣ ኣስመራ ይከታተሉና ኣለዉ። እዚ ኩሉ ነቕርቦ ዘለና ኣብኡ ይርእዎ። ሓንቲ መዓልቲ ካብ መንግስቲ ይኹን ወላ ካብቲኦም ማለት ላዕለዎት ሓለፍቲ ኣብ ኣስመራ ዘሎ እዚ ሕማቕ እዩ ትገብሮ ዘለኻ ዝበለኒ ሰብ የለን። ወይ ንስኻ ኸላስ መዓ ሰላማ ክድ እዚ ስራሕ እዚ ንስኻ ኣይትበቅዕን ኢኻ ገለ መለ ዝበለኒ የለን። እዚኦም እዚ ኩሉ ዘመተ ወይ ከዓ ማለት ፕሮፓጋንዳ ዝገብሩ ዘለዉ ኣንጻር እዚኣ ሆርን ኦፍ ኣፍሪካ ቲቪ እዚኦም ፈቲና ኣቢና ደገፍቲ ወይ መስረቲ ወይ ተኻፈልቲ ኣብቲ ውዲታት ዝግበር ዝነበረ ናይ G15 G13 እዮም። ካልእ ሰብ ከተዓሻሽው ይኽእሉ እዮም፣ ግና ንዓይ እቲ ዊዝን ኣብቲ ሲስቴም ሰርሕ ስለ ዘለኹ ፈልጦም። ኣነ ግና ሕጂ ኣከለ ከምዚ እዩ ገለ ኢልካ እሰርዎ ገለ ዝብል ሰብ ስራሕ ኣይኮነን። ግና እቲ ህዝቢ ክፈልጦ ዘለዎ እዚኦም 1,400,000 ነዚኣ ሆርን ኦፍ ኣፍሪካ ተኸታተሉ። እቲ ኔጋቲቭ ዝበሃል ኣይረኣኹን። ሓደ ክልተ ማለት ካብቲኦም ሃሱሳት ብኒክኔም ገይሩ ንስኻ ግደፍ ኢኻ፣ ንስኻ ገለ ኢኻ፣ ንስኻ ክብሉኻ ይኽእሉ እዮም። እቲኦም ግና ብክልተ ፊደላት AM ገለ መለ ኢሎም እቲ ፊደላት ተጠቂሞም ኮሜንት ዝገብሩ ፈልጦም፣ እቲ ኣቀራርባ ናቶም ፈልጦም። ሓምዳን ንስኻ ሲ እቲ ኣብ ባቡር ሓሊፋትካ ዝብል ኣብዚ ዓዲ ዝነብረሉ ዘለኹ እቲ ኣብ ባቡር እንተሓሊፋትካ ድሕሪ ፍርቂ ሰዓት እቲኣ ካልኣይቲ ትመፅእ። ባቡር ዝገድፈካ የለን። ናይ ሜንታል ሕማም ዘለዎ ሰብ ከምኡ ክብለካ። ንስኻ ሲ ባቡር ሓሊፋትካ እዚ ሃለውለው ትብሎ ዘለኻ ዝሰምዖ ሰብ የለን ገለ መለ። እዚ ንዓይ ኣይኮነን ዝንዕቕ ዘሎ። እቲኦም 1,400,000 ሕጂ መደባት ዝከታተሉ ዘሎ ኤርትራውያን ንዓይ ደንቆሮ ክብለኒ ከሎ ንሶም ደናቁር ማለት እዩ። ብዓቢኡ ከዓ እቲ ዘቕርቦ ዝነበርኩ ብዛዕባ ኣሕመድ ኣልቀይስ ይኹን ገለ መለ እቲ ኩሉ እቲ ሓይልታት ናይ ህዝባዊ ሓይልታት ይኹን ወላ ህዝባዊ ግንባር ይኹን ኣስመራ ክኣትዉ ከለዉ ኩሎም እቲኦም ምሁራት ውሑዳት ነርና፣ እቲኦም ካልኦት ደናቁር እዮም። ኣብዚ ንስኻ ሕጂ እዚ ኩሉ ትገብሮ ዘለኻ ገዝካስ ነዚኦም ደናቁር ዲኻ ክትመርሕ ትገብሮ ዘለኻ ዋላ ደናቁር እዮም ንሶም ኣይርድኦምን ኣነ ከይደ ከመሓድሮም ትብል ኣለኻ። ሕጂ ናይ ሎሚ እንታይ ሓሲቡ ኣሎ? ንዓይ ሕጂ ወያነ እዩ ኣለዉ እንዲዮም ካቴጎሪ ሕጂ ክፀልሙኻ እንተደልዮም ሰለስተ ነገራት። ሓደ እቲ ናይ ሴኩሪቲ ዘፈራርሖ ሰብ ኣሎ። ሓንቲ ሽምካ ሕጂ ይከታተልዎ ኣለዉ እቲኦም ናይ ብፆትና ናይ ሃገራዊ ድሕነት ኣብ ዓዲ ዘለዉ ካብኡ ተጠንቀቁ ኢሎም ንክንደይ ሰብ ኣፀሊሙ። ካልእ ከዓ ሰራቂ ክብሉካ ይኽእሉ እዮም። እዚኣ ከዓ ርኢናዮ እንዲና እዚኦም ብተወፋይነት ዝሰርሑ ዝነበሩ ምሳይ ኣብቲ ግዜ መኸተ ሓያል ስራሕ ዝሰርሑ ዝነበሩ ኩሎም ማለት እዚኦም ሰረቕቲ እዮም እቲ ስራሕ ንክገድፉ ንሃገር ከዓ እቲ ካርታ ናቶም ተፃፀሊምካ ዓዲ ንኸይኸዱ እዚኦም ምስ ተቃወምቲ እዮም ገለ ኢልካ ክትፅሕፍ ትኽእል ኢኻ። ኣለዉ ከዓ እቲኦም ንሃገሮም ጠሊሞም ኣይፈልጡን። ብተወፋይነት ብጅብኦም ማለት ዋላ ሕጂ ኣብ ስዊዘር ኣብ ኣውሮፓ ዝዘውረሉ ዝነበርኩ 20 ገለ ዝኾኑ ብተወፋይነት ምሳይ ይሰርሑ ነይሮም። ነዚኦም ማለት ከምኡ ክትብል ከለኻ እቲ ቦታ ንሶም ብተወፋይነት ዝሰርሑ ዝነበሩ ንስኻ ማለት ገንዘብ ክትእቱ እዚ እኳ እቲ ኮምፒቲሽን ናይ ሓሳብ ኣይኮነን። ኮምፒቲሽን ማለት ጥቕሚ ናትካ። እዚኦም ሕጂ ቀዲሖም ብተወፋይነት ዝሰርሑ ኣለዉ። ዋላ እቲ ፌስቲቫላት ክኸውን ከሎ ካብ ጅብኦም ከፊሎም ዝኣትዉ ዝነበሩ ሰብ ንዖም ኣውፂኻ ነቲኦም ካልኦት ባጀት ዝስልዓሎም፣ እዚ ኩሉ ኣነ ሎሚ ዓብ ኢለ ዝዛረበሉ ዘለኹ ብፀብፃባት ገለ ክንደይ ተሓሊልና ማለት ብዛዕባኡ ክንዛረብ። ግና ሓንቲ ኩሉ ማለት ናተይ ኢልካ ትሓልፎ፣ ሓንቲ ግና ኣነ ሕጂ ዓብ ኢለ ዝዛረብ እዚኣ G13 ንፀባፀብ ወይ ከዓ ኦፕንሊ ንዛረበላ እንታይ ኢልና ኣነ ክዛረብ። ዕድመ ዝገበረሎም ብናቱ ጉዳይ ሕጂ ኣብ ማእሰርቲ ኣብ ቀይዲ ስለ ዘሎ ብዛዕባኡ ክዛረብ ኣይደልን። እዚ ኣምባሳደር በራኺ ብዛዕባኡ ክዛረብ ፈልጦ እየ። ኣብቲ ግዜ ወራር ብሓንሳብ ንሰርሕ ነርና። ሰብኣይ ኣነ ዝፈልጦ ጌጋ ገይሩ ገይረ ክዛረብ ኣይፈልጥን። እቲ ምክንያት ንምንታይ ተኣሲሩ ኣሎ እቲኦም ኣሲሮሞ ዘለዉ ይፈልጡ። ዕድመ ተገይሩሉ ገይሩሎም ኩሉ እቲ ኣገልግሎት ተዋሂብዎም። ሕጂ ንሶም ኣይኮኑን ዝዛረቡ፣ እቲኦም ሕጂ ምስኦም ሰርቪስ ኣሎና እንዲዮም። ንሱ ሕጂ ኣምባሳደር እዩ፣ ክእዝዘካ ከሎ ከም ዝግበር ካላስ ስራሕካ ትሰርሕ። በይኑ ድዩ? ሕጂ ኣሲርካ ካላስ ተወዲኣ ድያ እታ ጉዳይ? እቲኦም መሻርክቱ ምስኡ ላዕልን ታሕትን ዝብሉ ዝነበሩ፣ እዚ ኩሉ ማለት G13 ክሳብ ካብ ኣይሮፖርት ተቐቢሎም፣ እቲ ኩሉ ስራሕ ናቶም ካብ ጀርመን ወፂኣ ኣላ። ሪኢኹም ኣለኹም፣ እቲኣ ሽቴፋን ገለ ትበሃል መፅሓፍ ፅሒፋ ዘላ። እዚኣ ኮላ ብዝርዝር ብትግርኛ ዝተርጎሞ መን እዩ? Who is that? ንምንታይ ብዛዕባኡ ዘይንዛረብ? መን እዩ እዚ ሕጂ ንዕኦም ዝሽፍነሎም ዘሎ? ኣነ ሕጂ እንታይ ረብሓ ኣለኒ? ወላ ማለት ንዓይ ፀገማት ብዙሕ ተጋኒፍኒ ክጋነፈኒ ከዓ ይኽእል እዩ። እቲ ጉዳይ ሕጂ ክንምርምሮ እንተኾይንና፣ ስቕ ኢልካ ሕጂ ነቲ ማለት ኣብዚ ጉዳይ ኢድ ዘይብሉ ንዕኡ ማለት ጠርጢርካ፣ እዚ ወያነ እዩ፣ እዚ ፀላኢ እዩ፣ እዚ ተቃውማ እዩ ኢልካ ትዛረቦ፣ እዚኦም ኩሉ ኩሉ ኣይፈልጦን። ኣንቢቦሞ ከምቲ ኩሉ ሰብ ዘንበቦ ማለት G13 እዚ ማኒፌስቶ ቀዳማይ ክትወፅእ ከላ እቲ ደሃይ ኣብ ኣሜሪካ ዘላ ኣብኡ ተዘርጊሑ ካብኡ ኣንቢቦም። ኣስመሪኖ ትበሃል ካልኦት እዚኦም ኤርትራውያን ኣብ ዲያስፖራ ዘለዉ ኣባዚሖሞ ቋንቋ ዓረብ ተርጊሞማ ብዓለም ተዘርጊሑ። G13 ግና እቲ ኣበይ ተመስሪታ፣ ኣበይ ይድቅሱ ነይሮም፣ መን እዩ ባጀት ዝሃቦም፣ መን እዩ ዝዓደሞም፣ ኣብቲ ናይ ኤክዚቢሽን ናይ ሃኖቨር ኣብ 2000 ወርሒ 4 ዝኻየደ፣ ኣነ ምስኦም ሽዑ ስዉእ ዓሊ ሰይድ መፂኡ ኣብኡ ዝእለም ዝነበረ መደብ እዩ። ካብ ውሽጥና ሕጂ ካብ ግዳም ዝመፀ የለን። ኩሎም እዚኦም ኣባላት ናይ ህዝባዊ ግንባር ዝበሃሉ ኣባላት ንጡፋት ኣብ ኤውሮጳ ዝነጥፉ ዝነበሩ፣ በዓል እዚ ሕጂ ዝዛረብ ዘሎ በጥሮስ ትብሎ ወላ ገለ ኩሎም ይብሉኻ እንድዮም ዘለዉ። እዚኦም ኣብ ውሽጢ እቲ ሰልፊ ኮይኖም ይሰርሕዎ ዝነበሩ ስራሕ እዩ። ኦኬ፣ ወሲኖም ሕጂ ማለት ተቃወምቲ ኮይኖም ኣለዉ። ዝሰምዖም ሰብ እንተሎ እስማዓዮ። እቲ መሻርክቶም ግና እቲ ኩሉ ማእለያ ዘይብሉ ዌብሳይታት ዝምስረት ዝነበረ ብባጀት ናትና እኳ እዩ ዝምስረት ዝነበረ። ገሊኦም ሕጂ ህልም ኢሎም ጠፊኦም። ገለ እዚኣ መስከረም ትበሃል፣ ገለ መለ ትበሃል፣ እቲ ባጀት ናቶም እኳ ካባና ይወፅእ። መን እዩ ከምኡ ዝውስን ዝነበረ? መን እዩ እዚ ሕጂ ገንዘብ ዘመሓላልፍ ዝነበረ? መን እዩ እናፈለጥካ ማለት እዚኦም ሃሱሳት ኢድን ጓንቲ ኮይኖም እዚኦም ኣዲስ ኣበባ ዝኸዱ ይሰርሑ ኣለዉ እናፈለጥካ ትምውል ዝነበርካ። G50፣ G13 ከዓ ሕጂ ኣይገበርናን ክብሉ እንተኮይኖም ንፀባፀብ። ወላ ይክሰሱን እንተደልዩ። በደል ናትካ ሕጂ በዲልካ ነቲ ካልእ ክተልግበሉ፣ ንዓና ሕጂ ፀርፍታት ዝገብር ዘሎ እዚ ሕማም ኣለዎ፣ ናይ ኣውራጃ ኣለዎ፣ ናይ ገለ ናይ ሃይማኖት ኣለዎ፣ ገለ ዝብሉ ዘለዉ እዚኦም፣ እዚ ካላስ ብዓረብ ሸባዕና ማለት ፀጊብና ካብዚ። ኣነ ሕጂ እዚኦም እለይዎም ገለ ማለት ኣይብልን፣ ግና ጌጋታት ዝገበረ ሰብ፣ ኣነ ሕጂ ብዙሕ ኣስመራ መላለስ ነይረ፣ ንዓይ ፅሕፎ ዝነበርኩ ከዓ ብዙሕ እዩ። ብዛዕባ እዚ ዝፅሕፎ ዝነበርኩ ዝሓተተኒ ሰብ የለን። ክሳብ ሎሚ ከዓ ከምዚ ትዛረብ ኣለኻ ኣብዚኣ ኮነ ኣፍሪካ ኢሉ ይርእይዎ ኣለዉ። ሓንቲ ክገብርዋ ዝኽእሉ፣ እዚ ንስኻ ኣብ ዲያስፖራ ተቕርቦ ዘለኻ ኣብቲ ናይ ዜና ናትና ኣብቲ ናይ ቲቪ ናትና ኣብቲ ከይቀርብ እዛ ሕጂ እቲኣ ሰንሰለት እንድያ። ብእንግሊዝ ክሊክ ይብልዎም፣ ብዓረብ ከዓ ሽላ ግሩፖ። ትማሊ ኣብ ኣውስትርያ ከለኹ ብፆትና እዚኦም ዘይምልክቶም ኣለዉ። ናይ ዓረብ፣ ናይ ብእንግሊዝ፣ ብጀርመን ገለ ምሳና ዝተሓባበሩና ደገፍቲ ከዓ ክብሎም ይኽእል እየ። ንኤሪትሪያ፣ ንሆርን ኦፍ ኣፍሪካ ኒውስ ኤጀንሲ 30 ዓመት ኣብኡ ስለ ዝነበርና ዋላ ሻሂ ሰቲኻ ምስኡ ትላለዮ ላስ ይግደስ እዩ በቲ ጉዳይ ናትካ ፈትዩ ኣብዩ ይርኢ እንታይ ትፅሕፍ ኣለኻ እንታይ እዩ። ገሊኡ ይርድኦ፣ ገሊኡ ከዓ ይርድኦ። ኣብዚ 2019 እዚኣ ትማሊ ዝሓለፈ ሰሙን ኣኸባ ምስኦም ናይ ዩኒቨርሳል ፒስ ፌደሬሽን እቲ ናይ ምክልኻል ሚኒስትር ነበር ዶክተር ፋደል ኣብ ምስኦም ኣኸባ ነካይድ ነርና። ኣብቲ ናይ ተዘክሮታት ናይ ሆርን ኦፍ ኣፍሪካ ቢዮግራፊ ክንዛረብ ጀመርና። ሓንቲ ኩሉ ሻብ ትጥቀስ እዚኣ ኮንፈረንስ ኣብ ዩናይትድ ኔሽን ዝገበርናያ 2019 ቅድሚ ለበዳ ማለት ኣብ 20 ወርሒ 3 ማርች ነይሩ። ብዛዕባ እዚኣ ሺ ክትድገም ኣለዋ። ብሰንኪ ናይ ለበዳ ኮሮና ሕጂ ክንቅፅሎ ናምበር 2 2020 ተወሲኑ ኣሎ። ኣብቲኣ መዓልቲ ተወሲኑ እቲኣ ኮንፈረንስ ናትና ዕድል ተዋሂቡና ነይሩ። እቲ ዩናይትድ ኔሽን ኩሉ እቲኦም ሃገራት ሆርን ኦፍ ኣፍሪካ ብኡ ተሳቲፎም ክትቅፅል ኣለዋ ዝብል ደገፍቲ ብዙሓት ኣለዉ። ሓንቲ ሕቶ ቀሪባትለይ፣ እዚ ኮንፈረንስ ጅቡቲ ነይሮም፣ ሱዳን ነይሮም፣ ሶማል ነይሮም፣ ኢትዮጵያ ነይሮም። ኣነ ከዓ ከም ወኪል ናይ መንግስቲ ኤርትራ ንሕና ኢና ደለና። ሓይሊ ኩሉ ናይቲ ኮንፈረንስ ንሕና ኢና። እቲ ባጀት ከዓ እቲ ዩናይትድ ኔሽን ናይ ትራንስሌሽን ብቋንቋ ዓረብን እንግሊዝ ስለ ዝነበረ ንዓረብ ክትርጎም እቲኦ ናይ ኣምባሳዶር ናይ ሱዳን ካልኦት ከዓ ነይሮም ብዓረብ ክንዛረብ ስለ ዝበሉ ተርጎምቲ ኣምፂና ባዕሎም ከፊሎም። ሕጂ እቲኣ መዓልቲ ሒዞምልና ነይሮም። እዚኣ ክትቕፅል ኣለዋ፣ ኣገዳሲት እያ። እቲ ክፍሊ ናይ ኢንፎርሜሽን ዲፓርትመንት ኡኒስ ትበሃል እቲ ሓላፊ ቃል ኣቕሪቡ ነይሩ on behalf of General Secretary ናይ ዩናይትድ ኔሽን ዌልካም ኢሉ። ድሕና ከዓ ንሱ ተገዲሱ እዚኣ ሲ ናይ ብሓቂ ፈርስት ታይም ንሕና 40 ዓመት ገይራ እዚኣ ቢልዲንግ ኣብ ኣውስትርያ ፋልማይ ግዜ ብዛዕባ ሆርን ኦፍ ኣፍሪካ ስፔሻል ኮንፈረንስ ጌርና ይንፈልጥ ኢና። ኣፍሪካ ኢን ጀነራል ይግበር እዩ፣ ግና እዚ ከባቢ ኣገዳሲ እዩ፣ በቲ ዝሰማዕናዮ ክቐፅልዎ ዝብል። ሕጂ እቲኣ ሕቶ ዝቐረበት ናብኣ ክንምለስ። ኣብኡ እቲኦም ተሳተፍቲ ኩሎም ተሰማሚዖም ንዓና ከዓ ከም ናይ ብሓቂ ሽዑ ሓይሊ ናይቲ ኮንፈረንስ እንታይ ነይሩ? እዚ ሰላም ኣብ መንጎ ኢትዮጵያን ኤሪትሪያን ዝተኻየደ ክነተባብዖ ኣሎና፣ ክንድግፎ ኣሎና ዝብል ኩሎም ብሓባር ማለት ውሳነ ወፂኦም። ሓደ ካብቲ ውሳነ ሕጂ ንፕረሲደንት ኢሳያስ ኣፈወርቂ፣ ፕረሲደንት ሃገር ኤርትራ፣ ፕራይም ሚኒስተር ኣብይ ኣሕመድ፣ እዚኦም ክልተ ማለት ክንተባብዖም ሕጂ ሓንቲ ኣዎርድ ማለት ክልተ ስእሊ ገይሮም እቲኦም ተሳተፍቲ ወይ ናይቲ ኮንፈረንስ ዘዳለዉ ኣርባዕተ ወይ ሓሙሽተ ትካላት ነይሮም። ናይ ኢንስቲትዩሽንስ፣ ናይዚ ሁማን፣ ሶሪ፣ ናይ ዩኒቨርሳል ፒስ ፌደሬሽን፣ ካብቲኦም ትካላት ናይ ዩናይትድ ኔሽን ከዓ ምሳና ተሳቲፎም፣ ናይ ዩኒስ፣ ናይ ኢንፎርሜሽን ዲፓርትመንት ኩላቲኣ ከም ኣዳለውቲ ኮይኖም ቀሪቦም ዝነበሩ ኣብቲ ኮንፈረንስ ይረአዩ። እዚኣ ሕጂ እቲ ኣዎርድ ክልተ ስእሊ ናይ ፕሬሲደንት ናይ ኣብይ ኣሕመድ ዘለዋ፣ እቲኣ ኣዎርድ ዘንበበት ቃል ሓንቲ ናይ ካብቲ ፋሚሊ ናይ ሃብስቦርግ እቲኦም ንጉስ ናይ ኣውስትሪያ ዝነበሩ ሮያል ፋሚሊስ ንዓ መንእሰይ እዚኣ ሳልሳይ ወይ ረብዓይ ጀነሬሽን ካብቲ ፋሚሊ ንሳ ኣንቢባታ። ማለት እዚ ኡኒክ፣ እዚ ሰላም ተገይሩ ዘሎ ከም ኣብነት ክንወስዶ ኣለና ማለት ንኣፍሪቃ ሲ ጠቃሚ ንሆርን ኦፍ ኣፍሪካ ዘይኮነስ ንኩሉ እዚ ኣብ መንጎቲ ሃገራት ኣፍሪቃ ዘሎ ፍታሕ ክንረክብ እንተኮይንና እዚኣ ማለት መእተዊ እያ ኢሎም። እታ ሕቶ ምንታይ ይገልፆ ኣለኹ እዚ? ኣብቲ ናይ ዩናይትድ ኔሽን ዌብሳይት ወፅያ፣ ኣብቲ ናይ ኣውስትሪያ ኒውስ ኤጀንሲ ወፅያ፣ ኣብ ኩሎም እቲኦም ጋዜጠኛታት ኣብኡ ናይ ዓረብ ይኹኑ ገለ ተሳቲፎም ኣብ ኩሉ ተዘርጊሑ ብዓለም። ሕጂ ልዕሊ ፍርቂ ሚልዮን ገለመለ ተኸታቲሎም እቲ ጉዳይ። እቲ ኮንፈረንስ ናሕና ዘይኮነስ እዮም ተሳተፍቲ ከዓ ሱዳን ምሳና ስለ ኣምባሳደር ናቶም ቃል ስለ ዘቕረበ ናብ ቴሌቪዥን ናይ ሱዳን ወፂኡ፣ ናይ ጅቡቲ ወፂኡ፣ ናይ ኩሉ እቲ ዋላ ሶማል ከይተረፈ ተገዲሶም ሒዞም። እቲኣ ሕቶ ክምልሰላ ዘይከኣልኩ ሕጂ ንሕና ንካሊእ ኮንፈረንስ ኔክስት ይር ማለት ኣብዚ ናይ ቀዳማይ ርብዒ ናይ 2022 ዳግማይ እቲ ኩነታት ናይ ለበዳ ኮሮና ህዲእ ምስ በለ ኣፕሊኬሽን ክንቕርብ ኣለና። ነዚኦም ቀደም ምሳና ኣኸባ ገርና ነና ኣፕሊኬሽን ክድገም ኣለዎ። እቲኦም ዘይተሳተፉ ከዓ ክሳተፉ ዝብል ሓሳብ ምስ ቀረበ ግና እቲ ሓደ ሓቲቱኒ ዲሬክት ኢሉኒ፣ ኣነ እቲ ናትኩም ዜና ተቕርብዎ ኣብቲ ናይ ሆርን ኦፍ ኣፍሪካ ኒውስ ኤጀንሲ ይከታተል ስለ ዝኾንኩ ብዙሕ ዝተፈላለየ ከዓ ኣጋጣሚታት ኣብኡ ሲሚናራት ነካይድ ነርና ኣብቲ ናይ ዩኒቨርሳል ፒስ ፌደሬሽን። ንቲቪ ኤሬ ወኪለ መደባት ከዓ ቀደም ነካይድ ነርና ይርእዎ ነይሮም። እዚኣ ሕጂ ዝዓበየት ኮንፈረንስ ናይ ሆርን ኦፍ ኣፍሪካ ንስኹም ከዓ ሳላ ኤሪትሪያ ፃዕሪ ዘካየደቶ ሳላ ንስኹም ኩሉ ረሲዕኩም ሰላም ምስ ኢትዮጵያ ጌርኩም እዚ ዓብይ ኢሾ ነይሩ። ኣብ ኩሉ ማዕከናት ዜና ተዘርጊሑ ኣብዚኣ ናትኩም ግና ኣብ ቲቪ ኤረ ኣይረኣናዮን። What's the problem? ይብል። እዚኣ ሕቶ ናባይ ክትቀርብ፣ እዚኣ ናባይ ተቕርባ ዘለኻ ነቲ ዝምልከቶ ኣካል ክትፅሕፍ ትኽእል ኢኻ የለን። ሕጂ ዓመትን 3 ወርሒ ጌርና ኣለና። እዚኣ ሕቶኻ ካብ ኤርትራውያን ብዙሓት ሕጂ ሃገሮም ዝፈትዉ ኣብቲ ስራሕ ዘለዉ ማሕበረኮማት ሓለፍቲ ሎሚ ዘይኮነስ 50 ዓመት ምስ ሃገሮም ዝገዓዙ ሰባት ክሓቱኻ ከለዉ እዚ ተቕርብዎ ዘለኹም ሕጂ ኣነ እዚኣ ሕቶ ኩሉ ሻብ ክምልሰላ ክሳብ ሎሚ ኣይኽእል። ዋይ ናይ መንእሰይ ፕሮግራማት፣ ናይ ወሃሾም ፕሮግራማት፣ ናይ ኩሉ ሕጂ ዝቐርብ ዋላ ብቀረባ ሕጂ ሽማት ከይጠቐስና ካብ ኣስመራ ዝመፁ ብፆትና እንታይ እቲ ፀገም? እዚ ኩሉ ምዕቡል ፕሮግራማት ተካይድዎ ዘለኹም ዶኩመንቴሽን ናትኩም እዚ ኩሉ ብዛዕባ ወያነ ንስኹም ተቕርብዎ ዘለኹም ፕሮፌሰር መሓመድ ሓሰን ይኹን ካልኦት እዚኦም ዘቕርብዎ ዘለዉ ዝተፈላለየ ቋንቋታት እንታይ ፀገም? ንምንታይ ኣብቲ ናትና ዜና ዘይቃላሕ ይብሎ? እዛ ሕቶ ናባይ ክትቀርብ፣ ኣነ ኩሉ ሻብ ከምኡ ዝሓተኒ ሰብ ነቲ ዝምልክቶ ኣካል ኣቕርበሉ ግና ሓቆም። ኣነ ሕጂ ብዙሕ ማለት፣ ብዛዕባ እዚ ጉዳይ ዝርዝር ናቱ ካብቲ ግዜ ናይ ዓሊ ዓብዱ ተመክሮ ኣለኒ። እዚኣ ሚኒስትሪ ዜና ትበሃል ምስኣ ብዙሕ ሰሪሐ 10 ዓመት ዝኸውን መደባት ከዓ ናይ ضيوف الفضائية ብዓረብ ኣካይድ ነይረ። ብዙሓት ኣለዉ ሓለፍቲ ኣብ ሃገራት ኣብኡ ከም ኣጋይሽ ዝመፁ ዝነበሩ ተቃወምቲ ሶማል፣ ሱዳን ይኹኑ ሶማል ይኹኑ ኩሎም ኣነ ቃለ መሕተት ብቋንቋ ዓረብ ኣግብሮም ስለ ዝነበርኩ ኣነ ኩሎም ብፆተ እዮም ዝፈልጦም። ግና ሓንትላ መዓልታ ሓልያ ክትመፅያ እዚኣ ሕቶ ኣነ ከቕርባ እየ። እዚ ህያብ ወይ ኣዋርድ ንፕሬሲደንት ኢሳያስ ንፕራይም ሚኒስተር ኣብይ ኣሕመድ ዝተዋህበት ኣብ ዜና ዘይምቕራባ ኣይበፅሓትን ኣይንፈልጣን ዝበሃል የለን። እቲኣ ካብ ዩናይትድ ኔሽን ዝቐዳሕናያ ቅዳሕ ኦሪጂናል ናታ ምስቲ ምሳና ዝተሳተፈ ኣባል ኣስመራ ይኸይድ ነይሩ ኣረኪብዋ ከዓ ነቲኦም ዝምልከቶም። እዚኣ ዘይምቕራቦም ኣብ ቴሌቪዥን ናይ ኢትዮጵያ ትወፅእ፣ ኣብ ቴሌቪዥን ናይ ሱዳን ትወፅእ፣ ኣብ ቴሌቪዥን ናይ ሶማል ትወፅእ፣ ኣብ ቴሌቪዥን እዚኣ ዘይምቕራብ መዓልታ ኣኺላ ዳሕራይ ኣነ ክሓተላ እየ። ሕቶታት ናባይ ዘቕረብኩሞ ኩልኹም I know that። ምኽንያት ሕጂ ንምንታይ ክብል ዘለኹ ሓደ ክልተ ተበለፅቲ ኣለዉ ኣብዚ ብዛዕባ ሆርን ኦፍ ኣፍሪካ ጌጋ ሓበሬታ ስለ ዝሃቡ ንሕና ማለት ከምዚ ዓይነት ንሃገር ኣይንድግፍን ናትና ኣጀንዳ ኣሎና ገለ ዝብል ስለ ዘቕረቡ እዚታት ከዓ ኣነ ሕጂ ኣብዚ ናይ ውሽጣዊ ተሽሙ ክኣቱ ኣይኮንኩን። ዓው ኢለ ከዓ ተዛሪበ ኣብቲ ኣብ መደብ ሕጂ ኣብ ኣውስትርያ ዝገበርኳ እዚ ሕልሚ ነዚኣ ሆርን ኦፍ ኣፍሪካ ቲቪ ወይ ሆርን ኦፍ ኣፍሪካ ኒውስ ኤጀንሲ ጠጠው ክነብል ዝብል እዚ ክሓልም ይኽእል እዩ። እያ ሕልሚ ከዓ ከምቲ ናይ ዓባይ ትግራይ ኮይና ክትተርፍ እዩ። ስፔሪንግ እዚ እካ ሕጂ እቲ ጠቕላላ መልሲ ክትህበላ ዘይትኽእል ነገር ሓንሳብ ክትዓግብ መዛዘሚ ክትገብረላ እንተኾንካ እቲኣ ኩሉ ሻብ ዝብላ እዚኣ እዚኦም ዓቕሚ የብሎምን ነዚኣ ሆርና ጠጠው ከብልዋ። ንሶም ይኹኑ ወይ እቲኦም ኣያታቶም ምስኦም ኣጆኹም ዝብልዎም ዘለዉ ይኹኑ እዚኣ ሲ ርእሳ ዝኸኣለት ቅድሚ ናፅነት ከዓ ብ5 ዓመት 3 ዓመት 4 ዓመት ተመስረተት ትካል ብሕጊ ከዓ ትሰርሕ ስለ ዝኾነ ሕጊ ክብል ከለኹ እቲ ሕጊ ኣብ ሃገራት ትሰርሓሉ ዘላ ጀርመን ይኹን ኣብ ኣውስትራልያ ይኹን እቲ ማለት ኣብ ዩናይትድ ኔሽንስ ዝተዋህበና ብኣገባብ ከዓ ቤት ፅሕፈት ከም ካልኦት ኣብዚ ዓለም ንነብሮ ዘለና ንስኻ ኒውስ ኤጀንሲ መስሪትካ በገባብ ወረቐት ክትቐብር ኣባልነት ናብቲ ማሕበር ናይ ጆርናሊስት ኣሶሲዬሽን እንተተመዝጊብካ ንዓኻ ዝኽልክለካ ሰብ የለን። ሕጂ ኣነ እንታይ ምፈተኹ ነይረ ከምቲኦም ካልኦት ዋላ ሽማት እዚ ኩሉ ሕጂ ዘሎ ዜና መዝጊብካ ናይ ሕጋዊ መንገዲ ፈሊጥካ ገለ ዋላ ኣነ መሓገዝኩም ነይረ። ክንዲ ኣነ በይንና ንኸውን ኣነ ኤርትራዊ በይነ ካልኦት ኣለዉ ሶማል ኣለዉና ሱዳን ኣለዉና ገለ ኣለዉና ንሕና 10 ኣብኡ ክንሰርሕ ምኽኣልና ነርና። ክራይ ክፈል ዝብለካ የለን ኩሉ እቲ ሰርቪስስ ፍሪ ኦፍ ቻርጅ የለን። ካብቲ ባጀት ናይ ዩናይትድ ኔሽን ዝወፅእ ንስኻ ኣብኡ መፂኻ ወረቐትካ ኣይዲ ካርድ ተውፂኻ ትኣቱ ኢኻ ኣብኡ ቤት ፅሕፈት ኣለካ። ክራይ ሕጂ ካሜራታት ገለመለ ዝበሃል ዘሎ ኣብኡ ኣድልየካ ኣሎ ኩሉ እቲ ሰርቪስስ ካሜራታት ይኹን ገለ እቲ ናይ ዩናይትድ ኔሽን ብኡ ተጠቂምና ንሰርሕ። ሕጂ ንዓይ ብዙሓት ኣለዉ ማለት ሽማት ከይጠቐስና እዚ ሱቕ ኢልካ ይዛረብ ኣሎ። ገለ ከዓ ሕጂ ይብሉ ኣለዉ ካላስ ስራሕ ገዲፍዎ ተቐይሩ ስለ ዘሎ ኣይክኣቱን እዩ እዚ ዩናይትድ ኔሽን ንሕና ኣብ ኢድና ስለ ዘሎ ንሕና ኢና ንውስን መዓዝ ይኣቱ መዓዝ ኣይኣቱን ዝብል ኣነ ከዓ ሕጂ ኣትየ ዓሚ ዘይኮነስ ቅድሚ ዓሚ ዘይኮነስ ሕጂ እዚኣ ዝተሓለፈት ሰሙን ኣብኡ ነይረ። ኣብ ቤት ፅሕፈት ከዓ ርኢኹም ኣላ። እዞም ሕጂ ዓቕሚ የብሎምን ነዚ ሕጂ ትኣሊ ዋላ ንስኻ ሕጂ ንሕና ኢና ንውስኑ ይወስኑ ኣብ ኢዶም ዘሎ ክውስኑ ይኽእሉ። እዚኣ ግና ሆርን ኦፍ ኣፍሪካ ብዛዕባ ሆርን ኦፍ ኣፍሪካ ንሶም ይኹኑ ዋላ ካልኦት ይኹኑ ብዛዕባ እዚኣ ሆርን ኦፍ ኣፍሪካ ክውስኑ ኣይኽእሉን። ዋላ እዚኦም ሕጂ ብፆትና ምሳና ዝሰርሑ ዘለዉ ሎሚ እዚ ኣነ ዝዛረብ ዘለኹ ደስ ዘይብሎም ሓደ ክልተ ኣይሰኣኑን እዮም። ዋላ ንሶም እንተቋሪፆም ኣለዎ። ሕጂ ንሕና በይንና ኣይኮና። ቤት ፅሕፈት ኣብ መቃዲሾ ከፊትና፣ ፅባሕ ከዓ ኣብ ኢትዮጵያ ንከፍት ኢና፣ ድሕሪ ፅባሕ ከዓ ኣብ ካልእ ኩሉ እቲ ቀርኒ ኣፍሪቃ ሲ እዚ ንሕና ንሰርሖ ዘለና ንሕና ካብኦም ገንዘብ ኣይሓተትና፣ ኣገልግሎት ንህብ ኣለና። ሕጂ ከምዚ ሕጂ ኣብ ሶማል ተረኪቡ ዘሎ ምስ ኬንያ እዚኣ ንሕና ዘቕረብናዮ ዋላ ቋንቋ እንግሊዝን ሶማል ዘቕረባት ምሳና ዝሰርሕ ዘሎ ናይ ክፍሊ ናይ ዲፓርትመንት ናይ ሶማል ዘሎ ዋላ ኣብ ቴሌቪዥን ናይ ሶማል ወፂኡ ከምዚ ኣገልግሎት ዝህብ ስፖርት በዚኣ ብደቃይቕ እቲ ውሳነ ምስ ወፀ ኣብ ደንሃግ ኣብቲ ናይ ኤውሮፕያን ቤት ፍርዲ ንሶማል እቲ ናታ እቲ ኬንያ ናቶም ኣፕሊኬሽን ሪጀክት ገይሮም ናይ ሶማል ተቐቢሎም ንዖም ተፈሪዶምሎም። እዚ ሓቂላ ከምዚ ሕጂ ዶብ ምስ ኢትዮጵያ ዝነበረና ግጭት ከምኡ እኳ እዩ። እቲ ኮሚሽን ናይ ዶብ ናይ ባሕሪ ሕጂ ወሲኑ ሶማል እዚ መሬት ናይ ሶማል እዚ ቴሪቶሪ ናይ ሶማል እዩ። ፍርቂ ሰዓት እኳ እዩ ዝገበረና። ሕጂ እዚ ኣገልግሎት ንሕና ጀዚራ መፅያ ዳሕራይ ብዓረብ ገይራ ካልኦት ከዓ ገይሮም ገለ መለ ንሕና ቀዲምና ኢና። እቲኣ መዓልቲ እቲኣ ውሳኔ ፍርቂ ለይቲ ማለት እቲ ወዲ ሰሪሕዋ እቲ ኢንፎርሜሽን ኣኪቡ ብቋንቋ ሶማል ብቋንቋ እንግሊዝ ዘቕረባ ዘ ፈርስት ንሕና ዘ ሆርን ኦፍ ኣፍሪካ ቲቪ። ሕጂ ንዓ ምስ ረኣዩ ፅባሒቱ ሓደ ኮረስፖንደንስ ባዕሎም እኮ ብናቶም ተበግሶ ኢሎም ሆርን ኦፍ ኣፍሪካ እዚ ሓደ ፐርሚነንት ኣብዚ ኮይኑ ሰርቪስ እሶም ዝገብርዎ ዘሎ ካብ ሶማል ሕጂ ቃለ መሕተት ገይሮም ይሰዱና። ሓንቲ ርኢኹም ኣለኹም ብቋንቋ ሶማል ስለ ዝኾነት ግና ካልእ ከዓ ክመፅእ እዩ። እንግሊዝ ብዓረብ ብትግሪ ብኩሉ ክመፅእ እዩ። ሕጂ ንስኻ እዚኦም ሕጂ ንዓና ጠጠው ከብሉና ዝሓስቡ ዘለዉ ወይ ከዓ ማለት እዚኣ ክርእይዋ ዘይደልዩ ዘለዉ ኣነ ኢለዮም። ሕጂ እቲኣ መልእኽቲ ናተይ እንታይ ነይራ? ሕጂ ደሓን ከድካ ኣብ ሶማል እዚኦም ምሳና ኣይኮኑን እዚኦም ከምዚ ክትሕሱ ትኽእል ኢኻ። ሶማል ፅባሕ ኣይንደልን እንተበለ ኣነ ሕጂ ኣገልግሎት ንህብ ዘለና እምበር ካብኦም ረብሓ ኣይንፅበን ኢና። ስለዚ ዋላ ይኹዱ ንኢትዮጵያ ከዓ ምስዚኦም ኣይትስርሑ ገለመለ እንተ ኢሎም ሰብ ሕጂ ንዓኻ ዕንቅፋት ዝገብሩልካ ዘለዉ ነዚኣ ክርእይዋ ዘይደልዩ ሓደ ኣሎ። ኢድን ጓንትን ኮይኑ ምስ ወያነ ምስ መለስ ዜናዊ ዝሰርሕ ዝነበረ መሓመድ ጣሃ ተወከል ዝነበረ ኣብ ኣዲስ ኣበባ ኣሎ ክሳብ ሎሚ። ኣንፃሩ መጥቃዕቲ ገይሮም ወይ ብዛዕባኡ ተዛሪቦም ወይ እዚ ሰብኣይ እዚ ማለት ቀደም ኩላ ሕጂ ዋላ ክሳብ ሎሚ ኣንፃር ኤሪትሪያ ኩሉ እቲ ሕንፍሽፍሽ እቲ ሓሶት ካብ ኢትዮጵያ ወፂኦ ጀዚራ ዝዝርጋሕ ዘሎ ሂዝ ቢሃይንድ ሽሙ ጠቂሶም ኣይፈልጡን። ሻቅሎት ናቶም ግና ንሕና ንምንታይ ኣብዚኣ ከዛዝማ ንምንታይ ኣነ እዚኣ ናይ ጌ13 ብዝርዝር ስለ ዝገለፅኩዋ እቲ ከዓ መዓዝ ተመስሪታ መን እዩ እዚ ማኒፌስቶ ናይ ጌ13 ጉጅለ 13 ካብ ጀርመን ንቋንቋ ትግርኛ ግደፉ እቲ ካልእ ቋንቋታት ዝተርገመ ሰብ ኣሎ። ኣነ ሽሙ ኣይጠቅስን እየ። ኣብዚኣ ሲ በላ ብዙሕ ፈተነታት ነይሩ ቃልዓ እዮም ገለ ኣዚታት ኣይምልክተንን እዩ። ሓደ ስርሑ ዝፈልጥ ኣብዚ ናይ ጆርናሊዝም ልዕሊ 35 ዓመት ዝሰርሐ ሰብ ኣብዚ ጌጋ ኣይጋገን። ስለዚ ኣነ ከምኡ ክብል ከለኹ ንሶም ከዓ ሕጂ 100 ካብ 100 እቲ ሕርቃን ናቶም ሎሚ ዝገብራ ዘለኹ መደብ ፅባሕ ማለት ካልእ ፅንሕ ኣይከድካን ዲኻ ተቐይርካን ዲኻ እንታይ ትገብር ኣለኻ ክሳብ ሕጂ ገለመለ ዝብሉ ብዙሓት ኣለዉ። ይዝውልለካ እዩ። ኣበይ ክኸይድ? ሕቶ ሓንሳብ ትገርመካ እዩ። ነንሕድሕዶም ተዳዊሎም ሕጂ ገለ ኣብ ዓዲ ጥልያን ዝድውለልካ ገለ ካብ ዓዲ እንግሊዝ ዝድውለልካ ገለ መለ ኣታ ተቐይርካ ኢሎምና እንድዮም ኣለኻ ዲኻ ክሳብ ሕጂ መደብ ክተቕርብ ኢና ኣበይ ክኸይድ? ንሶም ድዮም ዝውስንዎ? ኣነ መዓዝ ዝሰርሕ መዓዝ ጠጠው ክብል መዓዝ ዝዛረብ? ኣነ ሕጂ እዚ ዘቕርቦ ዘለኹ መደብ ናይ ወልቂ እኳ እዩ፣ ናይ ብሽመይ ኣዘ ጆርናሊስት ከም ኤርትራዊ ብሃገሩ ዝግደስ በቲ እቲ ኩሉ ዘሎ ኣንፃር ሃገር ዝካየድ ዘሎ ንዕኡ ማለት ክምክት ዝገብሮ ዘለኹ ስራሕ ደኣ እምበር ንዓይ ከምዚ ግበር ከምዚ ተዛረብ ዝበለኒ ሰብ የለን። ሕጂ ንስኻ ኩሉ ነገር ኣነ ኮንትሮል ክገብሮ እየ፣ ብናተይ ትእዛዝ ዘይሰርሕ ሰብ ፀላኢ እዩ፣ ተቃውማ እዩ ገለ መለ ትብል ዘለኻ እዚ ማለት ጀርመን ኣልድ ሞድሽ ይብልዎ። ቀደም ቅድሚ 60 70 ዓመት ንሰምዖ ዝነበርና ከምኡ ክሰምዕ ድሓን ባህርያዊ ነይሩ ማለት ናይ ትምህርቲ ይኹን ናይ ገለ መለ ኣብቲ ግዜ ዝነበርናዮ ኣብ ስሳታት ገለ መለ እቲ ግፍዕታት ናይ ቀያደ ልዓማ ኤክስኪውዝ ክትረክበሎም ትኽእል ኢኻ። ትምህርቲ ኣይረኸቡን። እዚ ናይ ንርእዮ ዘለና ማለት ላክ ኦፍ ኢንፎርሜሽን ወይ ከዓ ናይ ትምህርቲ ክኸውን ኢልካ ትሓልፎ። ሎሚ ግና ኩሎም እዚኦም ዩኒቨርሲቲ ዝወድኡ ፕሮፌሰራት ዶክተራት እኳ እዮም። ሓንቲ ኣብ መዛዘሚ በዚሑ ኣሎ መስለኒ ሎሚ። ናይዚ ናይ ገንዘባዊ ውፈያ ባይዘወይ ብዙሓት ኣለዉ። ገንዘብ ዋላ እቲኦም ባልቶካት ዝነጥፉ ገለመለ ክተባባዕ ኣለዎ። እዚኣሲ ናይ ብሓቂ ፍሮንት ቅድሚት ተሰሪዓ ንፀላእትና ትምክት ዘላ ሆርን ኦፍ ኣፍሪካ ኢሎም ገለ 800 ዩሮ ገለ ሓንቲ ለይቲ ኣብቲ ባልቶክ። ካልኦት ከዓ ነይሮም ደዊሎምልና ነይሮም፣ ናሲ ክንተሓባበረኩም ኢና፣ ብናትና ተበግሶ ገንዘብ ክንእክብ ኢና በዝን በዝን። እዚኦም ሕጂ ንዓይ ደዊሎምለይ፣ ይቕረታ ግበሩልና፣ ንሕናሲ ብዙሕ ፀገማት ተጋኒፉና፣ ገለ ኣሎ ሰብ ግደፉ፣ እዚኣሲ ኣይናህናን እያ፣ ሕጂ ናትና ክንምስርት ስለ ዝኾንና እቲ ገንዘብ ክንዲ ንዕኦም ተውፅኡ ንዓና ውፅኡ ዝበሉና ኣለዉ ገለ ምስ በሉ እዚኦም ሕጂ ኣነ ኖ ኖ ኣይተሃብዎም ነቲኦም ደሓን ኢሎም። ንሆርና እንተደጊፍኩም ወለቲኦም ካልኦት ንሃገሮም ዝሰርሑ ስለ ዘለዉ ፀገም የብልናን። ፅባሕ ንሓደ ትድውለሉ ቃለ መሕተት ከተግብሮ ክሓትት እየ ገለ ሓደ ክልተ ፍቃድ ክሓትት ገለ ሎሚ ፍቃድ እዮም ዝሰርሑ። ኖ ኖ ኣይትግበሩ ምስኦም ኢሎምና። ጃኒ ናይ መጨረሽታ እዚ ንሰርሖ ዘለና፣ እዚ ዝዛረቦ ዘለኹ፣ እዚ ኩሉ መደባት ዘቕርቦ ዘለኹ ሓንቲ ቃል ንወያነ ትድግፍ ወይ ሓንቲ ቃል ኣንፃር ሃገር ተዛሪበ እንተኮይነ ሓብሩና። ሕጂ ኣብቲ ኮመንት ትገብሮ ዘለኹም ኣነ ፅባሕ ጠጠው ከብላ ክእል። ድሕሪ ፅባሕ ዘይኮነ ፅባሕ እቲ ህዝቢ ክንዲ ገንዘብ ዝኸፍል ነዚኣ ሆርን ኦፍ ኣፍሪካ ክንዲ ማለት ዘተባብዓ ገለመለ ኖ ኖ ንስኹም ሲ ኣንፃር ሃገር ኢኹም ዝብለና እንተኮይኑ ካብ ፅባሕ ጠጠው ክነብላ ንኽእል። ኣነ ሕጂ ረብሓ ንጅባና ኢልና ንስልጣን ጌርና ንሰርሕ እንተኮይንና ፅባሕ ጠጠው ክነብላ ንኽእል። ግና ካብዚኦም ሓደ ክልተ ተበለፅቲ ፈሪሕና ወይ ንሶም ዝዛረብዎ ዘረባታት ኣብ እንዳ ሻሂ ባራት ከይዶም ዝዛረቡ ካብኡ ፈሪሕና ጠጠው ነብላ እንተኮይንና ንሕና ካብኦም በላሻት ክንኮን ማለት እዩ። ስለዚ النضال مستمر ይበሃል ብዓረብ። እቲ መኸተና ቀፃሊ እዩ። እተን ተሪፈን ዘለዋ ከዓ በቲ ዕድመ ትርእይዎ ኣለኹም ሕጂ ማለት እዩ። እዚ ማለት ዓመታት 100 ዓመት ኣይኮናን። ኩሉ ሻብ ኣነ ሕጂ ይምነዩ እቲኦም ብፍላይ ከዓ እቲኦም ፀላእቲ ሃገር ወላ እቲኦም ሕጂ ቁሩብ ፀገማት ዘለዎም ምስ ስርዓት ኣብ ኣስመራ ዘለዉ ቅድሚ 10 ዓመት ገሊ ከምዚ ዓይነት ሞዴል ነይራ። ፕሬዚደንት ሓሚሙ ኣሎ፣ ፕሬዚደንት መይቱ፣ ብዙሕ ይዛረቡ ነይሮም። ስሕት ኢሎም ከዓ ይሰምዕዎም። ወርሒ መልሲ ኣይትረክብን። ዳሕራይ መፂኡ ባዕሉ ኣነ ሕጂ እቲ ዘረባ ንሱ ዝዛረቦ ብቃላቱ ክደሞ ኣይኮንኩም ማለት ከምዚ ዓይነት፣ ኣነ እንታይ ኢለ ዋ ሓሚሙ ኢሎም ነይሮም ክድውሉለይ ከለዉ ኣብቲ ስፔሻሊ ኣብቲ ቦታ ኣነ ዝነበርኩ ኣብቲ ዩናይትድ ኔሽን ኣምባሳደራት ኣለዉ ገለ መለ ይድንግፁ። ኣንቢብና ትማሊ ኣብ BBC ኣብ ኣልጀዚራ ገለ መለ ፕሬሲደንት ሃገር ኤሪትሪያ ሓሚሙ ኣሎ ገለ መለ ክብሉ እቲኣ መልሲ ናተይ እንታይ ትመስል ነይራ? ኣነ ኢለ እዚ ሰብኣይ እዚ ክሓምም ግዜ ዘይብሉ ግዜ እንተዝህልዎ ምሓምም። ካበይ ኣምፂኣ እዚኣ ምስላ? ብጀርመን ኣብዚ ግዜ ክትረክብ ከለኻ ፊልምታት ገለ ትርኢ እንዲኻ። ሓንቲ ኣላ ሕጂ ናይ ጄምስ ቦንድ Keine Zeit zum Sterben ትብል ብጀርመን፣ ግዜ የብለይን ንክመውት። እዚኦም ተጋደልቲ ከዓ ግዜ የብሎምን ክሓሙ፣ ግዜ የብሎምን ክሞቱ። ስለዚ ክትፅበዩ ኣለኩም ክታብ ኣባ ጅጎ እቲኣ መዓልቲ ዝውስና ንሱ እዩ። ተመኒኻ እዚ ሰብ ክጠፍእ ኣለዎ፣ ክእለ ኣለዎ፣ ክመውት ኣለዎ፣ ክሓምም ኣለዎ ትብል ዘለኻ እዚ ሕማም እዚ ባህርያዊ ኮይኑ ኣይስምዓኒ። ሕልሚ እዩ። ስለዚ እቲኦም ዝሓልሙ እቲ ሕልሚ ናቶም ክቕፅሉ፣ ኣነ ከዓ ጉድ ላክ እምነየሎም። ዝኽልክለካ የለን ክትሓልም ሕልሚ። ኩሉ ሻብ ለይቲ ክትድቅስ ከለካ ብዙሕ ነገራት ኢኻ ትርኢ። ሓንሳብ ሚልዮነር ትኸውን፣ ሓንሳብ ከዓ ዘየሎ እቲ ፋንታሲ ብዙሕ እንጂ ትስእ ከለካ ብናት ሪያሊቲ ኣብ ጅባኻ ዘሎ ባዕልኻ ኢኻ ትፈልጦ። እቲ ገንዘብ 10 ኦሮ ኣለካ፣ 100 ኣለካ፣ 1000 ኣለካ ኣብቲ ሕሳብ ገለ ባዕልኻ ኢኻ ትፈልጦ፣ ሰብ ኣይፈልጦን። ስለዚ ኣነ ሎሚ ብዙሕ እቲኦም ዓጀውጀው ይብል ኣሎ፣ ትሕዝቶ የብሉን እቲ ዘረብኡ ዝብሉ ዘለዉ እዚኦም ሓደ ክልተ ኣነ ሕጂ እቲ ብቁፅሪ እኳ እየ ዝሪኦ። እዚኦም ተኸታተልቲ ክንደዮም፣ ኮሜንት ዝገበሩ ክንደዮም ቁፅሮም፣ ላይክ ዝገበሩ ክንደዮም ቁፅሮም፣ ዲስላይክ ዝገበሩ ዝያዳ ካብቲኦም ሕጂ ይብዝሑ ይሕዱ፣ በቲ እቲ ዲስላይክ ዝገብር ብኡ እዩ ዝግደስ ኣነ። ሕጂ 10,000 ክከታተልዎ ከለዉ ሓደ መደብ ሓሙሽተ ዲስላይክ ክገብሩ ከለዉ ማለት እዚኦም ሓሙሽተ ዲስላይክ ክገብሩ መሰሎም እዩ፣ ርእይቶም ይገልፁ። ግና እንታይ ፀገም ኣሎ? ሕጂ 10,000 ሰብ ፖዚቲቭ ኮሜንት ይገብሩ ኣለዉ፣ ላይክ ይገብሩ ኣለዉ፣ ይቐንየና እናበሉ ኮሜንት ይፅሕፉካ ኣለዉ። ሓሙሽተ ሕጂ ማለት ሕጂ ኣነ ዝሪኣ ዘለኹ እዚኦም ሲ ካብዚ ኣይሓልፉን። ቢሎ ኦፍ ዜሮ፣ ትሕቲ ዜሮ እኳ እቲ ናቶም ርእይቶ። ስለዚ ሕጂ እዚኦም ከዓ ሓደ ክልተ ዓው ኢሎም ዘፀልሙ ዘለዎም ተሓቢኦም ደፊሮም ከዓ ኣብ ካሜራ ከምዚ ኣነ ወፅየ እዚኣ ሆርና ጠጠው ብልዋ ክብሉ ኣይኽእሉን። ንምንታይ እንተ ኢልኩም እንተሓቲትኩም ከዓ እቲ ሰብ ክስሕቆም። ግና ኩሉ ሻብ እቲ ውዲታት ኣኸባታት ጌርካ እቲኦም ንዓኻ ዝመስሉ ኣኪብካ በሎም ክትብል ትኽእል ኢኻ። ያኔ ኩሉ ሻብ ዝገልፃ ዝነበርኩ እዚ ጉዳይ ናይ ፋይናንስ ዝበሃል ገንዘብ ዝበሃል ተጠንቂቕካ ክትሕዞ ኣለካ። ንሕና ከዓ እዚኣ ዓብ ስክፍታ ፈጢራትና ዘላ ንሳ እቲ ገንዘብ ብደጊምና ደጋጊምና እቲ ዝእከብ ዘሎ ገንዘብ ኣብ ስፔሻል ኣካውንት በቲኦም ቦርድ ሜምበርስ ዝምራሕ እዩ። ኣነ ኣይኮንኩን ፆትና ዘሎ በዚኦም ዝጠራጠር ሰብ እንተሎ እቲ ናቱ ጉዳይ እዩ። እዚ ገንዘብ ከዓ ንእክቦ ዘለና ንጅባና ወይ ከዓ ማለት ንምገሻ ንሆቴላት ገለመለ ዘይኮነስ እዚኣ ሆርን ኦፍ ኣፍሪካ ብዩቱብ ቻናል ትካየድ ዘላ ኣብ ሳተላይት ክንሰቕላ ኢለ ኣብቲ መደበይ ከዓ ገልፆ ነይረ። ኣይክንልምንን ኢና፣ ካልኦት ከና ናይ ግዳም ገንዘብ ኣይንደልን ኢና። ዋላ እዚኦም ብቐረባ ምሳና ዝሰርሑ ዘለዉ ኢትዮጵያውያን ይኹኑ ሶማሊ ሃቡና ኣይበልና። እዚ ሓይሊ ናይ ኤርትራ እዩ፣ ብኤርትራውያን ዝካየድ ስራሕ እዩ። መደባት ኩሉ 90% ከዓ ንሕና ኢና ነካይዶ፣ ኤርትራውያን ነካይዶ ዘለና። ብጅብኦም ከዓ እዚኦም ዝሰርሑ ዘለዉ ዘይኮነስ ካብ ጅብኦም ተወፊዮም ነዚኣ ሆርን ኦፍ ኣፍሪካ ኣብ ሳተላይት ክሰቕልዎ። ሕጂ ሓደ መፂኡ ማለት ኣይተሃብዎም ገንዘብ፣ ሓደ ከዓ ሕቶታት ዝቐርብ ዘሎ ዋዕቲ ኣሊስታ ኣይተነበበትን እቲ ገንዘብና ኣበይ ከይዱ ገለ ከምኡ በሉ ዝብልዎም ዘለዉ። ሕጂ እዚ ኩሉ 55 ዓመት ንሃገርካ ኢልካ ትሰርሖ ዝነበርካ ሕጂ ብሰንኪ 20,000 50,000 ክትሰርቕ ወይ ነብስኻ ክትጥቀመሉ እዚኣ ኣይንገብራን። ስቲል ከዓ እንታይ ይብል ክሓልሙ መሰሎም እዩ። ከዓ ዝበልናያ ሕጂ ሓንቲ ቃል ኣላ ኣብ ሳተላይት ክንሰቕላ እንተኽኢልና እቲኦም ካልኦት ሰና ይኹን ርሳት ይኹን ገለ ብዓረብ ኣለዎም ናይ ዓፈር ኣለዎም ናይ ገለ ሳተላይት ኣትዮም እዚኦም መን ሂቦም ገንዘብ ኢለ ኣነ ከዓ ብዛዕባኡ ክዛረብ ናተይ ጉዳይ ኣይኮነን። ባጀት ልዕሊ 500,000 ዶላር ምስቲ ከዓ ኣሰና ሓግዙ ገለ ዝብሉ እዚ ኩሉ ገንዘብ ኣበይ ኣቱ መን እዩ ዝከታተሎ እዚ ናተይ ጉዳይ ኣይኮነን። ግና ሓንቲ ክብላ ዝደሊ እቲ ሴርቫ ንሶም ዝጥቀምሉ እዚ ናይ ትግራይ ሜድያ ዝበሃል ኣሎ ኩሉ ማለት ንሕና ሕጂ ደው ኢልና ኣንፃር ሃገር ንሰርሕ እንተደሊና ኣለዉ ኣሽሓት ኣለዉ ክቕበሉኻ። ግና እቲ ኣጀንዳ ናቶም ክትፃረፍ መንግስቲ ማለት ምሉእ መዓልቲ ንዓ ክትፀርፍ ክትውዕል ንሓለፍቲ ኣብኡ ዘለዉ ይህቡ ብብላሽ ኣይህቡኻን። ስለዚ ንሕና እዚ ኩሉ ሕጂ ዓመት ገርና ቅድሚ 6 ወርሒ ከዓ እዚ ሓሳብ ቀሪቡ ካበይ ክነምፅእ ክንልምን ኣይንደልን። መንግስቲ ከዓ ማለት ክፈሉና ነዚኣ ሓይሉና ኢልና ምስቲ ዘሎ ናይ ኩነታት ሕጂ ኣብ ለበዳ ኮሮና ገለመለ እቲ መንግስቲ ንርእሱ ማለት ኣብቲ ህዝቢ መፅኡ ናይ ኮሮና ሓገዛት ገለመለ እናሓተተ ንስኻ ንዜና ባጀት ግበርለይ ክትብል ከለኻ ማለት ግደፍ፣ ፕሪዮሪቲ ኣይኮነን። ሕጂ ንስኻ ዜና ክትሕይል ሰብ ክመውት ኣለዎ። ግና ኢልና ንሕና ባዕልና ከም ኣብነት ኮይና ኣነ ቅድሚ ኩሉ ሰብ 300 ኦይሮ ተወፍየ፣ ኢልያስ ኣማረ፣ በደዊ፣ ኩሎም እዚኦም ብፆትና ዘለዉ ይውሕድ ይብዛሕ ናቶም እጃም ኩሎም እቲኦም ኣባላት ዝሰርሑ ዘለዉ ማለት ገንዘባዊ ውፈያ ገይሩ ሶፍትዌርስ ኮምፒውተርስ ኩሉ ባዕሎም ገዚኦም ዝሰርሑ እዩ። ሕጂ እዚኣ ዳሕራይ ከዓ መን እዮም ካብቲ ኣቀራርባ ናቶም ኣብቲ ህዝባዊ ግንባር ዝዓበዩ፣ ኣብ ቤት ትምህርቲ ሰውራ ዝተመልመሉ፣ ኣብ ሳዋ ዝዓበዩ፣ ኣብኡ ዝተመልመሉ 90 ካብ ሚእቲ ንሶም እዮም እዚ ፕሮግራማት ዝመርሑ ዘለዉ። ብኦም ዝጠራጠር ሰብ እንተሎ ኣነ ስቕ ኢለ ኣብዚ ማለት ነዚኦም ከፅልም ሰብ እዚኦም ምሳና ኣይኮኑን ንሱ ወይ ምስ ጌ15 ክኸውን ኣለዎ ወይ ከዓ ምስቶም ወያነ ተሓቢኡ ከምኡ ዝብል ሰብ ከምኡ ክኸውን ኣለዎ ዳ እምበር እዚ ማለት ኣነ ሕጂ ኣይቅበሎን። ብፍላይ ከዓ እዚኦም መንእሰይ ሕጂ ንዖም ክትንክፍ ተጀሚሩ እዚ ክሳብ ዝመውት እዚኣ ማለት ኣይገድፋን። ንስኻ ናይ ረብሓኻ ግበር፣ ከም ድላይካ ግበር። ንሕና ሕጂ ኩሉ ኩላና ደፊረ ዓው ኢለ ነዚኣ ጠጠው ብልዋ እዚኣ ሕማቕ እያ ገለ ኢለ ኣይፈልጥን። ኣነ ብጣዕሚ ኣነ ከዓ ኩሉ ሻብ ዝብላ ኤርትራዊ ሃገሩ ዝፀልእ የለን። ግን ኣብ ሓደ ክልተ ኣለዉ ሃገሩ ከም ዝፀልእ ይገብርዎ። ምሳኻ ኣሎ ፅባሕ ምሳኻ ኣንፃርካ ንክኸውን ዝገብርዎ። ሕጂ ኣብዚ ዝሓለፈ 20 ዓመት ንሕና እናመከትና ከሎና እዚኦም ምሳና ቅድሚት ዝስርዑ ዝነበሩ ከይዶም ገሊኦም ይኣክል ይብሉ ኣለዉ፣ ገሊኦም ዳውን ዳውን ይብሉ ኣለዉ። ምሳና ነይሮም። ዝተሓሕዛ ናትና እኮ እዩ። እቲ ድኽመት ናትና እኮ እቲ ንስኻ እቲ እዚ ተቕርቦ እዚ ተርሕቆ እዚ እኳ እዩ ዘይሕጂ። ኣብ ዜና ዝሓየሉ 20 25 ዝኸውን ካብ ጅብኦም ለይትን መዓልትን ዋላ ዕረፍቲ ወሲዶም ካብ ስርሖም ክሳብ ስዊስራ ክሳብ ሆላንድ ክሳብ ዝጓዓዙ ምሳና ዝነብሩ ካብ ጅብኦም። እዚ ሕጂ መደባት ክንገብር ኣብ ፍራንክፈርት ክንመፅእ ከለና ገዛውቶም የሕድሩና ነይሮም። ቢሳ ይገዝኡ ኣጋይሽ ዝዓደምካዮም ከዓ ካብቲኣ ትሬን ዋላ ካብ ኣይሮፖርት ተቐቢሎም ኣብቲ ስርሖም ምሳሕ ይዕድሙኻ፣ ድራር ይዕድሙኻ፣ ኣብ ገዛውቶም የሕድሩኻ። ንምንታይ? ነቲ ገንዘብ ናይ መንግስቲ ከይወፅእ ንሕና ኣሎና እንዲና እዚኣ ንእሽተይ እጃም ናትና ክነበርክት እባ ግደፉና እናበሉ ነዚኦም ሕጂ ሰረቕቲ ዝበሎም መን እዩ? ባዕሉ ሰራቂ እዩ። ዓው ኢሎም ስለ ዝዛረቡ ጌጋ እዩ ስለ ዝብሉ ኣነ ብተወፋይነት ኣገልግሎት እናሃብኩ ነቲ ካልኣይ ንምንታይ ኣባላት ትህብሎ ኣለኻ፣ ንምንታይ ባጀት ሰሊዕኻ ኣብቲ ናይ ህዝቢ ትህቦ ኣለኻ ኢሎም ዓው ኢሎም ተዛሪቦም። እዚኣ ከዓ ሕጂ ኣብ ዝመፅእ ዘሎ መደብ ክገልፆ እዩ። ክሳብ ኣብኡ ፅቡቕ ኣለና። ግና ሓደ ደፊሩ ንዓናሲ ኣንፃር ሃገር ንስራሕ ኣሎና ወይ ከዓ እዚ ኩሉ ሲስቴም ኣሎ። ንሶም ኩሉ እቲ ኣነ ብእንግሊዝ ዘቕሪበዮ ነይረ ሕጂ እቲ ዲክሽነሪ ናቶም ማእለያ ዘይተሓስቦ ነገራት ኣሎ። ሰራቂ ክገብሩካ ይኽእሉ፣ ብናይ ሃገራዊ ድሕነት ከፈራርሑካ ይኽእሉ፣ ብብሄር ናይ ሕማም ናይ ብሄር ኣለዎ፣ ናይ ሃይማኖት ከዓ ኣለዎ፣ ፅልኢ ኣለዎ፣ ገለመለ ዝብል እዚ ኩሉ 40 ዓመት እዚ ከዓ ካበይ ወሪሶሞ? ካብቲ ሜንታሊቲ ናይ ቅያዳ ልዓማ። ኣነ ከዓ ከይድገም ግፍዕታት ናይ ቅያዳ ልዓማ ኢለ ክንደይ ኖ ኖ እዚ ደኣ ቀደም ሓሊፉ ኖ ኖ ይድገም ኣሎ። ብቁፅሪ ከዓ ኩሉ ሻብ ቅያዳ ልዓማ ሕጂ ንሕና ጀብሃ ኩላ ሕጂ ከም ሕማቕ ገይራ ቀተልቲ እዮም ሓረድቲ እዮም ገለ ዝብል ዘሎ እዚ ማለት ታሪክ ዘይፈልጥ እዩ። ውሱናት ሰባት እዮም። ክሊክ ማለት ሓንቲ ሩቦ ነይራ። ገሊኦም ከዓ ስለ ዝተሰውኡ ሕጂ ይከብደካ እዩ እቲ ሽማቶም ከዓ ክትመልሱ። 20 30 ሰብ እቲኦም ቅያዳ ልዓማ ኩላ 38 ነይሩ። እዚ ሕጂ ኩሉ እዚ ፀገማት ኣብቲ መንጎ ቅያዳ ልዓማ ዝነበሩ ሸውዓተ ወይ ሸሞንተ ኣይኮኑን። ሓንቲ ብሄር፣ ሓንቲ ሜንታሊቲ፣ ሓንቲ ገለመለ እቲ ኩሉ ሕጂ ንሶም ሓሳብ ናቶም ስኮላርሺፕ ሓገዝ ካብ ደገ ዝመፅእ ከመይ ጌርካ ጥራይ ንቀቢላኻ ሪሰርች ትገብሩ ትሰርሑ ነይሩ። ነቲኦም ካልኦት ከዓ ከም ሸቀልቲ ከደምቲ ናቶም ዓው ኢልና ምስ ተዛረብና ምእሳርን ምቕታልን ጀሚሩ። እዚ ክትዕሪ ክንደይ ማለት መስዋእቲ ተኸፊሉ። ህዝባዊ ሓይልታት ሕጂ ታሪክ ናታ ኣይተገለፀን ኣሎ። ኣብቲ ኣብ ሰዶሕኤራ ድሕሪ እቲ ጉባኤ ዝገበሮ ነፈርቲ ኩሉ እቲ ሓይሊ ኩሉ ናይ ኢትዮጵያ ዝነበረ ክዓግቶም ካብቲኣ ቦታ ከይሰግሩ ንሰምሀር ከይበፅሑ ጋሽ በርካ ከይሓለፉ ኣብኣ ቁፅሪ ዘይብሉ እቲ ሕጂ መንእሰይ ኣብኡ ተሰውኡ ክሳብ ሎሚ ሽማቶም ኣይተጠቐሰን። እቲ ኩነታት ኣብኡ ዝካየድ ዝነበረ ኩናት ኢትዮጵያ ተካይዶ ዝነበረት ኣይተገለፀን። ህዝባዊ ግንባር ከዓ ክንደይ ካብቲኣ ተመስረተትላ መዓልቲ ክንደይ መስዋእቲ ተኸፊሉ። ንምንታይ? ነዚ ሃጓፋት፣ ነዚ ማለት ዘይሕጋዊ፣ ነዚ ፍልልይ ኣብ መንጎ ሕብረተሰብና ዝነበረ ንክእርሙ። ሕጂ ናናትካ ተሽርፋ እዚ ዘረባታት ኣሎ። ንሕና ኢና ጌርና፣ እዚኦም ኣብ ኣሜሪካ ሓደ ክልተ ዝነበሩ ንሕና ኢና ጠርኒፍና፣ ንሕና ኢና መስሪትና እዚኣ ህዝባዊ ግንባር። እዚኦም እንታይ እዮም? እዚኦም ፌስቲቫላት ክገብሩ ይኽእሉ እዮም፣ ኣብቲ ክዛረቡ ይኽእሉ እዮም፣ ምሁራት ስለ ዝኾኑ ብዙሕ ማለት መፃሕፍቲ ክፅሕፉ ይኽእሉ። እቲ ግና ንህዝባዊ ሓይልታት ተጓነፋ፣ ነዚ ማለት ሓድነት ብሓባር ምስራሕ፣ ትሽዓተ ብሄር ኣብ ሓንቲ መዓስከር ከም ኣሕዋት ክትዕቢ እዛ ኣይፈልጥዎን እዮም። እሶም ዝፈልጥዎ ማለት እቲ ምሳኻ ዝሰማማዕ ወዲ ከባቢኻ፣ ወዲ ብሄርካ፣ ወዲ ኣውራጃኻ ኣኪብካ ክትሰርሕ። እዚ ሕጂ እቲ ሕማም እዚ ዋላ ሰብ ዝግደሰሉ የለን ኣብ ኤርትራ። ኩሉ ሻብ ኣነ ሕጂ ከም ኣብነት ዝጠቕሳ እዚኦም ንዓይ ዝከታተሉኒ ብዛዕባ ሓድነት ናይ ህዝቢ ኤርትራ ዝጠራጠር እንተሎ ኣነ እቲ ምዕዶ ናተይ ኩሉ ሻብ ዓድኻ ኺድ። ካብ ጫፍ ንጫፍ፣ ካብ ዓሰብ ክሳብ ዓሊ ግድር፣ ክሳብ ብመንገዲ ሻምብቆ ጌርካ ኣከለ ጉዛይ ኩላ ትዘውር። እቲ ሃርሞኒ ኣብኡ ዘሎ፣ እቲ ፍቕሪ ኣብኡ ዘሎ፣ እቲ ሓድነት ኣብኡ ዘሎ። ኣብዚ ሕጂ ፌስቡክ ኣንቢብካ ገለመለ ክትሪኦ ኣይትኽእልን። ወይ ከዓ እዚኦም ኣብ ኣስመራ፣ ካብ ኣስመራ ዘይኽእሉ ዕረፍቲ ክገብሩ ካብ ኣስመራ ይወፅኡ። እንተይ ከይዱ ባፅዕ። ኣነ ከዓ እቲኣ ዝበልኳ ኩሉ ሻብ ኣብ ኣስመራ፣ እዚኦም ኣስመራ ክትመላለሱ ከለኹም ወላ ትኸዱ ዘለኹም ኣብቲኣ እንዳ ሻሂ ናይ ባርምቤሮ ትበሃል ኣላ። ኣብቲኣ ቅድሚት ሴድያ ወሲድካ 2 ሰዓት እቲ ኣብቲ ናይ ኮምሽታቶ ዞሩ ተዓዘቦ። እቲ ዲቨርሲቲ ከዓ ኣብቲ 2 ሰዓት ኩላ እቲኣ ትሽዓተ ብሄር ቅድምኻ ቅድሚ ዓይንኻ ትሪኣ። ቋንቋታት ከዓ ኣብቲ እንዳ ሻሂ ኮፍ ክትብል ከለኻ ገለ ብትግሬ ዝዛረብ፣ ገለ ብዓፈር፣ ገለ ኩሉ እቲ ቋንቋታት ኣብኡ ትሰምዖ ኢኻ። ኣይርዳእካን፣ ገሊኡ ትሰምዖ ኢኻ፣ ገሊኡ ኣይትሰምዖ። እዚኣ እኳ ንእሽተይ እቲኣ ኣስመራ ወላ ኤርትራ ብሓበያ ከዓ ንእሽተይ። ሕጂ እዚ ክፃወር ዘይክእል፣ እዚ ኣብ ሓንገሉ ዘሎ ሰብ ማለት ኣብ ዲያስፖራ ዘሎ ህዝቢ ክጥርንፍ ኢልካ ክትሓስብ የብልካ። እዚኦም ንዖም ዝግድሶም ብነፍስኻ ምዛረብ፣ መደባት ክትገብር ከለኻ ኩሉ ማለት ኣነ ሕጂ ቢዮግራፊ ናትካ ክሰምዕ ኣነ ናተይ ከምዚ እየ፣ ኣብዚ ትምህርቲ ነይረ፣ ኣብ ሰውራ ከለኹ ኣከለ ቁጫ ስንክተለይ ነይሩ፣ ተሓፅበኒ ነይሩ። እዚታት እንታይ ግድሽ እቲ ህዝቢ? This is your own። ንስኻ መፅሓፍ ፀሓፍ ብዛዕባ ናትካ ተመክሮ ትተሳተፍከሉ ግዜ ገለመለ ብዛዕባኡ ክትፅሕፍ ሰብ ግዜ ዘለዎ ከንብቦ ይኽእል። ግና ንስኻ ሕጂ እዚ ዜና ተባሂሉ ሙሉእ መዓልቲ ብነብስኻ ክትዛረብ፣ ታሪክ ናትካ ክትዛረብ፣ ኣብ ስክሪን ከዓ 24 ኣወርስ ንስኻ ጥራይ ብጀካኻ ማለት ሰብ የለን መደባት ዘቕርብ ኢልካ ትገብሮ። እዚ ሕጂ ንሕና we are ብጀርመን ሽፒንሳት ይብለካ፣ ሕጂ ፀጊብና ኢና ካብዚ። እንታይ ሓሲቡ ኣሎ? ንምንታይ ከምዚ ዓዊሉ? ስርሑ ርሕሪሑ ክኸይድ ድዩ? ክሃድም ድዩ? ክጥልም ድዩ? ገለ ዝብሉ ሕለሙ። ኣብ ፅንኩር ግዜ፣ ኣብቲ ግዜ ወራር ዘሎ ኣስመራ ከዝ ከለኹ ፋልማይ ግዜ ክመፅእ ከለኹ ቃለ መሕተት ዘግበሩኒ ሕቶታት ዋላ እቲ ኣብ ኣርካይቭ ተመሊስኩም ክትሪእዎ ትኽእሉ። ንስኻ ብዙሕ ነቐፈታ ተቕርብ ነርካ፣ ወ ነቐፈታ ቅርብ ነር። ወያነ ኣብ መንጎና ኮይኖም ሕንፍሽፍሽ ከእትውልና፣ እዚኣ ሃገር ክብትንዋ እዮም ኢለ ካብ ሰማንያታት ፅሕፍ ነረ። እወ ኣስመራ ምስ ከድኩ ከዓ እቲ ብፃይና ተሰዊኡ፣ የለን ኣብቲ ሚኒስትሪ ዜና ኢሉኒ። ንስኻ ብዙሕ ትፅሕፍ ነርካ ኣብቲ ጋዜጣ ናትካ ገለ መለ ብዛዕባ ኣነ ህዝባዊ ግንባር ነቐፍታ ኣቕሪበ ኣይፈልጥን። እቲ ግና እቲ ኣብ መንጎና እትዮም ካብ ሰብዓታት ወላ ምሳና ኮይኖም ዝገዓዙ እቲ ሕጂ ክትገልፅዎ ከለዎ ስትራቴጂያዊ እዩ። ፀላኢና ህግደፍ ከዓ ሓደ ፀላኢ ስለ ዝነበርና ብሓባር ንሕና ታዕሊም ሂብናዮም ኣዕጢቕናዮም ገለ መለ ዝብል እዚ ቅቡል እዩ። ግና ላስት ኦፍ ዘ ደይ ድሕሪ ናፅነት እዚኦም ማለት ኣብኡ ኮይኖም ማለት ፀገማት ክፈጥሩልካ ከም ምኳኑ ሕጂ ይረአ ኣሎ። ኣነ ኣብ ኤሪትርያ ተወሊደ ግና ካብ ሽራሮ መፅአ ክመሃር ይብለካ ኣሎ። መበቀሉ ናተይ ትግራዋይ፣ ስለዚ ህዝበይ ይቀትሉ ኣለዎ፣ እዚ ኤሪትርያ ግፍዒታት ትካየድ ዘላ ዝብሉ ዘለዉ እዚኦም ኣብ ምሳና ዝዓበዩ ምሳና ዝተወለዱ እኳ እዮም። እሱ እኳ እቲ ንዓይ ምስ ሓተትኒ እቲ ወዲ ስማዕ ኢለ፣ ንስኻ ኢለ ሕጂ ንምንታይ እዚኣ ሕቶ ተቕርበሉ? ኣነ ከዓ ነቲ ሚኒስተር ኢለ ቃለ መሕተት ክገብር እንተ ቆሪፅካ ቆራሪፅካ ኤዲቲንግ ክትገብሮ ዘይኮነስ ላይቭ ክኸውን ኣለዎ። ሕራይ ኢሎም ላይቭ እኳ ነይራ ሽዑ። እቲ ምኽንያት ኣብዚ ዘምፃኒ ኣይኸይድን ነይራ ነቲ ናፅነት ጣቤታት ብዙሕ ነይሩ። እንታይ እቲ ምኽንያት ኣብዚ ዘምፀካ ኢልካ ክትሓተኒ ክትኽእል ኣለካ። ኣነ ጋዜጠኛ ይኹን ኣነ ሕጂ ንህግደፍ ኣይመፀኹን መንግስቲ ኣይመፀኹን፣ እቲ ህዝቢ ሃገርካ ተወሪራ ክበሃል ከለኹ ኣብዚ ከይመፀኹ ኣዋጅ ኣውፅኤ። ኩሉ እቲ ነቐፈታ፣ ኩሉ እቲ ማለት ዕቃቤታት ዝነበረካ፣ ኩሉ እቲ ክሪቲክ ትገብሮ ዝነበርካ ጠጠው ኣቢለ ሕጂ እዚኣ ሃገር ክንከላኸለላ ኣለና ኢለ ኩሉ ወላ ስርሐይ ገዲፈ 4 ዓመት ከምኡ ግበር ወይ ከዓ ከምኡ መክት ዝበለኒ የለን። ንዓ ምስ ረኣዩ ብፆትና መዓልታዊ እቲ ኩናት ዝካየድ ዝነበረ እቲ ኣርሻይቭ ሕጂ ቀስ ብቀስ ክነምፅኦ ኢና። ኣምባሳደር ጀብራ ሓላፊ ናይቲኦም ቤት ፅሕፈታት ናይ ህግደፍ ኣብ ወፃኢ ዘሎ ነይሩ። መዓልታዊ ኩሉ እቲ ዝካየድ ዝነበረ ኩነታት ናባይ ብፋክስ ገይሮም ይሰዱለኒ። ብኡ ተጠቂመ ከዓ የቕርቦ ነይረ ነቲ ህዝቢ። ሰራሕተኛ ናይ መንግስቲ ክትኸውን ኣገዳሲ ኣይኮነን። ኤርትራዊ ኣበርክቶ ትገብር እንተኾንካ እቲ ሃገር የኽብረካ። ኣብቲ ግዜ ወራር ከዓ ካብ ህግደፍ ካብቲ ናይ ሴንትራል ኦፊስ ወረቐት ተፃሒፉለይ ንስኻ ተመክሮ ስለ ዘለኻ ኣብዚ ናይ NGOs ናይ ሓገዝ ኣብ ኤውሮጳ ኣብ ኩሉ ኣብቲ ናይ ሚድል ኢስት ትነጥፍ ስለ ዝነበርካ ሕጂ ክትተሓባበሮም ወረቐት ተፃሒፉለይ። እቲኣ ወረቐት ኣላ ከዓ ቀይሕ መስቀልን ካብ ኣስመራ ዝመፀት ካብ ቤት ፅሕፈት ህግደፍ ኣነ ተፈቒዱለይ ማለት ፋንድሬዚንግ ነቲኦም ኢትዮጵያ ዝሰጎገቶም ስድራና 70,000 ዝኾኑ ነቲ ኩነታት ኣብ ዓዲ ዘሎ ድሕሪ ኩናት ዝተጋነፈና ኣብ ዓለም ኣሜሪካ፣ ብሪቲሽ፣ ኣብ ኩሉ ኣብ ስዊድን በይና ሕጂ ብፃይ ዑስማን ጉላይ ዝሓዚ ገንዘብ ነይሩ እቲ ኤምባሲ። እቲ ንሕና ግዜ ፋንድሬዚንግ ነካይደሉ ዝነበርና ግዜ ኣብቲ ግዜ ወራር ወያነ ወይ ከዓ ኣብቲ ናይ ግዜ መኸተ ኣነ ሰራሕተኛ መንግስቲ ኣይነበርኩ። ባዕለይ ቲኬት ናተይ ከፊለ፣ ሆቴል ካብ ጅባይ ከፊለ፣ 8 ወርሒ እናተመላላስኩ ሰሚናራት እናካየድኩ ልዕሊ 5 ሚልዮን ክሮና ባዕልኹም ከዓ ክትሓትዎ ትኽእሉ። ኣሜሪካ ከይድና ብሓንቲ ለይቲ ሰሚናር ተሳቲፈ ዝነበርኩ ካብ ኣሜሪካ ዓዲሞምኒ መፅአ ነይረ። ገለ 100,000 ብሓንቲ ለይቲ ድሕራ ቆፂሉ ከዓ እቲ ፋንድሬዚንግ ክሳብ 800,000 በፂሑ። ኣብ ሎንደን ልክዕ ከዓ ሰሚናራት ዘካየድና ቦታት ንሕና ሕጂ እዚኦም ከዓ ሕጂ ዓው ኢሎም ዝዛረቡ ዘለዉ ኣነ ሽማቶም ኣይፈልጥን፣ ኣበይ ነይሮም ከዓ ኣይፈልጥን ኣብቲ ግዜ። ኣነ ከምዚ እዚ ኩሉ ዝዛረቦ ዘለኹ ስለ ሰራሕተኛ ምስ መንግስቲ ስለ ዝሰራሕኩ ወይ ዲፕሎማት ስለ ዝኾንኩ ኣይኮንኩን ዝዛረቦ ዘለኹ። ሃገርካ ክትውረር ከላ ኣብኣ ክንምለስ ከዓ እቲ ወዲ ኢለዮ ኣነ ንህግደፍ ኢለ ኣይመፀኹን፣ ንመንግስቲ ኢለ ኣይመፀኹን፣ ነዚኣ ሃገረይ። ገለ ኣለዉ ሕጂ ብዙሓት ስክፍታ፣ ዋ፣ እዚ ከይእሰር ገለ ህግደፍ ሕጂ ከምኡ ስለ ዝበልካ ኣይተኣስረካን። እዚ ሓደ ስኢልካ ማለት ከፀልም ዝደሊ ደኣ እምበር ርእይቶኻ ስለ ኣነ ህግደፍ ንመንግስቲ ኣይመፀኹን፣ ንህግደፍ ኣይመፀኹን ስለ ዝበልኩ ሕጂ ገሊኦም እቲኦም ብፆትና መፂኦም፣ ዋ፣ ንስኻ ትፀሊልካ ዲኻ? ከይኣተኻ ሕጂ ከይመፀኻ ከለኻ ነገራት ከምዚታት ዓው ኢልካ ትዛረብ ዝበሉኒ እዚኦም መንግስቲ ግና ሰሚዖም ላይፍ ስለ ዝነበረ ኩሉ ሰብ እቲ ትፅሕፎ ዝነበርኩ ድምፂ ቮይስ ኦፍ ኤሪትሪያ ክሪቲክ ኣንፃር ወያነ ኣብ መንጎና ኣትዮም ገዛውቲ ናይ ሰብ ሒዞም ገለ ዝነበሩ ኣብ ኣርሻይቭ ሕጂ ረኪበ እየ መስመር። እቲኣ መፅሓፍ ዝፀሓፍኳ ከዓ ኣብቲ ናይ ስነዳን ምርምር ኣላ። ኩሉ ኣሎ። ኣይፈልጥዎን ኣይኮኑን፣ ይፈልጥዎ እዮም። ግና ክሪቲክ ጌርካ ነዚኣ መንግስቲ፣ እቲ ኣካይዳ ናይ መንግስቲ ንዕኡ ማለት ክሪቲክ ጌርካ ኢሉ ተኣሲሩ ሰብ ሰሚዐ ኣይፈልጥን። ሓንቲ ተእስረካ እንታይ? እዚ ማለት ንስኻ ትስሕቕ፣ ከም ሃገራዊ ኮንካ ትቐርብ፣ ግና ብታሕቲ ታሕቲ ምስ ጸላኢ ትሰርሕ እንተኾንካ ኣይገድፉኻን። እወ፣ ሓቆም። ኣነ ቦታኦም እንተዝኸውን ከዓ ኣይገደፍኩምን። እዚ ኩሉ ኣብዚ ዕድመ እዚ ንምንታይ ከምዚ ኣነ ገለ ይብለኒ፣ እንታይ ኮንካ ተጸሊልካ ዲኻ እዚ ኩሉ ትብል? ኣድላይ ድዩ ሕጂ? እወ ኣድላይ እዩ። ሓደ ወይ ክልተ ወይ 10 ተበለጽቲ መጺኦም ሕጂ ነቲኦም እቲ ኩሉ ሙሉእ ህይወቶም ኣብ ውሽጢ ሃገር ዘለዉ ይኹን ኣብ ዲያስፖራ ዘለዉ ነዚኣ ሃገር ለይትን መዓልትን ዘገልግሉ ንዕኦም ማለት ገሊፍካ፣ ንዕኦም ማለት ክትህድሞም፣ ንዕኦም ማለት ከም ዘይሰርሑ ክትገብሮም ወይ ክትጽልሞም። ሆርን ኦፍ ኣፍሪካ ከምቲ እዚኣ ሆርና ኒውስ፣ እዚኣ ሆርና ቲቪ ትማሊ፣ ቅድሚ ትማሊ ደዊሎምለይ ብጾት ብቐረባ ዝፈልጡ ሽማቶም ምግላጽ ኣድላይ ኣይኮነን። ስማዕ ኢለና፣ ንስኻ ገለ ትዛረብ ወይ ከዓ ስቕ ኢልካ ጽንጽዋ ኢኻ ትዛረብ ዘለኻ ወይ ከዓ እቲ ትብሎ ዘለኻ ተጠንቂቕካ ክትቕርቦ ኣለካ። እንታይ እዩ ምስ በልኮ፣ እዚ ቻናል ቴሌቪዥን ናይ ሆርን ኦፍ ኣፍሪካ ቲቪ ክራይ ናይዚኣ ዩቱብ ቻናል 23 ዶላር እያ ኢልካ ተዛሪብካ። ንሕና ከዓ እቲ ሓበሬታ ዘሎና መላይን በዝን በትን ትእክቦ ዘለኹም ናይ ህዝቢ፣ ከምኡ ኢሎም። ኣብዚ ትማሊ ምስ ተመለስኩ እቲኣ ኢንቮይስ ናይዚ ዩቱብ ቻናል እዚኦም ሕጂ ከዓ ኩልኩም ኤርትራውያን ትሰምዑኒ ዘለኹም ስደዱሎም ንብጾትና ኣብ ኣስመራ። ክራይ ናይ ዩቱብ ቻናል እዚኣ ሕጂ ኣነ ዝዛረባ ዘለኹ ክንደይ ከም ምዃና ወርሒ ምስቲ ንሶም ዝኸፍልዎ ዘለዉ ኣነጻጺሮም ክርእይዎስ ኣነ ሰዲደሉ። እቲኣ ኮሜንት ሕጂ እንታይ ነይራ ይገርመና ኣሎ። ሓስየ እንተኾንኩ ኩልኩም ሕጂ ትዕዘብዎ ዘለኹም እዚ መደብ እዚ ሓስዩ ሓምዳን ኢልኩም ጽሓፉ፣ ኮሜንት ግበሩ። እዚኦም ከዓ 40 ዝኾኑ ቁፅሮም መንእሰይ ዘለዎም ሰለስተ ጀነሬሽን ብተወፋይነት ዝሰርሑ ዘለዉ ኢለ ሕተትዎም። ገንዘብ ዝኸፍሎም እንተሎ ናበለ ሳንቲም ከፊልና ኣይንፈልጥ። ብድምር ሕጂ ኩሉ ደሚርካ ደማሚርካ ክትሪኦ ከለካ እዚ ኩሉ 645 ቪድዮ መደባት ማለት ቪድዮ ሓደ ክብል ከለኹ ሓደ መደብ ዘቕረቡ ፍሪ ሳንቲም ኣይወድእን። ስሕት ኢልና ሓደ ክልተ እዚኦም ብናይ ኤዲት ከዓ ባዕሎም ሒዞም ኣለዉ። እዚኦም መላይን ይወስዱ ኣለዉ። ሰብ ይዕምፁ ኣለዉ። ገንዘብ ዝእክብዎ ዘለዉ ስለ ክንዲ ማለት ኣብቲ ጉዳይ ሃገር ዝውዕል፣ ኣብዚ ስቕ ኢልካ ንክረኣዩ ገለ ዝብል ዘሎ እዚኣ ሕጂ ክሰምዕዋ ዘይደልዩ ብዙሓት። ብፍላይ ከዓ እቲኣ ዩቱብ ቻናል 23 ዶላር እዚኣ ክሰምዕዋ ዘይደልዩ ብዙሓት። ካብኣ ትኸፍእ ሓንቲ ካልኣይቲ ከዓ እዚኣ ላይቭ ስትሪም። ኣነ ንርእሰይ ብዛዕባ ቴክኒክ ብዙሕ ኣመክሮ የብለይን። ኣለዉ ካመራማን ኣሎ፣ ከም ጋዜጠኛ ማለት ክዕድሙኻ ከለዉ ጥራይ ንስኻ ኣብቲ ቦታኻ ቤት ፅሕፈትካ ኮፍ ኢልካ፣ ኣብ ገዛኻ ኮፍ ኢልካ ቴሌፎን ተልዕል ወይ ከዓ ብዙም የግብሩኻ እዮም። ኣይፈልጥን ግን ንምንታይ። እዚ ላይቭ ስትሪም እዚ ብዙሕ ማለት ተመክሮ ስለ ዘይነበረና ኣነ ብዛዕባ ቴክኒክ፣ እዚኦም ብፆትና ሕጂ መንእሰይ መፂኦም ዘለዉ ኣኸባ ናይዚኦም ኩሎም ብፆትና ኣብዚ ሆርን ኦፍ ኣፍሪካ ርኢኹሞ ኢኹም። እስኪ ብሓባር ኩልና ተኣኪብና እቲ ዝኽእል ማለት ገለ 40 ዋላ 30 ዝመፁ ካብ ኩሉ ኩርናዓት ዓለም ኣብ ኣሜሪካን ኣብ ኩሉ ዘለዉ ካናዳ፣ ኒውዚላንድ፣ ኣውስትራልያ ገለ ኣኸባ ጌርና ነርና። ሕጂ እና እዚኣሲ ፈተና ንግበር ብላይቭ ስትሪም እንትንመሓላልፋ እቲ ሰብ ከዓ ዕድል ክረክብ ሕቶታት ከቕርበልና ኢልና። ሕጂ ተሰኪፈ ነረ ሓደ ብፃይና ዝተሓባበረና ኣሎ ጀርመን። ከምዚ መደብ ናይ ላይፍ ስትሪም ክንገብር እስኪ ቁሩብ ሓሳባት ኣቕርበልና። ክንደይ ይሓትት፣ እንታይ ገንዘብ፣ ክንደይ እቲ ኣማውንት ንኽእል እንተኮይንና ክንኸፍሎ ገለ መለ። ስሒቑ። እንታይ ደኣ ትስሕቕ ኣለኻ ኢሉ። ላይፍ ስትሪም ደኣ እንታይ ገንዘብ የድሊ? ጥራይ ማለት ክንዲ ብክልተ ኮምፒውተር፣ ሓደ ኩሉ ኣፕዴት ዝገብሩ እቲ ስእልታት ንስኻ ክትዛረብ ከለኻ ንዓኻ ማለት እቲ ስእልታት ዝቀያየር፣ ካልእ ከዓ እቲ ፌስቡክ ዘመሓላልፍ ሕቶታት ከዓ ኩሉ ኣብ ፌስቡክ ይኹን ዋላ ኣብዚ ይኹን ንዕኡ ማለት እንተሽ የሕልፈልካ እናተዛረብካ ከለኻ ኣብቲ ሞባይል ናትካ እቲ ኣከለ ይሓትት ኣሎ እዩ። እሞ ኢለ እቲ ውፅኢት ክንደይ ማለት ሕጂ ራፍሊ ንገረኒ ምስ በልኩ ኢሉኒ። እቲ ንዓይ ኣነ ተወፋይነት ምሳኹም ዝሰርሕ ስለ ዘለኹ ገንዘብ ኣይሓትትን እዩ። ግና እቲ ማለት ካልኣይ ዝሕግዘኒ ሰብ ገለ 50 ዩሮ ክንህቦ ንክንደይ ን4 ሰዓት ኖ 100 ሃቦ እዩ። ኣነ ክኸፍለልኩም ንሕና ሰደልካ ኢና 100 ዩሮ። እዚ ላይፍ ስትሪም እዚ ብዙሕ ኣሎ ንርእዮ ኣለና። ገሊኦም ከም ቻናል ቲቪ፣ ገሊኦም ከዓ ገንዘብ ይሓቱ ኣለዉ። ንሕና እዚኦም ብዙሕ ጆጅማጁ ብዙሓት ስለ ዝኾኑ እዚ ሕጂ ንስኻ ንመንግስቲ ኣይኮንካን ትኽፍሾ ዘለኻ፣ ነቲ ህዝቢ። እቲ ተቐባላይ ከዓ እቲ ህዝብና ምቕሉል ህዝቢ፣ ሃገሩ ዝፈቱ ህዝቢ ስለ ዝኾነ ኣነ ሕጂ እንተዝብሎ እዚኣ ቴሌቪዝዮን ማለት ጠጠው ክነብላ ኢና፣ ክንኸፍል ኣይንኽእል ኢና። ኣነ ሕጂ 23 ዶላር ክኸፍል እንተዘይኮይኑ ክጠፍእ ኣለኒ ኣብዚ ዕድመ እዚ። 23 ኦይሮ ከፊልካ ኣብዚኣ ኮፍ ኢልካ እዚ ኩሉ እቲ ካሜራታት ይኹን ገለ መለ እዚ ናይ ጉግል ወይ ከዓ ናይዚ ዩቱብ ቻናል እኮ ኣነ ጥራይ ንስኻ ኣብቲኣ ቦታ ኮፍ ኢልካላ ዘለኻ ትርአ። ንሶም እዚ ፍሪ ኦፍ ቻርጅ እቲኣ ክራይ ዝኸፍላ ዘለኹ 600 ኦይሮ ዝገበርናዮ እዚኣ ወርሓዊ 23 ኦይሮ ከፊልና ነካይዶ። እቲ ሕጂ ፀገም ክፈጥረልካ ባህርያዊ እዩ። እዞም ሕጂ ሓስዮም ማለት ዩቱብ ቻናል 2000 እዩ እንተኢሎም ማለት እቲ ዘይፈልጥ ማለት 2000 በቃ። እቲ ዘይፈልጥ ከዓ ስቱድዮ ማለት ኣነ 100,000 ኣድልዩኒ ኣሎ ስቱድዮ ክገብር እንተኢልካ ከምዚ ሕጂ ንስኻ ናይ ቪርቹዋል ስቱድዮ ኣሎ። ኣነ ሕጂ ኣይሰራሕኩሉ እንዳ እምበር ኣብ ኣውስትርያ ከለኹ ኣርእዮምኒ። ኣብዚ ሕጂ ከፊለላ ዘለኹ ቀደም ሞኖሎግ ከሎ እቲ ቴሌቪዥን ናትና እቲኣ ዘላ ጣውላታት ዘላ ኣብኣ ትርእያ። ሕጂ ከዓ እቲ ሕጂ እቲ ስቱድዮ ዘሎ ኩሉ ቪርቹዋል እዩ። ዋላ እቲ ናይ ሲኤንኤን ኣምፂኻ ኣብኡ ኮፍ ትብል። ከምኡ ዋላ ኣብዚ ስቱድዮ ዘይናተይ ኣምሲለ ምገበርኩ ነይረ። ግና እዚታት ንሕና ቆልዑ ኣይኮናን ሕጂ። እሱ ድዩ ኣድላይ ሕጂ ናይዚ ቴክኒክ? እና ብዙሓት ኣለዉ ሕጂ ሽማት ከይጠቐስና እዚ they sell it። ከምዚ ናቶም ብቕዓት እዚ ስቱድዮታት ገርና ገርና እዚ ሕጂ ገንዘብ ዝሓትት እዩ ገለ እዚ ቪርቹዋል ስቱድዮ ዝሪኦ ሓደ ኣብ ኣስመራ ገለ መለ ዋ ዝሓቁ ባጀት የድልዮ። ላይፍ ስትሪም ከዓ ዘይፈልጥ ሰብ እዚ ማለት ሕጂ ብቐጥታ ይፍኖ ኣሎ ኢልካ ንስኻ ቀዲሕካ ካብቲ ናይ ቲቪ ኤረ ክትፍንዎ ትኽእል ኢኻ ኣብቲ ላይፍ ስትሪም። እዚ እኳ ሕጂ ኣበይ ከምርሓና እዩ እዚ? ንሕና ሕጂ ሓንቲ ሃገር ኣብ ኣፍሪቃ ይኹን ኣብ ዓለም ዘላ ብልሽውና ዘይብላ ኢልና ዓው ኢልና ንዛረብ። እዚ ገድሊ ከዓ ምስጢር ናይ ዓወት ናቱ ብልሽውና ስለ ዘይነበረ ሓደ ክልተ ኣይሰኣኑን። ግና እቲ ብልሽውና ኣብቲ ቤት ፅሕፈታት ናትካ እንተኣትዩ ካላስ ጠፊእና ማለት እዩ። እዚ እኳ ሕጂ ስቕያት ኣብ ሱዳን ንርእዮ ዘለና። 30 ዓመት ስርዓት ናይ በሺር ዝነበረ ኩሎም እቲኦም ማለት ዋላ ሳንቲም ዘይነበሮም ሓደ ኣብቲ ዕዳጋ ሻሂ ዝሸይጥ ዝነበረ ጀነራል ትገብሮ ገዛውቲ ይሰርሕ፣ ማኪናታት የምፅእ፣ ካምፓኒ ይገብር፣ ንስድርኡ ኩሉ እቲኣ ቀቢላ ናቱ ኣኪቡ ከዓ እቲ ኩሉ ዊልስ እቲ ሃብቲ ናይ ሱዳን ኣብ ኢዶም ኣትዮም። ኤርትራ ከምኡ ክትኸውን ኣይትኽእልን። ዋላ ሕጂ ፀሊእካ ፈቲኻ ትብሎ ዘለኻ እዚኦም ኣብ መርሕነት ዘለዉ ደሞዝ ናቶም እንተሪኢኻ ካብ 200 ዶላር 300 ዶላር ኣይሓልፍን። ካሊእ ባዕሎም እንታይ ኣነ ሕጂ ብዛዕባኡ ኣይዛረብን። ማዕርነት ክንብል ከሎና ማለት ሓደ ፀጊቡ ክድቅስ እቲ ካልእ ጠምዩ ከምኡ ዝበሃል የለን። እታ ንእሽተይ ዘላ መቒልካ መቓቒልካ ማለት ኣብ ሳዋ ሕጂ ሓደ ሰብ ዓደስ እያ ኩላ፣ ሓላፊ ይኹን ዝኾነ ይኹን ዓደስ እዩ በል። ኣብ ዓዲ እንተመፂኻ ኩሉ እቲ ናብራና ምቕሉል እዩ። እዚኦም ከምኡ ዝገብሩ ዘለዉ እቲ ዘይጠባይ ናይ ህዝቢ ኮረፕሽን ዘምእታትዉ ዘለዉ እዚኦም ሓደ ክልተ ኣብ ደገ ኣለዉ። እዚኣ ማለት ብዛዕባኡ ትዛረብ እንተኾንካ ንስኻ ጸላኢ ኢኻ፣ ጽባሕ ከማን ብዙሕ ከውፅኡልካ ይኽእሉ እዮም። ኣብዚኣ ወዲአ ኣለኹ ናይ ሎሚ። ኣነ ሕጂ እዚ መደብ ናይ J15 J16 ገለ መለ ነቲኦም ማለት እንታይ ኢሉና ሓደ ነቲኦም ዝመልክቶም ዘይትገድፈሎም እሞ ገዲፈሎም ዓወት እምነየሎም። ኣነ ሕጂ ትማሊ ቅድሚ ትማሊ ብዙሕ ሰብ ኣይተረድኦምን እንታይ ክገብር ደሊ ሓስበሉ እንታይ ሓስበሉ ኣነ ሓድሽ ነገር ዝገብሮ የብለይን። እቲኣ ኣብ 1989 ዝመሰረትናዮ ሓደ ኣጋጣሚታት ከመይ ተመስሪታ እንታይ ነሩ እቲ ሓሳብ ሕጂ ዓርቢ ቃለ መሕተት ምስ ክልተ ብፆትና ካብቲኦም ናይ ሆርን ኦፍ ኣፍሪካ ምኩራት ገዳይም ማለት ተጋደልቲ ኣብ ገድሊ ዝነበሩ ምስኦም ቃለ መሕተት ክነካየድ ስለ ኣብኡ ክገልፁ። ኣነ ሕጂ ሓንቲ ንዓይ ንሃገረይ ከይረሳዕኩ ስሒት ኢለ ማለት ብዛዕባ ታሪክ ይኹን ብዛዕባ እቲ ናይ መኸተ ናይ ምክልኻል ሃገር ናይቲ ፅለማ ዝገብሩልና ዘለዉ ብደረጃ ኣሜሪካ ትኹን ኤውሮፓ ብዛዕባኡ ክሰርሕ። ካልእ ግና እዚ ቅድሚ 32 ዓመት ዝጀመርናዮ ብሓባር ምስራሕ ኤርትራውያን ዘይኮነስ ብደረጃ ሆርን ኦፍ ኣፍሪካ ክቕፅሎ እየ። ኣብኡ ተመሊሰ ከዓ ክሰርሕ እየ። ተኸፊለ ዘይኮነስ ንገንዘብ ደልየ ዘይኮነስ እዚ ማለት ብንእስነትና ስለ ዝጀመርናዮ ብዛዕባኡ ከዓ ስፍሕ ዝበለ እዚ ኩሉ ሱዳን ይኹኑ ተቃወምቲ ናይ ሱዳን ይኹኑ ናይ ደቡብ ሱዳን ይኹኑ ናይ ገለ ኣብኡ ተሳቲፈ ስለ ዝነበርኩ ሓደ ካብቲኦም ማለት ቃለ መሕተት ብቋንቋ ዓረብ ዘካይድ ዝነበረ ኣብ ኣስመራ ኮይነ ኣብ ዲያስፖራ ኮይነ ኩሉ እዚኦም ብፆትና እዮም። ሕጂ ገሊኦም ኣብ መርሕነት ኣለዉ። ዋላ ኣብ ኢትዮጵያ ሕጂ ኩሎም ትሪኦም ዘለኹም ሚኒስተራት ኮይኖም ዘለዉ ኤርትራ ማለት ዓብዪ ዓብዪ ተራ ነይርዋ ንዕኦም ከተምህሮም እቲ ሕማቕ ግዜ ዘሕለፍዎ ማለት ኣብኡ ምሳና ማለት ኣብ ኤርትራ ኮይኖም ብዙሕ ማለት ተመክሮ ቀሲሞም ሕጂ እዚኦም ስቕ ኢልካ ካላስ ኣብ መርሕነት በፂሖም እዚ ኣይምልክተናን እዩ ገለ ኢልካ ብዓቢኡ ከዓ ትሰርሓሉ ዘላ ኤርትራ ናይ መፃኢ ዕድላት ዘሎ ብሰላም ዝፍታሕ ናይ ቁጠባ ይኹን ብሓባር ክንሰርሕ ዝብል ኣብኡ ክሰርሕ ስለ ዝኾንኩ እዚ ጉዳይ ሕጂ ናይ J15 ዶ ናይ ገለ መለ ኣብዚ ተዛዚሙ ኣሎ። ገለ 35 ወይ 36 ክፋል እኹል እዩ። እቲኦም ከዓ ብዙሕ ዓዊሎም ዝዛረቡ ዘለዉ ደሓን እሶም ይቐፅልዎ። ክሳብ ሎሚ ማለት ንምንታይ ብዛዕባኡ ኣይተዛረቡን? እዚ ንዕኦም ሕተትዎም። ኣነ በቲ ዓቕመይ በቲ ዝፈልጦ በቲ ዓቕመይ ዘፍቅደለይ ኣቕሪበ ነይረ። ገለ 40 ክፋል፣ እዚ ሕጂ 40 ክፋል ዝብል ዘለኹ ብቋንቋ ትግርኛ እዩ። እቲ ካልእ ቁፅሪ ናቱ ሕጂ ኣብ ሓንጎለይ ረሲዐ ኣለኹ። ገለ 20 ዓመት ዝሰርሖ ዝነበርኩ ክንድዚ ኣርቲክል ፅሒፈ ክንድዚ መደባት ገይረ ገለ መለ ክብል ሕጂ ኣይደልን እዩ። ካልእ ከዓ እዚ ምስቲ ንሰርሖ ዝነበርና ናይ ሆርን ኦፍ ኣፍሪካ ኒውስ ኤጀንሲ ከመይ ጌርካ ትሕይሎ እቲ ኮንፈረንስስ ሰሚናራት ነካይዶ ዝነበርና ንሕና ምስ እቲኦም መሳርሕትና ወይ ብፆትና ኣብ ሆርን ኦፍ ኣፍሪካ ዘለዉ ምኩራት ማለት በዓል ፕሮፌሰር መሓመድ ሓሰን ብሓባር ኮይንና ከዓ እዚ ተፃብኦታት ኣንፃር ኤርትራ፣ ኣንፃር ኢትዮጵያ፣ ኣንፃር ቀርኒ ኣፍሪካ ዝካየድ ዘሎ ንደገ ክነውፅኦ ማለት ነቲኦም ኣውሮፓ እንተለኻ ኣብ ኣውሮፓ ማለት ሰሚናራት ጌርካ እቲ ሓቂ ኣበይ ኣሎ፣ እቲ ናይ ግዳም ውዲታት ዝግበር ብNGO ይኹን በቲ ናይ ኣሜሪካ ይኹን ስቴት ዲፓርትመንት ዝገብርዎ ዘለዉ ኣንፃርና ንዕኡ ክተብርሃሎም ዳሕራይ እቲ ውሳነ ንዕኦም ትገድፎ። እና ሕጂ ንሶም 24 ኣወርስ እቲ ማሽነሪ ናቶም ይሰርሕ ኣሎ። እንታይ ከመይ ኢና እንታይ ትመልሲ ናትና ወይ ከዓ እንታይ ክሳብ ሕጂ ኣሎ እቲ ትዊተር ገለ ዝፀሓፍ ብእንግሊዝ ይኹን ብፈረንሳ ይኹን ኣለዉ የሎ። ግና ቀረብ እዚ ክንሕይል እንተኮይንና ብሓባር ክንሰርሕ ኣሎና። ድምፅና ከዓ ንደገ ንክወፅእ እዚ ካብ ቀደም ጀሚርና ኣለና። ሕጂ ከዓ ኣብኡ ተመሊሰ ክሰርሕ እየ ክሳብ ኣብ ዝመፅእ ዘሎ መደብ 3 መዓልቲ ማለት እዩ ብዓርቢ ስራሕ ኣቢልና ክንገልፆ ስለ ዝኾንና እቲኦም ከባይ እቲኦም ብፆተይ ሓደ ክልተ ኣለዉ ማለት ምዕዶ ዘቕረቡለይ እዚ ተቕርቦ ዘለኻ ግዜኡ ኣይኮነን ዝበሉ ወዲአ ኣለኹ ክብሎም ቅሳነት ክረኽቡ ፅቡቅ ገይሮም ክጥቅሱ ክገድፎ እየ ማለት ኣይኮነን። ከም ሰበይ ክከታተል እየ ግና ማለት ሕጂ ታርጌት ገይረ ነዚኦም ጌ 15 ጌ 13 ገለ መለ ኣነ ብዛዕባ እቲ ዝፈልጦ ካልእ ከዓ እዚ መደብ እዚ ከይተዛዘመ ከሎ ብመፅሓፍ ኩሉ ተሰኒዱ ኣሎ። እዚ መፅሓፍ እዚ ንምንታይ ኣደናጊኻዮ ወይ ከዓ በጃኻ ኣውፃእዮ ገለ ዝብሉ ዘለዉ እቲኦም ማለት እቲ ትሕዝቶ ናይቲ መፅሓፍ ስለ ዘይፈልጡ ኩሉ ኣነ ዝፅሕፎ ዝነበርኩ ብዛዕባ ጌ 15 ጌ 13 ቀደም ብፍላይ ከዓ ኣብቲ 1997 ጀሚረ ቀፂለዮ ከዓ ክሳብቲ ወራር 2000 ክዛዘም ከሎ ኩሎም እቲኦም ሕጂ ኣብ ቀይዲ ዘለዉ ብዓረብ ዝፀሓፍ ዝነበረ ብፍላይ ከዓ ንሕና ኢና ኣነ ሓምዳን ኣእሲርዎም ዝብል ብዙሕ ዘረባታት ነይሩ። ሕጂ ከዓ እዚኣ መፅሓፍ እንተ እቲ ንምንታይ ሽማት ኣይጠቅስን ገለ ዝብሉ ኣለዉ። ኣነ ሽማት እንተጠቂሰ ማለት ፅባሕ ኩሉ እቲ ሓላፍነት ብዓይኒ ሕጊ ዘይኮነስ በቲ ሞራል ንዓኻ ከሰክሙኻ እዚኣ ይገብራል። ዋላ ኣነ እንተ ሞይተ ፅባሕ እቲ ዶኩመንቴሽን ክወፅእ እዩ። ሎሚ ፅባሕ ድሕሪ ፅባሕ ዘይኮነስ ግና ክወፅእ እዩ። እዚ ከዓ ታሪክ ስለ ዝኾነ ማለት ንስኻ ክትቕይሮ ክትዝውሮ ወይ ብላቢስ ኣይተፃሓፈን። ሕጂ ኣብዚ ዘለናዮ ክፍለ ዘመን ኮምፒውተር ወይ ከዓ ቀደም እዚኣ ናይ ታይፕራይተር ገለ ንፅሕፎ ዝነበርና ሕጂ እዚ ኣብቲ ናይ ልዕል ክብ ዝበለ ቴክኖሎጂ ተተሒዙ ስለ ዘሎ ተወዲኡ ስለ ዘሎ ዳርጋ ኣብ ቤት ማሕተም ኣውፂኻ ማለት ክሕተም ተሪፍዋ ስለ ዘሎ እዚ ሕጂ እንተገይረዮ ፀገማት ከምቲ ዝብልዎ ዘሎ ብፆትና ኣኽቢረ ኩልና ሓለፍቲ ስለ ዝኾንና ድሕራይ እቲኦም ደቅና ደቂ ደቅና ክምርምርዎ ናብኦም ክገድፈሎም እየ። እቲኣ መፅሓፍ ንኸይትወፅእ ወሲነ ኣለኹ። ብፍላይ ከዓ ኣብዚ ግዜ ዘለና ሕጂ እዚ ከዓ ዓብዪ ኢለ ዝዛረብ ዘለኹ ብቁፅሪ እንተሪእኻ 10 ወይ 20 ይኾኑ። ሕጂ ንዕኦም ክትኣሊ ከምዚ ዓብዪ ፀገም ወይ ዲዛስተር ኮይና ኣይረኣየንን። ግዜኦም ከዓ ኣኺሉ ስለ ዘሎ ክእለ እዩ። ኣብ መጨረሽታ ክንሰማማዕ ሕጂ እዚኣ ሆርን ኦፍ ኣፍሪካ ዓመትን 3 ወርሕን ካብቲኣ መዓልቲ ተመስረተትላ ኣነ ሓደ ብዓቕሚ እንተኮይኑ እቲኣ ዝተሓተት ዝነኣሰት ዓቕሚ ንዓቕሚ ናተይ እያ። ብተመክሮ እንተኮይኑ ብገለመለ እቲ ኩሉ ትሪእዎ ዘለኹም ኣብ መደባት ኣነ ማለት ከምዚ ንሶም እዚኦም ብፆትና ብፍላይ ከዓ እዚኦም መንእሰይ ዝስርሑ ክሰርሕ ኣይኽእልን እየ። ስለዚ ሓደ ኩሉ እቲ ትሰርሖ ዝነበርካ 10 ዓመት ይኹን 20 ዓመት ይኹን 30 ዓመት ዋላ 50 ዓመት ከማን ብዘይግድሽ እቲ ግዜ ብዙሓት ካባና ንላዕሊ ዝሰርሑ መፃሕፍቲ ዝፀሓፉ ተረሲዖም ክብል ኣይኽእልን። ግና ማለት ቀፃልነት ዘይብሉ ነገር ዋላ ሕጂ ኣነ ሎሚ ኣለኹ ፅባሕ የለኹን እቲ እዚኣ ሆርና ክትቕፅል ከም ምዃና ኣነ ርግፀኛ እየ። ከምኡ ዘብለኒ ዘሎ ኣነ ሕጂ ኢንፍሉወንስ የብለኒ እቲ ቦርድ የለኹን ምስኦም ማለት ከተባብዖም ኣጅኹም ክብሎም ተመክሮ ናተይ ክብሎም ዳ እምበር ባዕሎም እዮም። መደባት ሕጂ ክሪኦ ከለኹ ኣነ መዓዝ ተገይሩ እዚ መደብ መን ገይርዎ ገለመለ ሓቲተ ኣይፈልጥን ከም ሰበይ ይሪኦ ኣለኹ። ስለዚ እዚኣ ሆርን ኦፍ ኣፍሪካ ብተወፋይነት ትሰርሕ ስለ ዝኾነት እቲኦም ብፆትና ሒዞማ ዘለዉ ሕጂ ወላ ንዓይ ንዖም ከይሓተትካ ነቲ ሆርን ኦፍ ኣፍሪካ ዝምልከት እዚ ኣነ ሓንቲ ላ ኩሉ ሻብ ኢለዮም። ኣነ ሓንቲ ገብራ ዝኽእል እቲ ሓሳባይ ኦፕንሊ ዝገልፅ ሰብ እዩ። እዚ ኣይትግለፅ ዝብለኒ እንተሎ ምሳይ ክሰርሕ ብሓንሳብ ክንሰርሕ ንኽእል። ንስኹም ከዓ ሓሳብኩም ክትገልፁ ኣብኣ ተሰማሚዕና። ግና ኣብቲ ውሳኔታት ናይ መደባት ናይ ብሄራት ናይ ገለመለ ዝገብሩ ዘሎ እዚኦም ሕጂ ባዕሎም እዮም ዝመርሑ ዘለዉ። ስለዚ እዚ ሕጂ ካባይ ንዓይ ክርእየኒ ዘይደሊ ወይ ከዓ ካባይ ማለት ተሰኪፉ እንቅፋት ዝገብር ዘሎ ንዓይ እንተኮይኑ ኣነ ማለት ኣረኪበ ኣለኹ ማለት እዚኣ ሆርና ኣኸባታት ክዕድሙኒ ከለዉ ከም ሰብ እየ ሰምዖም። ሓሳበይ ከዓ ካብ ወሳነ ኣይኮነን። ከም ሰበይ ሓሳብ ይኮን ተቐቢሎሞ ይቕበልዎ። ኖ ኖ እዚኣ ኣይትኸውን እንተ ኢሎም ክቕበላ ኣለኒ ማለት እዩ። መስሪተ እወ ኣብዚ ደረጃ ኣብፂሕናዮ ብሓባር እወ ግና ኣነ ይኹንኩ ወሳኒ ርእሳ ኸ እዚ ስቕ ኢልካ ማለት ኣነ ዝውስን ኣነ ዝብላ ክትግብሩ ኣለኹም ዝብል ሰብ ዘሎ ኣይዕወትን እዩ። እዚ እኳ ሕጂ ንዓና ኩሉ ሻብ እቲ ስራሕ ናትና ኣዳኺሙ ዘሎ። ኣነ ተማሂረ ካብቲ ጌጋታት ናተይ። ስለዚ ማለት እዚኦም ሓደ ትራስት ዝበሃል ኣሎ፣ እምነት ተኣማሚንካ ክትሰርሕ ከለካ ፅቡቅ። ምስዞም እዚኦም ነፍሶም ኣሚኖም ጭው ዝበሉ ከዓ ሃገራውያን ስለ ዝኾኑ ጌጋታት ክገብሩ ይኽእሉ እዮም። እቶም ብፆቶም ብሓባር ኩሉ ሻብ ንሕና ነቐፈታ ኣለዎ። ጌጋታት እንተሎ እዚኣ ትኸውን እዚኣ ኣይትኸውን ዋላ ዝኾነ ይኹን ብሓባር ይሰርሑ ስለ ዘለዉ ተነቃቂፎም ከዓ ይሰርሑ ስለ ዘለዉ ክዕወቱ ከም ምዃኖም ኣነ ኣብዚኣ ሕጂ ብዛዕባ ጌት 15 ይኹን ብዛዕባ ጅሃድ ይኹን ብዛዕባ ቲሹ ወዲአ ኣለኹ። ሕጂ ኣብቲ ናይ ቀደም ኣብ 30 ዓመት ዝጀመርክዎ ስራሕ ብደረጃ ናይ ቀርኒ ኣፍሪቃ ኣብኡ ክዋሳእ እየ። ከም መስራቲ ከም ኣባል ካልኦት ኣለዉ ከዓ በይነይ ኣይኮንኩን። እዚ ክንሕይል እዚ ከዓ ምስ ሆርን ኦፍ ኣፍሪካ ቲቪ ዝተሓሓዝ ዘይብሉ በይኑ ርእሱ ዝኸኣለ ስለ ዝኾነ ነዚኦም ብፆትና መንእሰይ ይኹኑ ሰለስተ ጀነሬሽን ኣጆኹም እናበልና ከይረሳዕና ከዓ ነዚኣ ሆርና እዚኣ ክትቐፅል ኣነ ዓወት ይምነየሎም። ብፆተይ ምስኦም ኣለኹ ምህላውሲ ግና ከም ተራ ኣባል ኮይነ ክቐፅሎ እየ። እቲ ካሊእ ከዓ ካብ ዝመፅእ ዘሎ ሰሙን ክንጅምሮ ስለ ዝኾንና ኮንፈረንስ ኣሎ፣ ሰሚናራት ኣሎ ብደረጃ ናይ ኣብ ኤውሮፓ፣ ኣብ ኣሜሪካ፣ ኣብ ዓለም ኩሉ፣ ኣብ ሶማል ኩሉ ክትርእይዎ ስለ ዝኾንኩም እዚ ኢልና ኣብኡታት ክንምለስ ስለ ዝኾንና ክሳብ ዝመፅእ ዘሎ መደብና ኣብ ዓርቢ ብዛዕባ ሆርን ኦፍ ኣፍሪካ እፅምብል 32 ዓመት ክሳብ ኣብኡ ንራኸብ። ደሓን ቀንዩ። ቻው።